በሰማይ በላይሎ በምድር ታሕታ ምህለት ጊዮርጊስ በስመ ምድረጽ የወብሳ ሞረሰ ስም ታበኒ ከመ ስምከ መንታ ፍጡነ ረድኤት እምሩ ወፀተ ነፋስ ዋውሎ ለዘይፄዋከ በፀዋት ቅዱስ ቀራብ ለምህረት ወተሳይሎ ዘወቀፍ ወትረ ጸሎተነ ወቃለ ጽራህነ ኩሎ እስመ ልበ አምላክ ርኅሩህ በኀቤከ ሀሎ ሰላመ ገብርኤል መልአኮ ዝትየ ማርያም ሰላም ለኪ ድንግል በድናኪ ወድንግል በሥጋኪ በእግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ልደተ ጸጋ እግዚአብሔር ምስሌኪ ወካዕበ ነሰወ ቆለ አምላከ ምሕረት ዘረዳኢ ቆለ አብርሃም አመይኮትሎም ለነገዛ ዳን ቆለ ይስሐቅ እምነ መጥባይ ዘመራይ ቆለ ያዕቆብ በውስተ መንገድ ወአሰርዓይ በዳያ ሌሊት በኀበ አቆሞን ለሐወል ዘአይበይኮ ለዮሴፍ በብሔረ ባይድ እግዚአብሔር አምላክነ ሰማያት ትነብር አባና ስምከ ይቀደስ መንግሥትከ ትምጻእ ፈቃድከ በሰማይ ከመ በምድር ይኩን አይለት እንጀራና በበይነና ንሕና ንዘወደሉና በደለነ ወብዛደናለም በደልና ምሳና እንደጀልና ከክፉ አድኅነና በፈተና የተተወና መንግሥትን ኃይልን ክብርን ለዘላለም ናትረዩ አሜን። እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪልኹ በሕሊናኪ ድንግልኺ በሥጋኪ ድንግልኺ አደ እግዚአብሔር ጸባኦት ሮይታ ሰራዊት ሰላም ለኪለልኹ ንስብሒ ከመ ንስብር ኽሴኺ ፍሬፈርስቦን ቡሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ተሓደልና ናብ ፍቅር ወደኺ ኢየሱስ ክርስቶስ ምልጠና ምሕረት ለምንልና አሜን። ወእግዚእ አምላክነ ዘሃደፍኮ ለነ በውስተ ታቦት ወለዳንኤል እምአፈ አናብስት ወለሰስና እምተረበነ ዘለአኮ ለሙሴ ብሔረ ረድኤት ዘመራይኮም ለሕዝበ ከመ ዐተበ ደመና ወኩሎ ሌሊተ ወራነ እሳት ወተናገርከ በዲበ ነቢያት ወአስተርአይከ ጸጋከ ለአለ ሐዋርያት እንዘ ጉባኤነ እሙንቱ ውሳድ ቤት ወረደ ላዕሌነ መንፈስ ቅዱስ ከመ እሳት ወተናገሩ በነገረ ኩሉ በሐውርት ውእተ መንፈሰ ከፈኑ አማዴ ሰማይ ወምድር ባርክ ማኅበረነ በኩሉ ሰዓት በአሐዱ ወልድከ ዘወትለከ እምሰምሰ ቅዱስ መንፈስ ስብሐት ወይእዜኒ ዘልፈኒ ወለዓለመ ዓለም ወካዕበ ነሰወ ቃለ ንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእሎ ነሐስስ
ናሰበቆን ወደ ስበት አምሪ ሀብዛ ለመጸባት ንጉሥ ለትነብሩ ተንስኦ ለተረሙ ማውሱ ማርያም በቃለ ስብሃት ጸውዑ ቆሞ ወጽምኦ ተአምረ ድንግል ከመትስኡ ጸልዩ ድመስላ ለቅድስት ድንግል መራተ አብ ወእመ በድግ አንተ ማርያም ርእስአንዚ ማርያም ሰናይተ አንቲ በከርስኪ መድኃኒት ኩሉ ዓለም ዶን ግናይ ላቲ ኑን ትፈሳ ወንታሰይ ባቴ እስመ አምላክ ኢቲ ድንግልናቲ አክሌቲ ዛቲ ኢቲ ትንቢቶም ለነቢያት ምስጎቶም ለሐዋርያት እሞም ለሰማዕት ወእህቶም ለመላእክት ላቲ የደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በአይር ወበቀላያት ለዓለም ዓለም መንፈስ ቅዱስ ፍቅር አለ እግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክ ነው እንዳለ ኢየሱስ ክርስቶስ ወትረ ያሉ ማእከሌ ነው ማእከለ ኩልክሙ ህዝበ ክርስቲያን መሐረነ ክርስቶስ
ክርስቶስ መሐረነ ክርስቶስ መሐረነ ክርስቶስ እንተ ማርያም መሐረነ ክርስቶስ አኒለነ ምሕረተ ሳሊለነ ማርያም ለለሳዙ ወተድባረ እደዊ ለወልድኪ ንትፋ ብርህንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአት
መሐሪ ስር ለነ እግዚኦ አውርም እግዚኦ አዱርም እግዚኦ ጨጎሙ እግዚኦ አይርም እግዚኦ አይርም እግዚኦ ጨጎሙ እግዚኦ ጨባ እግዚኦ ጨባ እግዚኦ ጨባ ደብረ ሰላም መድኃኔዓለም ዘሎ መዓት ኣቑረልና ባርያም ዘሎ ምሕረት ኣውርደልና ኣምላኽና ዝሂብካና ዘለኻ ዘመን ድማ ንሕና ብንስሓ እንዕደሰሉ በተሓሳስባና እንልወጠሉ ሰማያዊ ንደልየሉ ንሓሳብ ረስጋ ረጊፅና ብመንፈሳዊ ሓይሊ እንሕይለሉ ግበረልና ኣምላኽና ኣብ ዓለም ኩሉ ድማ ሰላምን ህድኣትን ምሕረትን ርግኣትን ኣውርደልና ከም ምሕረትካ እምበር ከም በደልና ይትኺደልና ኣብ ሕማም ዘለዉ ፈውስኻ ኣብ ሓዘን ዘለዉ ምፅንናዕኻ ጠምየም ዘለዉ ድማ በረኸትካ ተኣሲሮም ዘለዉ ድማ መፍትሕኻ ፀቢቦም ዘሎ ድማ መሰሮ ኻባኻ እሞ እግዚኣብሔር ኣምላኽና ስኻ መሰሮ ፍጠረሎም ነብሲ ገብሩ ወልዲ ኣማንኤል ነብሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ከምቲ ናባርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ስምካ ይቀደስ መንግስትካ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ዕለት መግበና ለመሃበና ንዓና ንዝበደሉና በደሎም ከም ዝሓደግና በደልና ናምሳና ንገልና ክፉ ኣድሕነና እምበር ኣብ ፈተና ኣይተድልና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ንክለኹ ሕሊናኸ ድንግል ብስጋኸ እውን ኣደ እግዚኣብሔር ፀባኦት ጎይታ ሰራዊት ሰላም ንክለኹ ንስኺ ካብ ኣንስቲ ብርክቲ ፍረ ከርስኹም ብሩኽ እዩ ኦ ተፀጋ እግዚኣብሔር ምሳኺ ኦ ፍስሕቲ ደስ በልኪ ሓጢኣትና ሰሪየልና ናፈቲ ወልድ ኢየሱስ ክርስቶስ ምንታና ምሕረት ይለመነልና ኣሜን ተስሃልከ እግዚኦ ምድርከ ሃሌ ሃሌሉያ
ሰንበተ
ሰላም አብ ወወልድ ወመንፈስ ቅዱስ ፍቅረ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ
እግዚኦ መሐረነ ክርስቶስ ሐረነ ክርስቶስ ዘነግ መስዋዕት ዘሰርክ ዘነገሮም እግዚእነ አምላክነ ወልድነ ኢየሱስ ክርስቶስ እምድኅረ ትንሣኤሁ እሙታን ቅድመ ዕርገቱ ውስተ ሰማይ ሳልዎ ምሕረቱ ይሃሉ ምስለ ኩልነ ሕዝበ ክርስቲያን ምስለ ነፍሳት አክብርቲከ ወእማቲከ ለዓለመ ዓለም ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ያድን ሰማዕቲ ከሙታን ተመልሰ ምስጋና ሰማያት አድርገ የመቃብር ተቀመጠ ንሕያዋንን ንሙታንን ፍርድ ከመሐድሽ መሲሑ ይርበልና ምስጋና ንወልድ ምስጋና ንመንፈስ ቅዱስ ሎምን ኩሉ ሰዓት ለዘላለሙ ዓለም አሜን አሜን። ይሁን ይሁንና ቅዱስ ስሉስ ያልሽ ስብሐት بخلنتنا نملك لنا أون قلت حيازغن كاكويتا يعني قومس كان نوفيل كلنا بعد زمرتنا نسوت أرياضهم كاملا كانوا متعر ألم كابا بن تولد كان مسكنا كلنا كل سنة تعرفنا بقط غالية نسخاب ذي قار مسكنا بعد صورة ملاك أنت مسكنيها
ጊዜ ዘይተፈጠርካ ኣቦት ዝፈጠርካ ንፅውን ቅዱስን ዘይትምርመሪኻ ናይ ምስጋናኻ ስቡር ጥበብ ነገርካ ነመምሪኻ ዘይጠፍ ብርሃን እስፈኻና ንዓኻ ምስጋናን ክብርን ቅድስና ነቕርብ ኣለና ኦ ጎይታ ንሕና ወረድካ ንፁህ ምስጋና ንውፍለና ህዝቢ ከዓ ንዓኻ የመስግኑሎ ኣምላኽ ብርሃን ይወዝ ፈጠርካ ካብ ፍፅም ፀጋ ወሃብ ፀጋ ዝኾንካ ርእሰ ኣእምሮ ንዝፈጠረ መዝገብ ጥበብ ረዳ መንፈስ ግንባብ ዘብቲ መምህር ቅዱሳንን መሰረት ዓለምን ዝኾንካ ጸሎት ፃህን ትቕበል ወልድዋር ንዓኻ ነመስግን ኣለና ቀዳማይ በቑርና ያብካ ነዞም ንፅዋዓካ ንኣና ንኩሉ ዝኸውናትካ ፀጋ ዝሃብካና ንስኻኻ ኦ ነብሪ ዘይብሉ ንስኻ ቦታት እዮም ኩንኩንን ዘየባላሸው ሃብቱ ዘሎ ነቶም ብፍፅም ልቢ ዝኣምንኻ ትብል መላእኽቲ ከመስግኑ ዘፍቶም ዓለም ከይተፈጥረ ዝነበረ ዘይጠፋህ ናብራን ይማን ሓላውና ብርሃን ኢኻ ነቲ ኣባናት ዝነበረ መስቀል ታሪክ ካብ ፍቓድ ኣቦኻ ብራኻልና ካብ ማዕሙ ፀልማት ናብ ብርሃን ኣውፀኻና ካብ ሞታዲንካ ሂወት ኣብካና ካብ ባርነት ሓር ኣውፀኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ቀረብካና ብወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቐረብካና ስለዚ ጎይታ ንሕና ወረድካ ንኣኻ ንኣምላኽና ክንውድስን ብዘይ ምቁራፅ ኩሉ ሰዓከ ነመስግን ብርሃን ኣበና ህዝቢ እውን ንዓኻ ይውድስ ኣለዉ ኢየሱስ እግዚአብሔር ምስጋና ይተላለም መንግሥትኻ እዚ ምስጋና ዝንሳልሳ ጊዜ ከዋብና ንቐርባለና ኩሉ ፍጥረት ድማ ብምርዓድም መንፈስ ፍርሃትን የመስገነካለሁ ኦ ኩሉ ነፍሲ ርሖ ኩሎም ነፍሳት ጻድቃን በኣኻ ጸኒዖም እነብሩ መናፍሶም ጽዋሞ ስም ኣባላት ካባና ዘዳኻ ካብ ጥፍኣት ወደብ ሕይወት ዝኾንካና ንስኻኻ ነብቲ ናይ ዘላለም ተስፋ ምድሓን ዘለዎ ጸገመ ጎይ ዝኾንካና ንስኻኻ ነቶም ፓሪጭነኹ ተድሕን ነቶም ምድረ በዳ ዘለኹ ኣብ ጸጋኻ ትሐውን ነቶም ኣብ ጽሩም ማእሰር ዘለኹ ኣምሳቶም ትነብር ካብ ማእሰር ትመዝፈታሕኻና ንመሳኺንን ንዝበኺን ዝናዘም ነቶም ጻመው ድማ ብመስቀል ዝውጀዎም ነቶም ኣብኡ ተወከልና ኩሉ መዓት ካባና ዝመልስ ተንጠርቁ ንስኻኻ ኦ ጎይታ ነቢያትን ሃዋርያትን ብሕጉኒ ዘመስግኑኻ ንዓኻ ንውድስን ነመስግነካና ኣለና ኣብ ማህደር ሕይወት መንትኸ ነቕርብ በኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጎይታ ንኩሉ ንኣሽትን ዓበይትን ንመመሓደርን ንህዝቢ ንጓሳን ንመጓስ እዮም ብምሕረት ክሓልሉ ኦ ጎይታና ንኣምላኽና እምብሮ መንግስትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዓት ንውሉድ ወለደን ዘይውዳእን ዘለዓለም ዓለም ዘእያልቅ ለዓለም ዓለም አሜን ጸጋ ዘእግዚአብሔር ያሃሉ ምስለ ኩልክም ምስለ መንፈስከ ለአምላክ ርቱ ይደሉ አጽንኦ
ህልና ልብክ እሙ ብነ አበ አቡነ ዘበሰማያት አቡነ ዘበሰማያት ይትባረክ እግዚኦ ውስተ እግዚአብሔር አብ ወአብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ገዘብ ካብ መዓንቀፍ ጸልማ ዘውፃእኻና ዘይርከብ ብርሃንካ ፀግኻና ነተማኻ ንኣምን ካብ ማእሰር ትፈትሕካ ብእምነት ከለልካና ኩሉ ሰዓ ካብ ባሮት ዘይረኸብ ምስኣቶም ትነብር ነታ ብምፍራን ብምርዓድን ትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚሕና ከዓ ዝምርምር ከይለመናዮ ዘልየና ፈሪጡ ፍቓድ ይበና ብዘይምጥርጣር ክንፅኦ ከለና ሰማዓና ዘይምርመር ብርሃን ሰራዊት ሰማያት እዩ ናይቶም ሓዲሮም ዝንበል ሊቃነ መላእክቲ ምስጋና ማህሌት ሰማይ እዩ ኦ ጎይታ ንልመነካ ኣለና ስማዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንብ እምነት ዘይቋርፅ ቃል ሃበና ኦ ጎይታ ንሕና ባረትካ ነመስግነካ ኣሎና እግዚኦ ጎይታ ኢየሱስ ክርስቶስ ለመናና ስምዓና ንዓባሳትካ ንስጉራት ምርኩስ ንዕውራት ብርሃን ንሓንካሳት እግሪ ንለምፃማት መፅእ ብሕማም ተታሕዚ ምሕወይ ንፀማማት ወብ ዝኾንካዮም ንሞዘለፎ ንፀልማት ከኣሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ለቅዱሳን ዘብርህ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ንነፍሲ ዝመለስካ ንስኻኻ ንኩሉ ድማ በብዘለኻ ዲምካ ሓለኻ ንመላእክቲ ዝፈጠርካ ብኩሉ ገፅ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላቀ ዝላው የዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ እውን መስተንክሪ ኦ ጎይታ ምእንቲ ዝንሕና ባረትካ ንውድሰካ ኣሎና ምስጋና ንሳልሳ ጊዜ ነበኻ ንቐርብ ኣለና ዘይልወት ነትካ እምነት ኣብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ እቶም ብኣኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ሰላይ ብመንፈስ ክንረክስ ሃብካና ዘይፍታሕ ክንፈታሕ ድማ ምስ ኣቦኻ ፍቅሪ ገበርካልና ኣብ ማእኸልና ኾንካ ድማ ዓረካና ኦ ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም እንልምነካ ወናይ ንከሰስ ኣብ ግዜ ክሰስ ኣብ ልዕሊ ፀላይና ድዓወት ሃበና ካብ መጠላት ፀላእ ክንሕሎ ዘየቋርፅ ጸሎት ሃበና ኦ ዘላና ክስማ ንመበለታት ጸናንቕ ዘተማትካ ትቐበል ብሓጢያን ዝረሱ ብረትካ አንጽህ ንዓያሻ ኣለብም ንጥፋኣት መለሳ ቤት ማእሰርትን ዘለዎ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ ይመን ኩሉና ጸቁዕ ኩነና ስመለከ እግዚኦ አምላክነ መንግስት ብሩክ አሜን ጋሩ ለእግዚአብሔር የሃሎ ምስሌክሙ
ምስለ መንፈስከ ኮተዎ ለአምላክ ነፍስናን ዝኾንከም ዘይትልወጥና ኻና መሰረት ጠባትን ዓቃብ ኣልባብናን ዓሊብናን ኣዘብራኻና ጸልማት ሕልና ኣርሒ ካብናት ካእምሮ ዝኸለልካና ንስኻኻ ነትንጥፋት ተወፌ ናይትን ሰብ መስቀሎ ድኻድሓንካዮ ብዘይጠፍእ ካሓደስካዮ ብትእዛዝካ ድማ ዝተታተፈ ነቲ ጠፍአ ደለኻዮ ብሞቱ ድኻን ተበጀኻዮ ጎይታ ምእንቲ ዝንሕና ወረትካ ንመስክነካ ኣሎና ጎይታን ውድሰካ ኣለና ሊቃነ መላእክቲ ብዘይቆረ ምስጋና ማልየት ኩሉ ሰዓት ዘመስግኑኻ ኢኻ ኦ ጎይታ ዛጋሲባ ኮቴትን ማልየትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻት ነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣልዉ ዝኾነ እወ ትባህር ሰብ ንምድሓን ብስጋት ተገልጸ ቃል ካባሮታት ያተሓራ ዘውፃና ወድኻን ፍቑርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ወረትካ ንውድሰካ ኣሎና ነወድሰከ እግዚኦ ወሃቢ ሕይወት ጎይታ ንዓኻ ካብ ማዕሙቕ ልብና እንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሖታት ዝርኢ ንጭኖ መንፈስ ሸለት ዘይበለ ነቶም ተሰዱ ዝቕበሎም ዝረዶምን ነቶም ኣብ ረገረግ ሓጢኣት ተዋሒጦም ምሳኻይ መድሓኒን ጥምያት ዝሓልን ክፉዓት ዝበቀለሎም ዓርኪ ምእመናን ጻድቃን ዝምስክረሎም ንምሳሕን ማሕደሪኦም ብጽድቅን ዝጽውዕዎ ሰማይ ንመበለት ከዳን ዘኽተማት ዝኣልነት ኣምራ ምስጋና እምነትን ጉዕ መንፈስን ኣብ ጸጋን ሓይልን ክትኮን ተኸላዊተ ክርስቲያን ቁን መራዘብ ኦ ጎይታ ከዕረፍና ኩሉ ሳናኻ እናወደስና ብኣምሳል መንግሥትኻ ብልባትና ንመስል ኣለና ብኣኻን ብፍቕሪ ወድኻን ጎይታና ኢየሱስ እምቦ ምስጋናን ጽኑዓትን ዘለካን ዘለዓለም ዓለም ዘበቱ ለከ ስብሃት ወእዝ ለዓለመ ዓለም አሜን። መላእክተ ሰማይ በኪዳነ ቃሉ ስሉስ አካሉ በአማኑኤል ስሙ በማርያም ወላዲት የለመነና ምሐረ አምላክ መሐረና ይቅረባህ ለአምላክ ቅረበልና ዘመን ድማ አምላክና ናባኻን ንቐርበሉ ሰማያዊ ነገር እናሓስበሉ ክልኤ ስጋ ቀቲልና አምላክና መንፈሳዊ ሓይሊ ንረኽበሉ ግበረልና በተሓሳስባና እንልወጠሉ ኩሉ ዓለም ድማ አምላክና ምሕረትካን ሰላምካን ዝቕበለሉ ግበረልና ብርሃነ መስቀልካ ድማ ብድሓነ ሰላም ኣብፅሓና ነፍሰ ገብሪ ከወልደ አማኑኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙና ናፃና ንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኩን ንዕለት መግብና ሃበና ንሕና ንዝበደሉና በደሎም ከም ዝሓደግና በደልናን ኣበሳናን ደገልና ካብ ክፉ ኣድሕነና እምበር ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን። ኦ ዝቴ ማርያም ብናይ ቅዱስ ገብርኤል ሰላምታ ሰላም ለክለኹ ሕድና ክድንግል ስጋኹን እግዚአብሔር ፀባዖት ጎይታ ሰራዊት ሰላም ለክለኹ ንስኺካ ንስብርቴ ፍረ ከርስኹም ምርኡ ቆሙል ተጸገም እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪልና ፍርድ ወልዱ ኢየሱስ ክርስቶስ ናታና ምሕረት ለምንልና አሜን። እግዚኦ
ጸወነ ኮንከነ ጸወነ ኮንከነ ለትውልደ ትውልድ ለትውልደ ትውልድ እግዚኦ ጸወነ ኮንከነ ለትውልደ ተግባረ ይኩን ብርሃኑ እግዚአብሔር አምላክነ ላዕሌነ ስብሐት ለአብ ወወልድ ወመንፈስ ቅዱስ እግዚኦ እግዚኦ ኩነኔ ከሃቦ ኩነኔ ከሃቦ ለንጉሥ ኩነኔ
ለንጉሥ ወይደውን ምስማክ ለኩሉ ምድር ውስተ አድባር ወመንፈስ ቅዱስ ውስተ አርእስተ አድባር ወይደውን አስሬው ግነዩ ለእግዚአብሔር እስመ ኄር
ስጋ ኩሎ ዘስጋ ስመላለም ምሕረቱ ግነዩ ለአምላከ ሰማይ ለአብ ወወልድ ወመንፈስ ሲሳየ ለኩሉ ዘሥጋ እስመ ለዓለም ምሕረቱ ግነዩ ለአምላከ ሰማይ ከም ብሓድሽ ኩልን እግዚኣብሔር ኣቦ ጐይታናን መድሓናን ኢየሱስ ክርስቶስ እንምናለና ንውሓት ለይቲ ስለዝሓለወና ነመስግኖ ኣለና ካብ ጸልማት ናብ ብርሃን ካብ ጥፍኣት ናብ ህይወት ካብ ድንቁርና ናብ ፍልጥም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንዝቡ ከዓ ብሓይሊ መላእክቲ ክሓፅርን ንልምኖ ኣለና ነዚ ኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ ወየጽር ህዝቦ በኃይለ መላእክቲሁ ዘለኩሉ ግብረ በረከት ስልጣን ቦቱ እግዚአብሔር አምላክ ሰማያት ነብር አቦና ስምራ ይቀደስ መንግሥትከ ትምጻእ ፈቃድከ በሰማይ كلما يدريغون نعيلة انجرانا لومي عبنا نحنا نزبدلنا بدلون كم زحرقنا لهم بدلنا نفسنا حلقنا كاب كل فارعنا ننبر عفتنا يتطونا من قسن حايلن كبرن لزلعلم ناتكا إمامي وقزتي مريم بناي قدوس قبري ملا سلامتا سلام لكالو
ብሕልናኺ ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርሲ እውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ክሓድገልና ናፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኦ ንኩሉ ትሕዝ ጎይታ ንውሓተይቲ ዝሓለኻና ንስኻ ኢኻ ልምዓት ድማ ብኩሉ ሰላምን ብድሓንን ከም እንውዕል ግበረና። ኦ ንኩሉ ትሕዝ ጎይታ ርሩሕ መራሒ መልኣካ ስደደልና ከም ዕቤት ፍቕረኻ እረበለልና ከምዚ ምሕረትካ ድማ ወሳና ደምስስ ካባና ናሓደቃ ፀጋኻ ውፅም ፍሊናይ ትግበር ምእንቲ እቲ ኣብ ሌላና ሰመይ ዓብይ ስምካ ኢልካ ቅረበለልና ናይ ትሕደገና ናብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ኣበና ምስኑስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓን ዘለዓለም ዓለም ይእዜኒ ዘልፈኒ ولا أعلم أعلم آمين تسالك እግዚኦ ተሰሃልከ እግዚኦ ምድረከ ተሰአልከ እግዚኦ ويهدق ውስተ ፍኖት አሰሮ ወመንፈስ ቅዱስ
ስምካ ዘይመውት ሕያው ዘይድቅስ ስጉእ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ጎይታ ዘይትስወር ኣምላኽ ኢኻ ንስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻዮን ክዓርዱ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ዘፈጠርከ ለስምከ ይሰብሑ ወያይክቱ أحد عالم እግዚአብሔር አምላክ ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዓይለት መግብና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሉ በደልና ካብ ኩሉ ፈዋርሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘላለም ናይ ቅዱስ ገብርኤል መልአክ ሰላምታ ሰላም ለክሎ ልዕልና ኸይድንግል ይኺ ምስጋኹ ድንግል ይኺ ኣደ እግዚኣብሔር ሰብኣዊ ሰላም ለክሎ ንስኸይ ካብ ኣንስቲ ብረት እየ ረከሱ ምልዕተ ጸጋ እግዚአብሔር ይሳለሚ ፍስቲ ደስ በልኪ ኃጢአትና ሰሪየትና ነፍት ወድኺ ኢየሱስ ክርስቶስ ንእንታና ምሕረት ለምንልና አሜን። አምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድረ ቤተመቅደስካ ኸባኻ ስርየትን ህይወትን ክልምኑ ጻምዮም ዝመፁ ሰብኡቱናን ስምባረትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ኃጢአቶም ኣይትጠመት ንስሕቖም ተቐበል ጸሎቶም ከም ጥዕማዕ ኣብ ቅድሚኻ ይብጻሕ ወጎይትና ኣምላኽና እንትርንበረይ ትርአን ኢኻ መሓሪ ጠምተና ተመለሰና ኸዓ ኣብ ዘላ ዓለምን ኣብ ዝመፅእን ክንሰግደልካን ስምካ ብሕብረት ከነኽብርን ከነምስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ይእዜኒ ولا عالم آمين እኩት አንተ ወስቡሕ ስምከ ወዓቢይ ኃይልከ ዘተዓርፍ በአርያም ወትሴባህ በቱታን ዛንተ ሰራይከ ሰንበተ ለዕረፍት ወወሃብከ ሲሳየ ዘበጽድቅ ለኩሉ እግዚኦ ባርክ ፍሬሃ ለምድር መሐሪ ወጻድቅ መኑ ከማከ ዘታርሆ
በጸጋከ ነፍስ ድህንት ወነፍስ ርህብት እንተ ጸግበተ አኩተከ ለኩሉ እግዚኦ ባርክ ፍሬያ ለምድር መሐሪ ወጻድቅ መኖር ማከ ዘታርሁ ክረተ በጸጋከ ነፍስ ድህንት ወነፍስ ርህብት እንተ ጸግበተ አኩተከ ሃሌሉያ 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 እኩት አንተ እኩት አንተ ወስቡህ ስምከ ወስቡህ ስምከ ወአቢይ ኃይልከ ወአቢይ ኃይልከ ዘተአርብ በአርያም ዘተአርብ በአርያም ወትሴባ በትሑታን
Yeah.
ነፍስ ድህት ወነፍስ ርህብት ነፍስ ድህት ወነፍስ ርህብት እንተ ጸግበ ተአኩተከ እንተ ጸግበ ተአኩ ጽድብ ሰዓት ውተጀ እንተ ጽድብ ሰዓት ወነፍስ ርህብት ነፍስ ወነፍስ ርህብት እንተ ጸግበ ተአኩ
ማህሌትና ጸሎትና ተቀበለልና እግዚአብሔር አምላኽና ሰላም ዝሕዘርካ ሰላም ልማውዕለና ስለ ኩሉ ረድኤትካ ይትፈለየና እግዚአብሔር አምላኽና በል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓረግናሎም በደለና ብሳና ይሕረገልና ኣብ ክፉ ኣድሕነና እምበረ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኣዴና ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለከለኹ
ንስኻ በንስ በረክቲ ከይፈረ ማሕፀንኩም በረኺቡ ምልተ ጸጋ እግዚአብሔር ምሳኺ እዮስ ደስ በልካ ሓጢኣትና ንሓርገልና ናብ ፍትወ ወዲ ኢየሱስ ክርስቶስ ምንታና ምሕረት ለምን ኢልማኒ تحرزها ስሉስ ቅዱስ መሐረነ ስሉስ ቅዱስ ማክ ተሳለህን ጸጋዝ ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር መሳኺ እዩ ካብ አንስቲ ብርክቲ ለማሕፀንኩም ብሩኽ እዩ ክርስቶስ ወድኺ ለምን ሓጢኣትና ንኸሓድገልና ቅዱስ ቅዱስ ንአብ ንወድ ንመንፈስ ቅዱስ ክብርን ምስጋናን ይሁን ሎማን ኩሉ ሰዓት ንዘለዓለም ዓለም አሜን። እግዚኦ ተሳለነ ለኮለከሞ ምስለ መንፈስከ እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም ትሪእዎ ዘለኹም ኩሉ ብዙሓት ነቢያትን ጻድቃን እንደለይ ግናኻ ይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርያ ዘሎ ዓንትኹም ንሰምዓ ዘሎ ኣእዛንኩም ምጽዋት ዝብል ዘልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሑን ጸሎት ቅዱሳን ብቕዓት ግበረና ይራስ ነድ ለዋነ ለዘሜ አወንጌል ቅዱስ ይትቃወሙኒ ኃጢያን ቅድመ حقزوها
በለሳን ወአንበርኮ አቃቤ ለሁ ሰበትካሞኒ ኃጥአን ቅድሜ በልሳንየ ወአንበርኮ አቃቤ ለሁ ሰበትካሞኒ ኃጥአን ቅድሜ በልሳንየ ወአንበርኮ አቃቤ ለሁ ሰበትካሞኒ ኃጥአን ቅድሜ ኢየሱስ ክርስቶስ
ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክ ኩሎ ጊዜ ኩሉ ጊዜ ይምሓረና ኩሉ ጊዜ ቅረብ ሓደ ኣምላኽ ይቕረ ይበለና ሰላም ዝሕደረ ሰላም ይውዕለና ጸሎትና ንመስዋዕትና ይቀበለልና ቃሉ ቅዱስ ወንጌሉ ንምስማዕ እዛን መንፈስ ይኽፈተልና ቃሉ ሰሚዕና ንምግባር ድማ ብሓይሉ ይደግፈና ንበል ኣቡነ ዘበሰማያት ኣብ ሰማያት የነበረ ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓረግናሎም በደልና ኣብሳና ሕደገልና ካብ ክፉ ኣድሕነና እምበረ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኣዴና ኣብ ድንግል ማርያም መላእ ቅዱስ ገብርኤል መልኣ ሰላምታ ሰላም ለክለ ውሕልና ከድንግል ኢኺ ብስጋኹን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክለ ንስኻ ወንስ ብርኽቲ ኢኺ ወለማፀንኩም ብሩኽ እዩ ኦም ተጸጋ እግዚአብሔር ምሳኺ ወስ ደስ በልካ ሓጢኣትና ናሓድገልና ናፈቶ ኢየሱስ ክርስቶስ ምንታና ምሕረት ለምንልና አሜን። መንግስትን ጽድቅን ተመስል ተወፍየን ወፍየካ ኣለኹ ወየ ዲያቆን አውሎጀቹን የሰው ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግስትን ዘለዓለም ዓለም ክብርን ምስጋናን ይኹን። ወንጌል ማቴዎስ ምዕራፍ 7 ካብ ቁጥሪ 15 ክሳብ 20 ካብ ነቢያት ሓሶት ተጠንቀቑ፣ ብውሽጦም ዝምንጥሉ ተኻሉ ክነሰምሲ ክዳን ኣባጊዕ ተኸዲኖም እዮም ዝመጽኹም፣ ብፍሪኦም ከተለሊዎም ኢኹም። ካብ እሾኽ ደወ ወይኒ ቅንጠብ ካብቲ ኰርባኸ በለስ ከምኡ ከዓ እቲ ጽቡቕ ኦም ጽቡቕ ፍረ ይፈሪ፣ እቲ ክፉእ ኦም ከዓ ክፉእ ፍረ ይፈሪ። ጽቡቕ ኦም ክፉእ ፍረ ክፈሪ ወይስ ክፉእ ኦም ጽቡቕ ፍረ ክፈሪ ኣይኮነሉን እዩ። ጽቡቕ ፍረ ዘይፈሪ ዘበለ ኩሉ ኦም ይቑረጽ፣ ናብ ሓዊ ከዓ ይድርበ። እምበኣርከስ ብፍሪኦም ከተለሊዎም ኢኹም። ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን ይበለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል ለእረፍት ሰራይከ በጸጋከ በብዝሃ ምሕረትከ ባርክ ፍሬሃ ለምድር ቀዳማዊ ሳይረ ደሃራዊ ሰብለ ባርክ ፍሬሃ ለምድር ሃሌሉያ ለእረፍት ሰንበተ ስራከ ሰራ
Yeah.
አኮኑ ይቤ እግዚአብሔር ሰማይኒ መንበርየ ወምድርኒ መከየደ እገርየ አየኑ ቤተ ተሃንጾ በስምየ አኮኑ ዘእደውየ ገብራ ለመ አክበርክሙ ሰንበታትየ አሰምር ለክሙ ፍሬ ሕይወት ቦ ሀበ ምይት ቦ ዘስሳ ወቦ ዘሰላሳ እዝነ ሰሚዕ ዘቦለ ይስማዕ አኮኑ ይቤ እግዚአብሔር ሰማይኒ
መንበደየ ምድርኒ መከየድ እገርየ አየኑ ቤተ ተሃንጹ በስምየ አኮኑ ዘእደውየ ገብራ ለማክበርክሙ ሰንበታትየ አሰምዕ ለክሙ ፍሬ ሕይወት ወሀበ ዘእንስሳ ሰላሳ እዝነ ሰሚዕ ዘዘውንሳ ሃሌሉያ አኮኑ ይቤ እግዚአብሔር ሰማይኒ መንበርየ አኮኑ እግዚአብሔር አየኑ ቤተ ተሃንጹ በስምየ አኮኑ ዘእደውየ ገብራ ለማክበርክሙ ሰንበታትየ አሰምዕ ለክሙ ፍሬ ሕይወት ምህሮሙ ኢየሱስ ላዳኢሁ እዘይብል በዕለተ ሰንበት ናሁኬ ወጻይዝራእ ዘይዘርእ ውስተ ምድር ሰናይ ፈረየ አመአተ ወአመካበ ቦ ዘስሳ ወቦ ዘሰላሳ ዘራኢሁሰ ካህን ውእቱ ወገራቱኒ ዓለም ውእቱ ስሙኒ ቃልየ ወእቀቡ ትእዛዝየ ዋክብሩ በጽድቅ ሰንበታትየ ሕዝብ በታሕተ ሰማይ
በተፋቅሮ ወበሰላም ምራሞ ኢየሱስ ላዳሄኦ እግዚአብሔር በዕለተ ሰንበት ናሆቄ ወፃኢ እስራኤል ዘይዘር ውስተ ምድር ሰናይ ካህቱ ወገናይቱ ዓለም ውእቱ ሰሙኒ ቃልየ ወኢከቡ ትእዛዝ ወአጉሉ በጽድቅ ሰንበታትየ ዘታሕተ ሰማይ በተፋቅሮ ወሰላም ተሰሃልከ እግዚኦ ምድረከ ሃሌሉያ ምህሮሙ ኢየሱስ ላርዳኢሁ ከእግዚኦ ምድረከ ሃሌሉያ ምህሮሙ ኢየሱስ ላርዳኢሁ ኢየሱስ ዘይዘር ውስተ ምድር ሰናይ አምዓተ ወአመሪካን ዘእንስሳ ወዘሰላሳ ዘርአዮሰ ካህን ውእቱ ገዳዩነ ዓለም ውእቱ ስሙኒ ወከቦት ሰማይ በተፋቅሮ Yeah.
with
መዝሙርና መዝሙር መልአክ ተቀበልካ አምላኽና ተቀበለልና ሕጂ ድማ እናብርገ መስዋዕቲ ኣብ ቅድሜኻ ቅቡል ግበረልና ነፍሰ ገብርከ ኣማኒኤል ነፍሲ ኣመቱ ኣርሴማ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና መንበረ ፈተና ይትትወና መንግስትን ሓይልን ክብርን ዘለኣለምነትካ ይማእሚን እዚ ትምር ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕና ድንግል ስጋኹም ድንግል ኢኻ ለእግዚአብሔር ፀዋት ጎይታ ሰራዊት ሰላም ለክለኹ ንስፈካንስ ፍረ ከርስኹም ርኹም ተጸጋ እግዚአብሔር
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣተሓወይ ኣብዚ ልቦና ዝኹን ምእንቲ ገዛ ርእሶምን ምእንታኻን ንፅ መስዋዕቲ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንታኻ ፅልን ዘቕርብንካ ናይ ትሕደጎ ደኣ ከመይ ከምቲ ነቲ ዘይተጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ዳኣ ነቲ ካየንፅም በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖ ንስማዕ ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ካኻልእ ምእንታኻ ደኒ ንምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ? በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር በኣር ቤተ ክርስቲያን ደገ ከተውፃእካ እያ ባዕድ ማእኸላ ስለ ዘይርከብ ንስኻን ዘለኣለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ መርዓዊኣ ኣብ ዝመፀ ግዜ ሕፅይቱን መርዓዊኣ ማዕፆ ትኸፍተሉ ትምግበ እውን ባዕድ ግን ኣይተዋህበን እሞ ካብኡ ይጥዕምን እዩ። ኣብ ግዜ ከብካብኡ ስጋኡ ክብላዕ ፍፅም መግቢ ገይሩ ዝስዎ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ዝሓድሽ ግብሪ ገበረ እግዚኣብሔር ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን ኣብ ግዜ መርዓው ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ሕያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስግኡን ክቡር ደሙን ሰርዐ። ኣብ ግዜ መርዓው መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስግኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ሕያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወዲ ካብ ጎይታና ኣምላኽናን መድሓናን ኢየሱስ ክርስቶስ ንቦና ጴጥሮስ ንስኻ ከውሒ ኢኻ ኣብ ርሳኻ ውዚያን ቤተ ክርስቲያን ኢካ ህንፃየ ናይ ስእሊ ኣብ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሒ መንግስቲ ሰማያት ንዓኻ ክበካየ ዓምዲ ዝኣሰርካ ኣብ ሰማይ ተኣስረ ክኾን እዩ ዓምዲ ዝፈታሕካ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰቡትና ንስምባረትካ ኩሎም በብስሞም ቃል መንፈስ ቅዱስ ተፈትሑ ናፃ ዝወፁን ይኹኑ ሓጥን በደለኛም ዝኾንኩ ባይ ብቓለ በሪኻውን ተፈትሑ ይኹኑ ኦ መሓሪ በዓል ብዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰቡትና ንስምባረትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰቡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦም ብእንሰርሖም ብእናሓስቦን ኩሉ ንዓኻ እንተበደልና ካሓደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ልዋ መፍቀር ሰብ ኢኻ እሞ ኦ ጎይታ ተፈታሕና ናፃ ዝወፃና ንግበረና ንኩሉ ዝኻን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻን ፍትሓኒ ኦ ጎይታ ኣኢርፍ ነብሲ ኣቡነ እንጠንያስ ንብፃን ጳጳሳትና ብመቃሬስ ኣባ ሽኖዳ ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኣጎይታ ንኩሎም መራሕትን ሰበስልጣን ብፅድቅን ብሰላምን ሓልዎም ኣጎይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉንስጢስን ኣንበብትን መዘመራንን ደናግልን መነኮሳትን ረዳእን ጠዋርን ንዘይብለን ዘቕታማትን ሰቡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ካብ ቆይሞም ንዘለዉ ህዝባኻን ኩሎም ዘከር ብእምነት ክርስቶስ ኣፅናዓዮም ኦ ጎይታ ብቑና ሃይማኖት ፀኒዖም ንዝመቱ ቦታትናን ኣዴታትናን ኣሕዋትናን ሓትናን ዘከሮም ነብሶምን ምስ ኣብርሃምን ይስሐቅን ያዕቆብን አንብር ንኣና እውን ካብ ኩሉ በደልን መርገም ኦ ጎይታ ነብሳት ኣግብርቲካ እመቲከ ወልደ ኣማኒኤል ኣርሴማ ነብሶም ምስ ኣብርሃምን ይስሐቅን ያዕቆብን አንብር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምጓዝን ኣድሕነና ብክሕደትን ብርሰትን ምስ ካሃጥን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ልብን ምስውዓልን ኣይምሮን ሃበና ኩሉ ሰዓ ካብ ዝፋተተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለኣለም ፈፂምና ከም እንርሓቅ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስቲ ሰማያት ኣብ መፅሓፈ ሂወት ፀሓፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘሎ ካለሙን ኩሉ ሰዓን ንዘለዓለም ዓለም ኣሜን።
بسم آبن والدن منفس قدسن حدا أملاك منفس قدس وآخاب سمايات وردو نزم سواد زللان زقدس اللان زعلت زياخ ندي تفرحيا ذا سعد زياخ ندي تسمميا سلام الجابير مساين مسكلكم من تخلوا بسمنا بفرحات قومون صليون كل زكران صديق وتوه يكبر سنبتا يبال فلاسي ذكاوى حاب እግዚአብሔር ልተኪሉ እምሕዙ ኩሉ ጻድቅ ውእቱ ዘያከብር ሰንበተ ቤተ ክርስቲያን በጊዜ ቅዳሴ ወይሰማ መጻሕፍተ ቅድሳተ ወይታግስ ወኢተመጠወ ቁርባን ይሰድድ ቤተ ክርስቲያን ማማዝነ ሕገ እግዚአብሔር ዋናከረ ቁመተ ቅድመ ንጉሥ ሰማያት ንጉሠ ሥጋ ወመንፈስ ከመዝ መሃሩ ሐዋርያት ባብጥሊሶሙ አንቲ ውእቱ መሶበ ወርቅ እንተ ውስቴታ መና ህብስት ዘወረደ ሰማያት ወሃቤ ሕይወት ለኩሉ ዓለም ጎይታ ነዚ ቁርባን እዚ ንኣኻን ዘቕረቡን ምእንቶም ዘምፅን ዘክርን ኩሎም ኣብ ሰማያት ዘሎ ዓስቦም ሃቦም ብዝበለፀ ድማ ብዛዕለ እዚኣ ናባኻን ዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ ምብለት 2 ሳንቲም ከም ተቐበልካ ከምኡ ብዙሕን ውሕድን ሕውን ዘውግብልን ናይ በረትካ ሞም ተቐበል ኣባይቶም ካብ ኩሉ ሰናትካ ምላእ ቅዱስ ስምካ ኣብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ዘለኣለም ኣይትሕደጎም ኦ ጎይታ ገጽካ ደለኹ ናትካ ቅጽ ዘለኹም መገጽካ ባይትምለስ ተቖጢኻ ድማ ካብ ባሪኻ ይትፈለ ረዳእ ኩነና ኣይትግደፈኒ ኣምላኸይን መድሓኒን ኢኻ መሸለል ኣይትበለኒ ኣውለጀ ችርዮስ ኢየሱስ ክርስቶስ ወዲ ህያው እግዚኣብሔር ኣግዮስ ማንጦስ ፓልማሞጦን ኣላቲነኒ ኣሜን ክርስቶስ ኣምላኽና ዝህብስቲ ዝንሴታ ሓትያት ዝወኻኹም ብሓቂ ብየማንካ ዓተብ ብኢድካውን ባርኽ ብሓይልካ ቀድስ መንፈስካ ኣጽና እዚ ህብስቲ እዚ ንስረታ ሓትያት ህዝብኻ ይኹን አሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቶስ ምሽትን ከም ዝኮነ ዝቐሞ ከም ሰመርካሎም ከምኦም ንዓና እውን ስመረልና ካብ እግዚኣብሔር ኣብ ስርየት ሓጢኣት ምርካብ ዝቕዳሴ እዚ ምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ኦ እግዚኣብሔር ኣምላኽና ኣብ በረኻ ቁርባን ኣቤል ተቐበልካ ንውሽጢ መልከብ ንኣብርሃም ርእሲ እምባን ኤልያስ ኣብ እምባ ቀድመ ሌዎስ ዳዊት ኣብ ኣብሎረና ኢያቢሳዊት ኣብ ቤተ መቅደስ 2 ሳንቲም ካብ መበለት ዝተቐበልካ ከምኡን ቅዱስ ስምካ ዘቕረቦ ናይ ሓጢ ባሪኻ መባእን ቁርባን ተቐበል በጂ ሓጢኣት ይኹን በዛ ዓለም እዝን ብዝመፅን ሰይን ናይ ዋጋ ፍደዮ ሎምን ኩሉ ሰዓን ዘለዓለም ዓለም አሜን።
እግዚአብሔር ጓሳየ እዩ ዝጐድለኒ የብለይን ኣብ ልሙዕ ሻኻ ይውዕለኒ ኣብ ዝዓርፈሉ ማይ ይመርሓኒ ንሱ ንነፍሰይ ይህድኣ ምንቲ ስሙ ኢሉ መንገዲ ጽድቂ ይመርሓኒ በትርኻ ምርኩስካን የጸናንዓኒ ንስኻ ምሳይኻ እሞ ብሩባሩባ ድኖሞት እኳ እንተከድኩ ክፉእ ኣይክፈርህን እያ ኣብ ቅድሚ ገጸ ላተይ ማኣዲ ትሰርዓለይ ንርእሰይ ብዘይትለኽዮ ጽዋየ እንጀርባ ኣሎ ሓቅኻን ሳህልኻን ብኩሉ ዕድመይ ክስዕባን እየን ኣብ ቤት እግዚኣብሔር ከዓ ንዘለኣለም ክነብር እየ ሃሌሉያ ምስጋና ናብ ንወልድ መንፈስ ቅዱስ ሎምን ኩሉ ሰዓት ንዘለኣለም ዓለም ኣሜን ኦ ክርስቶስ ኣምላኽና ናይ ብሓቂ ጎይታና ካና ናይ ገሊላ ምስ ፀውዕኻ ናብ መርዓ ዝኸድካ እሞ ዝባረካሎም ነቲ ማይ እውን ናብ ወይኒ ዘለወጥካዮ ነዚ ኣብ ቅድሚኻ ዝቐርቡ ከምኡ ግበሮ ሕጂ እውን ባረኮ ኣንፀሃዮ ኩሉ ሳዕ ንህይወት ነፍስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳናኹን እሞ ወይን ደስታን ሓጎስን ምላእን ሰናይ ነገርን ህይወትን መድሓኒትን ንስሬት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓት ንዘለኣለም ዓለም ብሓቂ ሰብ ዝኾንካ ካብ ክቡር ነብካ ንሰትዩ ንጽሑን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መጽንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ዋህድ ጎይታና መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መጸናንዕን መንጽህን ዝኾነ መንፈስ ቅዱስ ብሩኽ እዩ ዘለዓለም ማዕረን ዝኾኑ ንስሉስ ቅዱስ ኣብ ወልዲ መንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሰዓት ዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕቲ ዝንጸልዩ እግዚኣብሔር ዝለመንከዮ ኩሉ ይስማዕኻ ናይቲ በኩሪ ክርስቶስ ካህናት ዝኾኑ ናይ መልከ ጸዲቕን ኣሮንን ዘካርያስን መስዋዕቲ ዝተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሰና ንሕደገና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ክድንግሪም ስጋኹም ግልእ ኣደ እግዚኣብሔር ሰላም ለካ እስኺ ካብ ኣንስቲ ብሩኽቲ ኢኺ ፍረኸትኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ብፅዕት ደስ ይበልኪ ሓጢኣትና ሓደገና ናብ ፍቕሪ ወድኺ ኢየሱስ ክርስቶስ ምእንታና ምሕረት ለምነና ኣሜን ኣቦይ ቀሲስ ብቅዱስ ፀሎትካ ዘክረን እግዚኣብሔር ንክሕነትካ ይሓልዋ መስዋዕትኻን ቁርባንካን ብቡሩህ ገጹ ይቀበለልካ ኦ ጎይታ ከተድሕነን ንስመር ኦ ጎይታ ከተድሕነን ንስመር ኦ ጎይታ ከተድሕነን ንስመር ኦ ጎይታ ከተድሕነን ንስመር ሓንሳብ ኣብዘ ዘለናዮ ብፍርሃት እግዚኣብሔር ጸጢልና ንቁም
አሃዱ ውእቱ መንፈስ ቅዱስ ኩልክሙ ምህረቱ ለአብ ወወልድ ወመንፈስ ቅዱስ ለአብ ወወልድ ወመንፈስ ቅዱስ
ኩልከሙ ምስለ መንፈስከ አኩቶ ለገባ ርእሰ ናያ ትላ እልየነ እግዚአብሔር መሃሪ ሰናይ ነገር ንዝገበረልና ይቕረ ባህል እግዚአብሔር አቡኡን ጎይተናን አምላኽናን መድዓናን ኢየሱስ ክርስቶስ ተመስግኖለና ሰዊርና ሮዲእናኒ ሓልዩናን ኣቕሪብናን ተቐቢልናኒ ተማቕበናን ኣጥንዕና ክሳዕዛ ሰዓት እዚኣዊን ኣብፅሕና እዩ ሕጂ መዛዕዲ ስቕለት እዚኣ ብኩሉ ዘመን ህይወትና ብፍፅም ሰላም ክሕልወና ኣሃ እዚአ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ተኸዛቦት ጎይትና አምላኽናን መድዓናን ኢየሱስ ክርስቶስ ልዕሊ ኩሉ ግብርን ኣብ ልምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓላኻናን ናባኻውን ስለ ዘቕረብካናን ተቐበልካናን ስለ ዘዋብካናን ዘፅናዕኻናን ክሳዕዛ ሰዓት እዚኣውን ስለ ዘብፅሓኻና ነመስግነካ ኣለና እሱ ዋስተብክኡ ከመ ይምሃረነ እግዚአብሔር ወይስአል ላዕሌነ በእንተ ዝንቱ ንስእለከ ወነሐስስ እምነሂሩ ትከ ኦ መፍቀሪ ሰብ ኦ መፍቀሪ ሰብ ስለዚ ልምነካ ኣለና ካብ ምሕረትካ ወንደልለና ነዛ ቅዱስ ስእለት እዚኣን ኩሉ ዘመን ህይወትናን ንኣኻ ብምፍራቕ ብፍፁም ሰላም ክንፍፅማበና ኩሉ ቅናትን ኩሉ መከራን ሕቦም ጎርን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ፀላን ኦ ጎይታ ካብ ኣርሕ ካብ ኩሉ ህዝብኻ እውን ኣርሕ ካብ ዝርያቱ ቅዱስ ቦታ ዝውን ኣርሕ ዝጠቕምን ዝሓይሽን ኣዘልና ተመንን ቅርቢትን ኩሉ ሓይሊ ፀላን ክረግፅ ስልጣን ዝሃብካና ንስኻ ከማ ካብ ኩሉ ክፉእ ኣድሕነና በላህና እምበርና ፈተና ኣይተትወና ሓደ ወድኻ ጎይትና ኣምላኽናን መድሓናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ምስጋናን ክብርን ፅንዓትን ብኡ ዘለካ ሎሚ ኩሉ ሰዓ ንዘለኣለም ኣለም ተንስ እግዚኦ ሰላም ለኩልክሙ ምስለ መንፈስከ ሓድሽ ኩሉ ዝሓዘ እግዚአብሔር አቦን ጎይታናን አምላኽና መድሓኒናን ኢየሱስ ክርስቶስ ንልምን ኣሎና
ልዕሉ ኩሉ ዝኾነት ሓንቲ ቅድስት ቤተ ክርስቲያን ምንትቶም መባን መስዋዕትን ቀዳሚያትን ኣስራትን ናይ መዘከርታ ምስጋና ብዙሕን ውሑድን ሕቡእን ጉህድን ዘቕርቡ ጎቡ እናደለዩ ዝህብዎ ንዘይብሎም ድሌቶም ኣምላክ ሰማያት ይቀበለሎም። ንኩሉ ጉር በረኸ ስልጣን ዘለዎ እግዚአብሔር ኣምላኽና እዩ። تنسيو لጸሎት ሰላም ለኩልክሙ ምስለ መንፈስከ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣፍቃና ምሕወ መንፈስ ቅዱስ ሆንካ ካብ ሰማይ ዝወረድካ ናይ ሕይወት ሕብስቲ ንስኻ ኸ ምንተ ድኽነት ዓለም ነብሪ ዘይብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ለምን ንምሕፅረን ኣለና መቁር ሰበብ ናትካ መንፈሳዊ ታቦት ዘንበርናዮ ናብዚ ህብስት እዚ ናብዚ ጽዋዕ እዚ ገጽካ ርኢ ነዚ ህብስት እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም ወይና ንፀሃዮም ነዚ ህብስት እዚ ንጽዝጋኻ ኸውን ለውጦ ኣብዚ ጽዋዕ ዘተወዳ ወይን ክውርዳንኳ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ ንመልዑል ምስጋናን ክብርን ስግደትን ንኣኻ ነቐርብ ኣለና ሰማያዊ ዝኾነ ይረብኻን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለኣለም ዓለም በምሳት 3 መዓልትን 3 ለይትን ዝነበርካሉ መቓብር ኣብ ዝብሩቕ ፃሕሊ ዝንቢርና ኣለና መወድእና ንእዳ እውን ስጋጋ ከም ዝገነዙ ከማዳ ወሴፍኒ ቀዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮሞ ሎምን ኩሉ ሰዓን ዘለዓለም ዓለም ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ጽልና የሕድር ስገዱ ለእግዚአብሔር በፍርሃት ወጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል ማሕወይት መድሓኒትን ዝኾነት መከራ መስቀልካ ካባና ናይ ሓጢኣትና ማእሰርቲ ዝበታኽካ ቅዱሳን ዝኾኑ ደቂ መዛሙርትኻ ንጹሓን ዝኾኑ ኣገልገልትኻ ሓዋርያት ኦፊልካ መንፈስ ቅዱስ ዝሕድርካሎም መንፈስ ቅዱስ ተቐበሉ ንዝሓደክምሎም ሓጢኣቶም ክሕደገሎም ንዝሓደክምሎም ግና ሓጢኣቶም ኣይክሕደገሎም ዝበልካዮም ሕጂ ብዛ ቅዱስ ቤተክርስትያንካ ኩሉ ግዜ ናይ ክህነት ስራሕ ትሰርሑ ንጹሓን ኣገልገልትኻ ኣብዚ ዓለም እዚ ሓጢኣት ከሰስርዩ ኩሉ ማእሰርቲ ዓመፃ ክፈትሑን ከኣስሩን ኦ ጎይታ ንስኻ ስልጣን ሂብካ ኢኻ እሞ ሕጂኻ ኦ ጎይታ መፍቀሪ ሰብ ካብ ምሕረትካን ልምን እንደልና ኣሎና ምንቲ ዞም ባሮትካ ሰብኡትና ንስና ቦታተይን ኣሕዋተይን ሓተይን ምንታይ ድኹም ዝኾንኩ ኣገልጋሊ ኢኻ ኣብ ቅድሚ ሰውኢኻ ርእሶም ኣድኖም ዘለዉ ምእመናን ልምነካ ኣሎና መንገዲ ምሕረት ፅረገልና ኩሉ ማእሰርቲ ሓጢኣትና ቆረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ክፍኣት ልቢ ብግብሪ ኮነ ምዝራብ ወይ ከዓ
ፍልጠት ምስ አንተ በደልና ካናይ ሰብ ድኻም ትፈልጥ ኢኻ እሞ ለዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስሬት ሃበና ባርኸና ቀድሰና ነፃ ግብርና ንኩሎም ህዝቢ ከፍትሓ እዮም ነብሳት ኣግበርቲከ ወኣይማቲከ ወልደ ኣማኒኤል ኣርሴማ ገነት መንግስቲ ሰማይ ተዕርፈልና ፍራስም ካመልኣና ቅዱስ ፈቃድካ ፍጻመ ኣጽናዓና ወልዋሕ ጎይታና መድሓኒና ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርባልና ሰማያዊ ዝኾነ ኣቦኻ ንስኻ ማዕረ መሕወይም ዝኾነ መንፈስ ቅዱስን ሎሞን ኩሉ ሰዓን ጎይታ ብዛዕለት እዚኣ ዘገልግሉኻ ዘለዉ ካህናትን ዲያቆናትን ዘክብሮም ብሎ ኩሎም ምእመናን ህዝብኻ እውን ባርኽ ንዓይኒ ምስኪን ዝኾንኩ ኣገልጋሊኻ ባርኽ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ሓጢኣት ካብ ሓጢኣት ዝተፈትሑ ነፃ ዝወፅኡን ይኹኑ ሃዋርያት ብዝሰርዕዎ ብኣፍ ሓንቲ ቅድስት ቤተ ክርስቲያን ብኣፍ 15 ነቢያት ብኣፍ 12 ሃዋርያት ኣገልገልቲ ብዝኾኑ 72 ኣርድእትን ምስጢረ መለኮት ብዝተናገረ ሃዋርያ ሰማይትን ብዝኾነ ብኣፍ ወንጌላዊ ማርቆስን ኣቦን ክቡርን ብዝኾነ ብኣፍ ሊቀ ጳጳስ ኣባ ሳዊሮስ ብኣፍ ቅዱስ ዲዮስቆሮስ ብኣፍ ቅዱስ አትናቴዎስ ብኣፍ ቅዱስ ዮሃንስ አፈወርቅ ብኣፍ ቅዱስ ቀርኔሌዎስን በአፍ ቅዱስ ጎርጎርዮስን በአፍ ቅዱስ ባሲልዮስን አርዮስን ሙጋሳ በኒቅያስ ተጋብኡ ሃይማኖቶም ቅኑዕ ዝኾኑ 318 ሊቃውንትን መቅደኒዎስ ሙጋዛ ኣብ ቁስጥንጥንያ ዝተጋብኡ በአፍ 150 ንስጥሮስ ንምውጋዝ ኣብ ኤፌሶን ዝተጋብኡ በአፍ 200 ሊቃውንትን በአፍ ርእሰ ሊቃነ ጳጳሳትና አባ እንጦንዮስን በአፍ ብፁዕ ጳጳሳትና አባ ማቃርዮስን አባ ሽኖዳን ሓጥ እንኹምን ምስኪንም ዝኾንኩ ብናተይ ቃል እወን ካብ ማእሰርቲ ሓጢኣት ዝነጽሁን ሓራዝ ዝወፁ ንኾኑ ብኣምላኽ ብዝወለደት ንጽሕቲ ስጋን ነፍስን ዝኾነት ብክልተ ወገን ድንግል ሓዳስ ማእለማ ቅድስ እግዝእትና ማርያም እውን ናይ ስምካ ምስጋና ብሩኹን ሙሉእን እሞ ስሉስ ቅዱስ ንዘላለማ ዓለም አሜን። ምእንቲ ቅዱሳት እግዚአብሔር ብምሕረቱ ስሙራት ክገብረና ምእንቲ ዝሓድነት ስጉእ እንደሙ ንለምን አሜን። ጎይታ ይቕበለልና ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንለምን አሜን። ጎይታ ይቕበለልና ክሳዕ መፈጸምታ ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንለምን ጎይታ ይቕበለልና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንለምን አሜን። ጎይታ ይቕበለልና እግዚአብሔር ምሶም ምእንቲ ክወፅረና ምእንቲ ቅዱሳት ሰማዕታት ንለምን ጎይታ ይቕበለልና ንሳቶም ከም ዘስመርዎ ንሕና እውን ከነስመሮ እግዚአብሔር ምእንቲ ክህበና ዕድሎምን ክኸፍለና ምእንቲ ሉኻት ሃዋርያት ንለምን እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንለምን ጎይታ ይቕበለልና ብንጹሕ ልቦና ናይ ሃይማኖት ቃል ብዘይ ጉድለት ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነዊሕ ዘመን ክህቦም ምእንቲ ርእሲ ሊቃነ ጳጳሳትና ኣባ አንጦንዮስ ናይ ነፍሲ ዕረፍቲ ክህቦም ምእንቲ ብፁዓን ጳጳሳትና ኣባ መቃርዮስን ኣባ ሽኖዳን ንለምን እግዚአብሔር ናይ ክህነት ስልጣኖም ካብኣቶም ከይርሓቐ ትግሃትን ፍርሃቱን ክሳዕ መፈጸምታ ክህቦም ጻሞኦም ድማ ክቕበል ምእንቲ ቀሳውስቲ ንለምን እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡን ጻሞምን ፍቕሮምን ክዝክር ምእንቲ ዲያቆናት ንለምን እግዚአብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናትን አንብብትን መዘምራንን ንለምን እግዚአብሔር ልማኖን ክሰምዕ ዝዓበ ጸጋ መንፈስ ቅዱስ ኣብ ልበን ክሕድር ጻምአን ክቕበል ምእንቲ መበለታትን ረዳይን ዘይብለን ንለምን ጎይታ ይቕበለልና እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻሞኦም ድማ ክቕበል ምእንቲ ደናግል ንለምን
እግዚአብሔር ሓስቢ ትዕግስቶም ክህቦም ምእንቲ ሕጉሳት ሰባት ንለምን ብንጽህና ኮይኖም ክሕለው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን እግዚአብሔር ሰናይ ዕድልን ሓጢኣት ንምስትስራይ ካልኣይ ምውላድ ንዝረኽቡ ጥምቀት ክህቦም ብማሕተም ቅድስቲ ስላሴ ክሓትሞምን ምእንቲ ንኡሰ ክርስቲያን ንለምን እግዚአብሔር ኣብ ምዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሒ ሃገርና ንለምን እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰበስልጣንን ንለምን እግዚአብሔር ነፍሲ ወከፍ ዝጥዕሞም ዝሕሾምን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን እግዚአብሔር ብመንገዲ የማን ክመርሖም ናብ ምሕደሪኦም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝረግዱ ሰባት ንለምን እግዚአብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽሙዋትን ንለምን እግዚአብሔር ፈጺሙ ክራግቦም ምእንቲ ሕዙናንን ጉጉያትን ንለምን እግዚአብሔር ካብ ማእሰርቶም ምእንቲ ክፈትሖም ምእንቲ እሱራት ንለምን እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንለምን እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻሞም ክኸፍሎም ምእንቲ ዝተሰዱ ሰባት ንለምን እግዚአብሔር ብቁልጡፍ ክፍውሶም ምሕረቱን ጸጉን ክልኸሎም ምእንቲ ሕሙማትን ድውያትን ንለምን እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንለምን እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ሓትና ንለምን እግዚአብሔር ዝናብ ኣብ ዘድልዮ ቦታ ኸዝንም ምእንቲ ዝናብ ንለምን እግዚአብሔር ንኣፍላክ ክሳዕ ወሰኖም ዓቕሞምን ክመልእ ምእንቲ ማያት ኣፍላክ ንለምን እግዚአብሔር ንምድሪ ዝዝራእን ዝዕጸዱን ክህባ ምእንቲ ፍረ ምድርን ነዞም በረኸትን ንልምን ዘለና ዓይነ ልቦናና ኣብሪሁ ብመንፈስ ሰላምን ፍቕርን ክጸምደና ዝለመናዮ ምእንቲ ክህበና ክሰምዓና ናብ እግዚአብሔር ኣምላኽና ቐሪብና ንለምን እምበር ብመንፈስ ቅዱስ እንደስእ ለቢብና ብጸጉ ክንዓቢ ብስሙን ክንምካሕ ኣብ መሰረት ነቢያትን ሃዋርያትን ክንህነጽ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ንለምኖ ተንሥእ ለጸሎት ለኩል ምስለ መንፈስከ ወመንፈስ ቅዱስ ሰለስቱ አሐዱ
ወመንፈስ ቅዱስ ሰለስቱ አሐዱ እግዚአብሔር አምላኽና ቀደም ቢል ባርያኻ እያስወድ ነብየ ቀፅሪ እያርስከ ከም ዘፍረስካ ከምኡ ባይ ብቓል ባርያኻ ቀፅሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣክ ናብኣትዩ ኣብ ቅድሚያ ደው ኢሉ እሙልተ ጸጋ ተሓጐሲ ባህበል ክበላ ካብ ኣንሽቲ ብርክርስቶስ ወዲ ክለምንል ሓጢኣትና መሓድገልና ወክብሪ ለስሉስ ቅዱስ ይደል መንፈስ ቅዱስ ሩይ ስሉስ ኩሎ ጊዜ የዝየኒ
وزلفني والعالم أعلم آمين وكبر لسلوس قدوس يدلو ملا ووالد منفس قدوس ومنفس قدوس رسلوس كل جزية يزيني وزلفني والعالم أعلم آمين وكبر لسلوس قدوس يدلو ومنفس قدوس ومنفس قدوس رسلوس كل جزية يزيني وزلفني والعالم أعلم آمين وكبر لسلوس قدوس يدلو ملا ومنفس قدوس ومنفس قدوس رسلوس كل جزية يزيني وزلفني والعالم أعلم آمين أبي قسيس بقدس صلاتك ذكرنا المنك لكم እግዚአብሔር መስዋዕትኻ ይምዕዝ መዓዛታን ክህነትካ ብጽድቂ ይሓሉ ናይቶም በኹሪ ቤተ ክርስቲያን ክርስቶስ ዘለዉ መስዋዕት መልሰ ጸዲቕን ዕጣን ኣሮንን ዘካርያስን ከም ዝተቐበለ ይቀበለልካ ይፍቲ ولسنا وكبر لسلوس قدوس يدلو ملا ووالد ومنفس قدوس ومنفس قدوس رسلوس كل جزية يزيني وزلفني والعالم أعلم آمين وكبر لسلوس قدوس يدلو ملا ووالد ومنفس قدوس ومنفس قدوس رسلوس كل جزية يزيني وزلفني والعالم أعلم آمين وكبر لسلوس قدوس يدلو ملا ووالد ومنفس قدوس ومنفس قدوس رسلوس كل جزية يزيني وزلفني والعالم أعلم آمين وكبر لسلوس قدوس يدلو ملا ووالد ومنفس قدوس وولد ومنفس قدوس رسلوس كل جزية يزيني وزلفني والعالم أعلم ኩሉ ንጎይታናን መድሓኒናን ኢየሱስ ክርስቶስ ዘየፍቅሮን ብኽልተ ወገን ድንግል ማሕደር መንፈስ ቅዱስ ዝኾነት ቅድስቲ ድንግል ማርያም መላዱ ዘይኣምን ዘበለን ከምቲ ጳውሎስ ዝበሎ ክሳብ ሓድሽ ምጽኣት ጎይታ ፍሉይ ይኹን። ካልኣይ መልእኽቲ ጢሞቴዎስ
ካልኣይ መልእኽቲ ጳውሎስ ናብ ጢሞቴዎስ ካልኣይ ምዕራፍ ካብ 1 ክሳብ 13 እሙን ኣገልጋሊ ክርስቶስ ጢሞቴዎስ ወደይ በቲ ኣብ ክርስቶስ ኢየሱስ ዘሎ ጸጋ ደልድል ነቲ ኣብ ቅድሚ ብዙሓት ምስክር ካባይ ሰማዕካየ ነገር ካልኦት ክምህሩ ንዝኽእሉ እሙናት ሰባት ሕድር ሃቦም ከም ንፉዕ ናይ ክርስቶስ ኢየሱስ ወተሃደር ምሳይ ኮንካ መከራ ጽገብ ንኣዛዝኡ ክሐጉስ ዝደሊ ኣብ ኣገልግሎት ዘሎ ወተሃደር ብኻልእ መናብሮ ኣይሕለኽን እዩ ከምኡውን እቲ ኣብ ጸወታ ዝወዳደር ከም ሕጊ ገይሩ እንተዘይተወዳዲሩ ኣኽሊል ዓወት ኣይረክብን እዩ እቲ ዝጽዕር ሓረስታይ ካብቲ ዘፍረዮ እቲ ቀዳማይ ግደ ክወስድ ይግብኦ እዩ እግዚኣብሔር ንኹሉ እቲ ርዳኣሉ ኣእምሮ ክህበካዩ እሞ ነዚ ዝብሎ ዘለኹ ኣስተውዕሎ ነቲ ካብ ዘርኢ ዳዊት ዝተወልደ ካብ ምዉታት ዝተንስአ ኢየሱስ ክርስቶስ ዘክሮ እቲ ኣነ ዝሰብኮ ወንጌል እዚ እዩ በዚ ወንጌል እዚ ከዓ ከም ገባሪ ክፉእ ተኣሲረ ሓሳረ መከራ እጸግብ ኣለኹ ቃል ኣምላኽ ግና ኣይእሰርን እዩ ስለዚ እቶም ሕሩያት ነቲ ዘለዓለማዊ ክብሪ ዘውህብ ብክርስቶስ ኢየሱስ ዝርከብ ድሕነት ምእንቲ ክረኽቡ ንኹሉ እዕገስ ኣለኹ እዚ ዝስዕብ ቃል እሙን እዩ ምስኡ እንተሞትና ምስኡ ከዓ ብህይወት ክንነብር ኢና እንተተዓገስና ምስኡ ከዓ ክንነግስ ኢና እንተ ከሓድናዮ ንሱ እውን ክሕደና እዩ ንሕና እሙናት እንተኾንና ንሱ ንርእሱ ከድሐን ስለ ዘይክእል እሙን ኮይኑ እዩ ዝነብር ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃፍቲ ኣብ ቅድስት ጽርሐ ጽዮን ኣብ ልዕሊ ቅዱሳን ሐዋርያት ከም ዝወረደ ከምኡውን ኣብ ልዕለይ ናብ ልዕሊ ኩልኹም ዕፅፊ ኮይኑ ይውረድ ቅዱስ ሐዋርያ ጳውሎስ ሰናየ መልእክት ሕዋሴ ዶያነ ዘነሳይከ አክሊለ ሰአል ወጸልይ በእንቲያ ያድን ነፍሳትነ በብዛት ሳይድሆ ምሕረቱ በእንተ ስሙ ተንሥኡ ለጸሎት ሰላም ለኩልክሙ ካብ መልእክቲ ያዕቆብ ሐዋርያውን ኣገልጋሊውን ንጎይታናን ኣምላኽናን መድኃኒናን ኢየሱስ ክርስቶስ ዝተነግረ ቃል እዚ እዩ በረኸቱ ምስ ኩላትና ህዝበ ክርስቲያን ምስ ኩሎም ሰማዕታት ኤርትራን ይኹን መልእክቲ ያዕቆብ ምዕራፍ 5 ካብ ቁጽሪ 1 ክሳብ 9 ንሃብታማት ዝተዋህበ ስምዕታ ሕጂ ከዓ ኣቱም ሃብታማት ስምዑ በቲ ዝመጸኩም ዘሎ መከራ ዋይ ዋይ እናበልኩም ብኸዩ ሃብትኹም መሽሚሹ ክዳውንትኹም እውን ብልዕ በሊዕዎ ወርቅኹምን ብሩርኩምን መሪቱ እቲ ምምራቱ ከዓ ክኸሰኩም እዩ ኣብዛ ሓላፊት ዓለም እዚኣ ሃብቲ ስለ ዝኣከብኩም ድማ ንስጋኹም ከም ሓዊ ክበልዖ እዩ እነሆ እቲ ንስኻትኩም ዝገደብክምዎ ውዕለትቶም ግርህኹም ዝዓጸዱ ዓየይቲ የእዊ ኣሎ ኣውያትቶም ዓጻዶውን ኣብ እዝኒ እግዚኣብሔር ጐይታ ሰራዊት በጺሑሎ ኣብ ምድሪ ሓንጢቕኩምን ጥዒሙክምን ከም ንመዓልቲ ማሕረዲ እውን ንገዛ ርእስኹም ኣስቢሕኩም ኣለኹም ነቲ ክከላኸል ዘይክእል ጻድቕ ሰብ እውን ፈረድክምዎን ቀተልክምዎን እምበኣርሲ ኣሕዋተየ ክሳዕ ምጻት ጐይታ ተዓገሱ
ሓረስታይ ነቲ ክቡር ፍረ ምድሪ ይጽበዮ ኣኸዛን ማይ ጽባሓትን ክሳብ ዝረክቡን ከም ዝዕገስ ረኣዩ ንስኻትኩም ከዓ ምጽኣት ጎይታ ስለ ዝቐረበ ተዓገሱ ልብኹም ኣጽንዑ ኣሕዋተየ ከይትፍረዱ ኣብ ንሓድሕድኩም ኣይተጉረምርሙ እነሆ ተፈራዲ ኣብ ኣፍ ቤት ደው ኢሉ ኣሎ ኣቱም ኣሕዋተይ ዓለምን ፍትወትን ሓላፊ እሞ ነዚ ዓለም እዝን ኣብዛ ዓለም እዝን ዘሎን ኣይትፍተውዎ ቅዱስ ስሉስ ዘሂቦ تزيو لتلوت سلام لكلكم لمنفسك إنسانا أملاقنا نودخا خبرون قال مستيركا نقدسانا قلقلتخا نوريات زقلت كالله مستغاخا كم حرتكا زخنا زي سفرها التعبي يسقاخا زهبكا يوم زي مرمر بزم حرتكا زعو سنة علمك السمر سرتكا يوم مستغاخا وبيتانا أنا ورسهم بصحيتهم من مبراس بقعنا قبرنا اللي منكالنا مقدم كن كي أسعسرهم كن سعر كل جينا عتاتهم كن مسل بفقرهم كن صنع سنة مخاف تدخمهم كفل كل والناس أقا خابنا من تعمز مسرت كايا قدس بيت كريستيان حلوا نعم قاسم من انبار بصنع يمان كاتغل كايا نزا تغل وين زي أصنع عيا أبز حيا بغيتنا إيس كريستوس مسعود لك كبرن مش منفس قدسن مسكانا صنعت الله من كل ساعة نزل عالم عالم መሰረት ሕጊ ካብ ዝኾኑ ንጹሃን ሃዋርያት ዝተረኽበ እዚ ዜና ግብረ ሃዋርያት እዩ በረኸቶም ምስ ኩላትና ህዝበ ክርስቲያን ይኹን ምስለ ነብሲ ኣግብርቲ ህዋይ ማቴዎ ወልደ ኣማኒኤል ኣርሴማ ኣሜን ግብረ ሃዋርያት ምዕራፍ 14 ካብ ፍቕዲ 14 ክሳብ 20 ክሳብ 20 እንተኾነ እቶም ሃዋርያት በርናባስን ጳውሎስን ዝምሰምዑ ሰንቢዶም ክዳውንቶም ቀደዱ እናጨርሑ ናብቶም ህዝቢ ኣቢሎም ጎየዩ ከምዚ ስዕብ ካበልዎም ኣቱም ሰባት ስለምንታይ ከምዚ ትገብሩ ንሕና እውን ከመኻትኩም ዝፍጥረትና ሰብኢና ነዚ ኽንቱ ነገር እዚ ሓዲግኩም ናብቲ ሰማይን ምድርን ባሕርን ንዓኣቶም ኣብኣቶም ዘሎ ኩሉ ዝፈጠረ ህያው ኣምላኽ ክትምለሱ ነበስረኩም ኣለና ብዝሓለፈ ዘመናት እግዚአብሔር ንኹሎም ኣህዛብ በብዝደለይዎ መንገዲ ክኸዱ ሓደጎም ምስናይ ዝኸዓ ጽቡቕ እናገበረ ካብ ሰማይ ዝናም ዘመን ፍርያት እናሃበኩም ንልብኹም ብመብልዕን ሓጎስን እናጽገበ ህያው ከም ዝኾነ መስከረ እዚ ኩሉ ተዛሪቦም ውን እቶም ህዝቢ ከይስውእሎም ብኽንደይ ገድሊ ከልከልዎም ናይ እግዚአብሔር ቃል መልአ ዓብየ ተለዓለ ቅድስ ዝኾነት ቤተ ክርስቲያኑ በዚሕ ተወሰኸ ብጎይታ ኢየሱስ ክርስቶስ ዝኣምኑ ከዓ በዝሑ ንኽብሪ ስሙ ምስጋና ይኹን አሜን What?
ዋይድ ዛንተ ቀዳሚያ ቅዱስ ቅዱስ መንፈስ ቅዱስ ዘተአምር ኩሉ እግዚአብሔር አምላክና መስዋዕት አበና አብርሃም ተቀበልካ ክንዲ ይስሐቅ ወዱ በጃ ክኸውን በጊ ዓዳሊኻ ዘውረድካሉ ጎይታ ከም መስዋዕትና ዝመዓዝ ዕጣናን ተቐበል ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩዕ ጨና ሓጢኣትና ንጽሓንኩም ከምኡ ግበረና ኦ መፍቀሪ ሰባት ቅምናይ ንጽናኻ ምስጋና ኸነገልግል ዝበቕዓና ግበረና ብኩሉ ዘመን ህይወትና በኣኻ ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና ተንስ ለጸሎት ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ቅድስቲ ሓንቲ ቤተ ክርስቲያን ክዝክራን ልምነካ ኣለና በንቲ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስቲ ቤተ ክርስቲያን ብእግዚአብሔር እውን ቅንዕቲ ዝኾነ ጸልዩ አሜን። ወይታ ይረግለልና ጸልይ ጎይታ ኣይረፍ ነፍሲ ኣብናንተንያ ሳብ መንግስተ ሰማይ ድማ ምጻድቃና ሓዱራ ሓላው ከም ዘይብለና ባቂዕ ኸይንኸውን ምንጣነ ተኽላ ድማ ከይበታትነና ኸባና እንተፈሊመና ፍቃን ከይሳልቑና ኣብ ክንድኡ ርሑርኽን ሓላውን ኣብ መንበሩ ኣንብረልና ጸልይ በንቲ አባ አንጦኒዮስ ከመይ ያዕርፍ ነፍሶ በሰላም ወይሲም ለነ እየንቲዮ ኖላኼር ወአቃቤ ዲበ መንበሩ አሜን። ጎይታ ይቅረብልና ጎይታን ማሕበርና ዘክሮም እምባርኮምን ቅዱስን ብፅትን ብዘይምሰናኻልን ብዘይምቁራፅን ፍቓድካ ገብሩ ጸጋኻ ዓድሎም ብቐነታ ሃይማኖት ዘዕረፉ ቦታትናን ኣዴታትናን ኣሕዋትናን ኣሓትናን ቤት ጸሎትን ቤት እንፅናን ቤት በረኸትን ድማ ግበሮም ንዓና ንኣገልገልትኻን ድሕሪናን ዝመፁን ሰናይ መዋእልሃ ጸልዩ ማህበርና ሓልዋ ኩልና አሜን። ጎይታ ይቅረብልና ኦ ጎይታ ኣምላኸይተን ስም መጸላትኻ ይበተኑ ቅዱስን ብሩኽን ዝንቋጸሉ ሰባት ካብ ቅምቀጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት ትልብን ኣይላፋትን ትልቢት ኣይላፋትን ብሩኻት ይኹኑ ብሓደ ወድኻ ምስጋናን ስልጣንን ምስኡንስ መንፈስ ቅዱስን ግቡ ዘለካ ሎምን ኩሉ ሰዓን ዘለዓለም ዓለም ድሕነት ልምነልክ ክብሪ ዝተመላኸ ቅድስቲ ኩሉ ግዜ ድንግሎ ላይታ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ንዓርገልና ጸሎትና ናብ ላዕልና ፍቕሪ ወድኻ ኣርገልና ናይ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ድንግል ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ክርስቶስ ወዲ ክለምንልና ወድንግል ማርያም ቅድስቲ ንጽሕትን ወላዲተ አምላክ ደስ ይበልኪ ሓንግምን ዝደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምነልና ሓንግን ምስ ዝኾንክኦ ንጽሕቲ ድንግል ደስ ይበልኪ ኦናይ ባህሪና ትምክሕቲ ዝኾንክ ደስ ይበልኪ ኦነ ኣማንኤል ኣምላኽና ዝወለድክልና ደስ ይበልኪ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንክ ምሕረት ገይሩ
ሓጢኣትና ምእንቲ ክሓድገልና ክዝክርና ልምነክሎና ዝውእቶ ጊዜ ባርኮት ወዝውእቱ ጊዜ ጣንሩዬ ጊዜ ሰብሖቱ ለመድኃኒነ መፍቀሬ ሰብ ክርስቶስ እቲ ማርያም ዕጣን ውእቱ እስመ ለውስተ ከርሳ ዘይሜራዝ ኩሉ ዕጣን ዘወለደቶ መጻዋድሃነ እፍረት ምዑዝ ኢየሱስ ክርስቶስ ንዑንስ ድሎቱ ትእዛዛቲሁ ከመ ይስረይ ለናካዊነ ለሚካኤል ወብስራት ለገብርኤል ዋደ ሰማያት ለማርያም ድንግል ልቦና ለዳዊት ወጥበብ ለሰሎሞን ወቀድነ ክብለ ሳሙኤል እስመ ውእቱ ዘይቀብል ገሰጽ በራዩ ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለቤተ ክርስቲያን እፍረት ምስጢሪቲ ማርያም እስመ ዘውስተ ከርሳ ዘይትለዓል እምኩሉ ዕጣን መዕፃው ተሰገወ እምኔሃ ለማርያም ድንግል ንጽሕት ሰምራ ዋሰርገዋ ደብተራ ለማደርኩን ተውቦ ሕግ ለሙሴ ወክህነት ለአሮን ተውቦ ዕጣን ሩት ለዘካርያስ ካህን ገብርዋ መገመ ነገረ እግዚእ ወአሮን ካህን በማእከላ ያድርግ ዕጣነ ሱራፌል ይሰግድ ዱለቱ ቅዱስ ቅዱስ እግዚአብሔር ባባይ ላብ ወክቡር በውስተ ረበዋት አንተ ውእቱ ዕጣነ መድኃኒነ እስመ መጻእክነ ከሰዓለ እግዚአብሔር
ቅዱስ ቅድስት ድንግል ማርያም ዝተወልደ ወይታ ይረብና ቅዱስ እግዚአብሔር ቅዱስ ሳያን ቅዱስ ያወይመው ዮርዳኖስ ተጠምቀ አበፀይት መስቀል ተሰቅለ ወይታ ይረብና ቅዱስ እግዚአብሔር ቅዱስ ሳያን ቅዱስ ያወይመው አሳልሳይ መዓልቲ ከሙታት ተፈሊስተንሰ ምስጋና ሰማያት አብዮማና ቦስታመጠ ኔያዋንን ሙታን ክፈርድ ከም ሓድሽ ክመጽእ ምስጋናን መንፈስ ቅዱስ ሎምን ኩሉ ሰዓት ለዘላለም ዓለም አሜን አሜን። ይሁን ይሁነና ቅዱስ ስሉስ ዘእግዚአብሔር ያሃሎ ምስለ ኩልከሙ ምስለ መንፈስከ ለአምላክነ በለና ልብክሙ ዘበሰማያት አቡነ ዘበሰማያት ይትባረክ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብዎ ዝመርሕ ዘይሓለፈ ኣጎዘብ ካብ መዐቀብ ጸልማት ዘውፃእኻና ዘይርከብ ብራካ ፀጋኻና ነቶም ባኻና ኣምን ካብ ማሰር ፈሪሕካ ብእምነት ከለልካና ኩሉ ሳዕ ካብ ባሮት ዘይረሃብ ምስኣቶም ዝነብር ነታ ብምፍራን ብምሓድን እቲ ልሙናነት ዘይፅናን መዓሳብ ኩሉ ዝፈልጥ ክልመናኻ ዝምርምር ከይለመና ዘድአና ፈሪጡ ቀሪበና ዘይምጥርጣር ግን ዝወቕለና ሰምዓና ዘይምርመር ብርሃን ብሰራዊት ሰማያት ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማለት ሰማዕ እዩ ኦ ጎይታ ልምነካ ኣለና ስምዓና ንዓኻ ንምስግን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀንብ እምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ንምስግነካ ኣሎና ጎይታ ኢየሱስ ክርስቶስ ለመናና ስምዓና ንዓባሳትካ ንዝጉራት ምርኩስ ናውራት ብርሃን ንሓንካሳት እግሪ ለምጻማት መንሲ ብሕማም ዝተሓዙ መሕወይ ንጸማማት ፈውሲ ኾንካዮም ንሞት ዘለፎ ንጸልማት ሰቓይ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብ ልዕሊ ቅዱሳን ዘብርህ ፀሓይ ብወዲ ፍታዊ ንኩሉ ስልማት ዓለም ዝፈጠረ ንሰብ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካ ንስኻ ኢኻ ንኩሉ በብዘልዩ ቀዲምካ ሓለኻ ንመላእኽቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ እያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም እዚ ዝተለኣኸ እዚ ህላዌ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ
من تزن احنا بارد كان ودسك لنا قدس مسكانا سالسا جزينا وخانا غربالنا زي الوقنا كامنا تبكانا مسبوها ما سرقمت كنسر قبركانا كابسا مرات قونتم أخذ أمكم الله سابقان سراغن قد حد السلام من فسكر رق سابقانا زي فتاكم فتح المام سابها فقر قبركانا أما أخذناهم كارما عربكانا وقويتانا تبدلوا من خاصم عيام وقويتا أزم إن لمنا كونا نكستا بزي غسس أبنعد سلاينا على عوض هابنا كامل تلات سلاكنا الله زي قعد صلاة هابنا أو ظلم نفسما نما بلتا صنعنا بزبتا ما تقبل وحتى يدن رسولت كانسر نعايا شعال بمن طفاات من لسابيت ما سبتدلو أدهن وقويتانا أملقنا بروح من قسنات كايما نقولنا ساقرقنا اسم لك اجزيو أملاكنا منقست بروح شلوس باكالو بامان يرسو بماريام ولا بيتلمننا محرام لاخ محرنا يقرب على أملاك لنا مسواتنا أتعنا كل ما تقبلنا تقبل كرم أملاكنا حياتنا زلمسس مع زبر نحرز زبر الجبرلنا نعلم سلام نزادلنا يهاجر سلام نهاجرنا رزقنا نقرابتنا من قنا مع سلام حبنا برهان مسكال كارما بدخن سلام صحنا إذا عدش عمت أملاكنا بنسحان نحدثلو بتحساس بانا نقول وطلو نباكان نقربلو عمت قبرلنا إذا مفردنا زي كنا سنتايدا أبقد ميقام مصدقنا ما مقوسنا خوم كنت كمال لسخال دعنا نفساتا قرتقامتك والدعمانية الآسيما نفس كلهم سمعتها تأترنا نفس قرلتها بلنا أبحث هذا وصانا على نفس ما يتنبر ربنا اسمك يقدس مسخات تمسا فاتك همتا بسماء كومد ما مريقون نعلت جيرانا ومهدنا نحن بدلنا بدلنا كنت حدقنا بدلنا بسنا حدقنا كاب كل أخفاد حنا النمبر رفنا يتأتونا من قس حيل كبر زلالم أتكيم آمين وبيتي مريم قدوس قبله الله سلام سلام لك احنا خدن قليخي بشفاقهم قليخي أجابير بيرتاوج وتاسم صحيح من السبرخي فهشتم بروخي ومدد مسكتا جابير مسافي وفي السين داسي بالكي حكاتنا حدقنا نفور دخي يسوس كريستوس سنتانا محيرتنا لنا آمين Los Christus marene os Los Christus marene os Christus سجاد تملافي ودنقل مريم دسي بالكي دسي بالكي دسي بالكي زيارير مساحيو نفخور ودقي حاجاتنا حد قلنا قدوسنا ابن والمنفس قدوس كبر المسكانة يكون لمن كل ساعة نزل عالم
ንፃና ዋርያትካ ነዚ ንስኻትኩም ትሪእዎ ዘለኹም ክሪኡ ዙሓት ነቢያትን ፃድቃን እንደለይ ግና ካይራእዩ ነዚ ንስኻትኩም ዝሰምዖ ዘለኹም ክሰምዑ ደለይ ገና ካይሰሙናታትኩም ግና ዝርእያ ዘሎ ዓይንትኹምን ዝሰምዖ ዘሎ ኣዛንኩም ብፃት እየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ጎይታ ካባኻ እንደጀብረከብ ኣብ እንፅልየሉን ጊዜ ክንዝክሮም ዘለና ዝበልና ዘከሮ እግዚኣብሔር ኣምላኽና ብሞት ንዝቐደሙን ዓይሩፎም ዝሓመቑ ጥፍኻዊ እዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተልሲ ንስኻ ስለ ዝኾንካ ንዓኻ ምስጋና ክሰዓርያ ነቕርብ ኣለና ንዘለኣለም ዓለም እግዚአብሔርኒ ይሁብ ምሕረቶ ወምድርኒ ትሁብ ፍሬሃ ጽድቅ የሐውር ቅድሜሁ እግዚአብሔር ድማ ሰናይ ክህበና እዩ ሃገርናውን ፍርያታ ክትህብ ጽድቂ ቀቅድሚኡ ክትከይድ ኣሰሩ ከዓ ክትስዕብ እያ
ሃሌሉያ ልዑል እግዚአብሔር ብኩሉ መንፈሳዊ በረኸት ንኩልና ይባርከና ይቀድሰና እናቅድስ ቤተክርስቲያን ምእታውና ኩሉ ሰዓት በብግዚእን በብሰዓት ምፍራን ብምቅጥቃጥን ዘገልግልዎን ዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። እግዚአብሔር አምላኽናን መድሓናን መፍቀር ሰብ ንቅዱሳን ደቀ መዛሙርትኻ ንንጽሓን ሐዋርያትካን ክሳዕ ወሰም ዓለም ሰደድካን ምስራኻ ናይ መንግሥትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘለዎ ኩሉ ደወን ኩሉ ሕማምን ክዕውን ካብ ዓለም ኣቐዲሙ ዝረበረኹ ምስልካን ዝለኣካዮ ንስኻኻ ሕጂኻ ጎይታና ኣምላኽናን ብርሃንካን ጽድቃን ላኸልና ናይ ልብና ንሕልናና ንዓይንታ ኣብርሃልና ቃል ቅዱስ ወንጌል ካብ ጥብዓት ክንሰምዕ ዝበቓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 130 ሰናይ ፍረ ብሂወትና ክበር ባርኸና ንህዝብኻ በሳ ክተዓድግ ንመንግሥተ ሰማያት እውን ተዳለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ ናመስግንዎ ጎይታና መድሓኒና ኢየሱስ ክርስቶስ እውን ብሩኽ እዩ ናመስግንዎ ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ አመስግንዎ ሃሌሉያ ቁሙ ዋስምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ማቴዎስ ቃል
ክርስቶስ ሁሉ ጊዜ በወንጌል መራሕቀነ ወበነቢያት ናዘዝከነ ለሊከ አቅረብከነ ስብሐት ለከ። ኦ ጎይታ አምላኽና ነመስግነካ ኣለና ብወንጌልካ ምርሐና ብቐልካ ምርሐና። ኦ ጎይታ እግዚኣብሔር ኣምላኽ ዝተዘርአ ቓልካ ኣብ ልብና ክበቁል ደግፈና። ነብሳታ ግብርቲከ ዋይማቲከ ወልደ ኣማኑኤል ኣርሴማ ገነት መንግስቲ ሰማያት ኣዕርፈልና። ሽምካ ክንፅውዕ ብቕዓት ግበረና። ብሰማያት ትነብር ኣቦና ስምከ ይቅደስ ስምዓት ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ንሕደገልና ካብ ኩሉ ክፋእ ንሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ንዘላለም ናትካ እዩ ኣሜን። ወእግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እለካ ኣለኹ። ብሕልና ክድንግል ኢኺ ስጋኹን ድንግል ኢኺ ኣደ እግዚኣብሔር ጻወት ቤታ ሰራዊት ሰላም እለካ ኣለኹ። እስኺ ካብ ኣንስቲ ብርክቲ ኢኺ ፍረ ከርሥኹም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ወፍስእቲ ደስ ይበልኪ ሓጢኣትና ሓድገልና ናፍቕሮ ወድኺ ኢየሱስ ክርስቶስ ምንታና ንሕለት ለምንልና ኣሜን። መንግስቶ ወጽድቆ ዘአውፌኒ አውፌከ ወየድያቆ መንግሥተ ሰማያት ቀሪባላ እሞ እመኑን ተነስሑን። አውሎጀችርየስ ኦ ጎይታ ካብ ወንጌል ማቴዎስ ወልደ መዝሙርን ሐዋርያን ዝነገር ቃል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 12 ካብ ቁጥሪ 1 ክሳብ 8 በታ ጊዜ እቲኣ ኢየሱስ ብሰንበት ብማእኸል ግርሁ ሓለፈ። ደቀ መዛሙርቱ ድማ ጠመዩ ሰዊት ክምሕውን ክበልዑን ከዓ ጀመሩ። ፈሪሳውያን ድማ እዚ ርእዮም እንሆ ደቀ መዛሙርትኻ ብሰንበት ምግባሩ ዘይግባእ ይገብሩ ኣለዉ በልዎ። ንሱ ከዓ በሎም ዳዊት ዝገበሮ ንሱ እቶም ምስኡ ዝነበሩ ምስ ጠመዩ ከመይ ኢሉ ናብ ቤት ኣምላክ ከም ዝኣተወ ብጀካ ንኻህናት ጥራይ ንዕኡ ኮነ ወይስ ነቶም ምስኡ ዝነበሩ ምብላዓው ዘይግብኦም ጌራ ምርኣይ ከም ዝበልዐ ኣንበብኩም እንዶ? ካህናት ኣብ ቤተ መቕደስ ብመዓልቲ ሰንበት ንሰንበት ከም ዝስዕርዋ በደል ከዓ ከም ዘይኮነምከ ኣብ ኦሪት ዶ ኣይንበብኩምን? ኣነ ግና ካብ ቤተ መቕደስ ዝዓቢ ኣብዛ ኣሎ እብለኩም ኣለኹ። ግና ከምሕረት ፈቱ መስዋዕቲ ይኮነን። እንታይ ምዃኑ እንተትፈልጡስ ኣብዞም በደል ዘይብሎም ኣይምፈረድኩምን ነርኩም። እምበኣርፅኸ ወዲ ሰብ ጐይታ ሰንበት እዩ። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል አሜን። ቃለ ቅዱስ ነአምን አበ ዘበአማን ወነአምን ወልደ ዘበአማን ወነአምን መንፈስ ቅዱስ ዘበአማን ወስላሴሆሙ ናምናምን ጻኡን ውስተ ክርስቲያነ እግዚአብሔር አምላክና ብዘሚት ምርመር ፀብ ምብርቃካ ንሓደ ወድኻ ጠፈ በጊዕ ናበኻ ክመልስ ናብ ዓለም ሰለድካዮ መምህርና
نابز مفر قربانا من قربان ጊዜ بحاتيات دحريت كاين بلسنا مقا نلمن لنا بمحرت كامبر بصدقنا بسرحنا نمكا حيكونا نقول نزابالنا زفتقايا ومفكر سب دقمنا كابر راقان لمن ندلنا اللونا نعنا نمدحان قبر كايو ازمي سرزس كان دمون نعنا نعقل قلتقان نقول لازبقان مفرار دخيكونا نمدحنا نمدمسس بدلنا بزاد نصرحنا مسيسرين تدال ويكون او ابن ولد المنفس قدسين نقدس مكا كبر المسقانا يكون لمن كل ساعة نزل عالم عالم ለጸሎት لكل كمو وحجغا كل انزحاسك እግዚአብሔር አባ ጎይታናን መድኃናን ኢየሱስ ክርስቶስ ካብር ራኻን ለምን እንደልና ለና ወጎይታኻ ወሰን ክሳዕ ወሰን ዓለም ዘላና ሐዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ለይሱ ተንስ ለጸሎት እግዚኦ ሰላም ለኩልክሙ ምስለ መንፈስከ ኩልን ዝሓዘ እግዚአብሔር አብ ጎይታናን መድኃናን ኢየሱስ ክርስቶስ ኦ እግዚኦ አይርብ ነፍሲ አቡነ አንጦንዮስ ጸልዩ በእንተ ሊቅነ ርእሰ ሊቃነ ጳጳሳት አባ አንጦንዮስ ከመ ያዕርፍ እግዚእ ነፍሶ በሰላም ወይሲም ለነ ህየንቴሁ ኖላዊ ሄረ ወአቃቤ ዲበ መንበሩ ዘሃገር
ኤርትራ ወዲበርሳ ገረ አበዊነ ብፁዓን ጳጳሳት አባ መቃርዮስ ወአባ ሺኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ለጸሎት እግዚኦ ተሰሃለን ምስለ መንፈስከ ኩሉን ዝሕግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልመና ኣለና ኣመቀር ሰብ ካብ ርራይቃን ልምን እንደልና ኣለና ኣብ ጎይታ ንማሕበርና ዘክር እሞ ባርኮም ጸልኡ በሃበዛቲ ቤተ ክርስቲያን ቅድስት ወማህበርነ ውስቴታ ማህበረ በሰላም ብዘይ ምቁራፅን ብዘይ ምክልኻልን ቅድስትን እትን ፍቓድካ ገብሩናትካ ኮኑ ፀጋኻ ሃቦም ቤት ጸሎትን ቤት ንፅናን ቤት በረኸትን ድማ ግበሮም ንዓና ንባሮትካ ኣኻዋና እንዳሓድ ንዝመፅእ ንዘለዓለም ሰናይ መዋዕል ሃብ ኦ ኣምላኸይ ተንስእ እሞ ጸላእትካ ይበተኑ ቅዱስን ብርኹን ስምካ ዝጸሉ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ በለኸ ጥልፍን ኣይላፋትን ትዕልፊት ኣይላፋትን ብሩኻት ኩኑ ብሓደ ወድኻ ምስኡን መንፈስ ቅዱስን ብኡ ዘለካ ክብርን ስልጣንን ንዘለዓለም ዓለም ኣሜን ንበል ኩልነ በጥበበ እግዚአብሔር ጸሎተ ሃይማኖት ነአምን ከመ ዝንቱ ገባሬ ሁሉ ፍጥረት ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ እስመ አልቦ ውሰላዌሁ አመክንዮ ኩሉ ፍጥረት ብዝፈጠረ ብሓደ ኣምላኽ ንኣምን ኣቦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንህላዌሁ ምኽንያት ስለ ዘይብሉ ብኩሉ ዘመናት ህልዊ እምበር መጀመርታን መፈጸምታን ይብሉን
ዘይተርፈ ብርሃን ኣለዎን ኣብ ምኽራብ ዝኽእል የብዎን ክልተ ኣይኮነን ሰለስተ እውን ኣይኮነን ኣይውስኾን እውን ንዘለዓለም ዝነብር ሓደ በይኒ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉ ኣብ ልዕሊ ኩሉ ስልጣን ዘለዎን እዩ ኣቡን ጎይታናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ ዓለም ከይተፈጥረ ዝተወልደ ወልዲ ዋሕድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕራይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ዓሰት ኣይተረኽበን ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታት ተፈሊጠንሰ ናብ ዝላኹ ናብ ሰማያት ዓረገ ካብ ኣብ ዝሰረጸ ንዓለሙን ዘድሓነ ምስ ኣብን ምስ ወልድን ህልዊ ዝኾነ ጰራቅሊጦስ መንፈስ ጽድቂ ይሰደደልና እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉን ንብል ናይ ህይወት ነፍሲ ግና ብኩሉ ቅድስትን ንጽሕትን እያ ንሕናስ መውስቦ ንጹህ ከም ዝኾነ ምውላዱን ርክሰት ዘይብሉ ከም ዝኾነ ንምህር እግዚአብሔር ንአዳምን ሔዋንን ህዝቢ ክበዝሑ ኢሉ ፈጢሮም እዩ እምበኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕናስ በኣና ርኩሳት እዮም እሞ እምነቶም ዝልውጡ ኩሉ ግብሮምን ኩሉ ምፍልላዮምን ከምምራሱን ንጽየፍ ከምኡውን ጻድቃንን ሓጥኣንን ዝትንስርዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዎ ንኣምን ደጊምና ኸዓ ክርስቶስ ሰብ ብምዃኑ ከተጸጸት ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረኸ እዩ እምበኣር ከም ስርዓት ኣይሁዳይ ንገዘር ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና ኩሎም ህዝቢ ንዕኡ ብተስፋ ዝጽበይዎ ካብ ይሁዳ ካብ ሱርስይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ ዘስልጣኑ ዲበ መትከፍቱ ሎቱ ስብሃት ወኮቴት በይ ወባርኮት ውዳሴ ወማልት ይእዜኒ ወዘልፈኒ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣን ንሰውን ንሰራዊቱን ብተዳለወ መለኮት ሓውካ ይነድድ ኣብ ልቡ ቅምን በቐልን ኣብ ሕድን እውን ዝሙትን ካልእ ሓሳብ ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻሕኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለይን ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዘስተሓቀረ ወይ ዝሰሓቐን ዝተዛረበን ወይ ከዓ ብኽፋት ኣብዚ ውሽጢ ቤተ ክርስቲያን ዝቖመ እንተሎ ንጎይታና ኢየሱስ ክርስቶስ ከም ዝቖጥዖን ኣብ ልዕሊኡን ከም ዝተሽካዕለለን ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት ገሃነመ እሳት ካብ እግዚኣብሔር ክቕበል እዩ ጎይታዬን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፍዕልናን ቂምን ቅንዓትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ምዘስመሩኻ ቅዱሳን ኣገልገልትኻ ጽንበሩን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋናን ዘለዓለም ናትካ እዩ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ ተንስ ለጸሎት እግዚኦ ለሰአለነ
ለኩልክሙ ምስለ መንፈስከ ሙስና ዘለዓለም ዓብዪ እግዚኣብሔር ንሰብ ብዘይ ጥፍርኣት ዝበተርከ ቀደም ቅንኣት ሰይጣን ናብ ዓለም ዝኣተወ ሞት ምምፃእ ሕያው ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኩላ ምድር መላእኻያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ንእግዚኣብ ኣብ ምድሪ እውን ምሰብ ፍቕርን ሰላምን እንኩን እናበሉ በኣ ዘመስግኑኻ ስብሃት ለእግዚአብሔር በሰማያት ለእግዚአብሔር በሰማያት ሰላም በምድር ስምረቱ ለሰብ ወሰላም ስምረቱ ጎይታ ብልቢ ኩላትና ስምረት ካምላ ካብ ኩሉ ርክሰትን ዕብዳንን አንጽሃን ካብ ኩሉ ቅንን ቅንኣትን ካብ ኩሉ ሕሱም ምግባርን ሞት ካብ ዝፀምፅም ምዝካር ከውን አንጽሃና ንኩልናዊን ብመንፈሳዊ ምስዓን ንሓደ ሕድና ክንስዓን ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምሃ ቅድሳተ ክርስቶስ አምላክነ ይረስየነ ድልዋለ ከመንታ በበይናቲነ በአምሃ ቅድሳት ይቅረ በሉልና መምስጎራ ብትና ናይ ይቅረታ ሰላምታን ላዋወት ወንትመጦ እንበለ ኩነኔ እምሃብትከ ቅድስት እንተ ይእቲ እንበለ ሞት ሰማያዊት ብዘይ ፍርዲ ካብ ስጋኻ እንደምካን ውበትካን ክንቅበል ሃበና ስንሳኻ ሞት ዘይብላ ሰማያዊት እያ ጎይታና ብኢየሱስ ክርስቶስ ምስኡን መንፈስ ቅዱስን ክብርን ስልጣንን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም ቅዱስ ዮሐንስ ወልደ ነጎድጓድ ዝደረሶ ናይ ቁርባን ምስጋና ጸሎቱን በረኸቱን ኦ እግዚኦ አይረፍ ነፍሲ አቡነ አንቶኒዮስ ምስ ብፃም ጳጳሳትና ብመቃሬስና ባሽነዳን ምስ ኩልና ህዝበ ክርስቲያን ኮን ምስለ ነፍሳት አግብርቲኮ ሃይማቲከ ወልደ አማኑኤል አርሴማ ምስለ ኩሎም ሰማዕታት ኤርትራ ንሃገርና ኤርትራ ነዛ ዝነብረላ ሃገርን ድማ ብሰላምን በረድኤትን ሓልወልና
እግዚአብሔር ምስለ ኩልክሙ ምስለ መንፈስህ ሰብአይኩትዎ ለአምላክነ ርቱ ይደሉ አልእሉ አልባቢክሙ እግዚአብሔር አምላክ ጎይታ ዓይንትና ናባኻ ኣቕኒዕና ጠመትና ልብና ሰቐልና ሕሊናና እውን ኣልዓልና ንሱ ባዕሉ ዘሎ ዓለም ከይተፈጥረ ዝነበረ ክሳዕ ዘለዓለም እውን ዝነብር እዩ ወሰን የብልካን መወዳእታ እውን የብልካን ዝረኽቦ የልቦን ዝረኸበካ እውን የልቦን ዝፈልጠካ የልቦን ክርእየካ ዝኽእል እውን የልቦን ንርእስኻ ባዕልኻ ትፈልጥ መንግሥትኻ ኣይውድአን ሓይልኻ ድማ ኣይሰዓርን ዕብየትካ እውን ኣይሓልፍን እዩ ምስጋናኻ ይስወርን ንስኻ ካብ ኩሉ ስውር ኢኻ ንዓኻ ግና ኩሉ ግሉፅ እዩ መጀመርታ ይብልካን ንኩሉ መፈጸምታ ትህብ ከዓ ንስኻ ኢኻ ወሰን የብልካን ንኩሉ ደረት ትህብ ንስኻ ኢኻ ኩሉ ኻባኻ ኩሉ ከዓ በኣኻ ኩሉ እውን ምእንታኻ እዩ ንስኻ ኣብ ኩሉ ኣለኻ ዕብየትካ ድማ ካብ ልዑላን ልዑል እዩ ብምምፃእ ወድኻ ንትሑታት በፃሕኻ እዮም ንስኻ ብምስዋርካ ካብ ርሑቓት ርሑቕ ኢኻ ብምሕረትካ ድማ ንርሑቓት ተቕርቦም ኢኻ ንኩሉ ናይ ውሽጡ ንስኻ ኢኻ ንኩሉ እውን ናይ ግዳሙ ንስኻ ኢኻ ልዕልናኻ በኣኻ ክዱን እዩ ሓይልኻ እውን ኣባኻ ስውር እዩ ባዕልኻ ብባዕልኻ ንርእስኻ ሓረም ጋረድካ ባዕልኻ ንባዕልኻ እውን ተኸደንካ ዝወለድካ እየወድኻ ብዛዕባኻ ነገረና ዜናኻ ድማ ሰበኸልና ንሱ ትኻባኻ ተወልደ ኸማኻ ከም ወላዲኡ ንዘለዓለም ክቡር እዩ ንስኻ እውን ባዕልኻ ብዛዕብኡ ነገርካና ብሓቂ ወድኻ ከም ዝኾነ ብቓልካ መስከርካ ብርግጽካ ኣቦኡ ንስኻ ኢኻ ንስኽ ንዓኻ ምስ ወድኻ ይሰግዱልካ ንዕኡ ምሳኻ ምስ ዝወለድካ ንዕኡ ምሳኻ ምስ ዝወለድካዮ ምስጋና ይኹን ኣብ ማእኸሉን ኣብ ማእኸልካን ሓንቲ ዕለት ኣብ ማእኸል ወልድን ወላዲኡን ሓንቲ ሰዓት ምቅድዳም የልቦን ኣብ ካብ ወልዲ ኣይዓብን ወልዲ እውን ካብ ኣቦኡ ኣይንእስን ሕልና ሰብ ዓሚቑ ሓሲቡ ካብ ጓይ ፈረስ ክቕድም ካብ ትጓሃን መላእኽቲ እውን ክልዕል ኣይክእልን እዩ ብኡ ክሕንብስ ብስውር ድማ ክወፅእ ኣትዩ ክርእየካ ክሓትትን ክምርምርን ካብ ወሰን ከዓ ከም ሓንቲ ነጥቢ ረሃፅ ንሓንሳእ ወይ ከም ቅፅበት ዓይኒ ክፈልጥ ዝኽእል የልቦን ካባኻን ወይ ካብ ወድኻን ኣብ መንጎ ወድን ኣቦን ንመለከትካ ዕምቆቱ ዝፈልጥ ህያው ቅዱስ መንፈስ እዩ ንሱ ብዛዕባ ህላዊኻ ነገረና ብዛዕባ ተዋህዶኻ እውን ኣረዳእና ሓድነትካ መሃረና ሰለስነትካ እውን ኣፍለጠና ብዛዕባ ዘይበልን ማዕርነትኩም ዘይብተን ሓድነትኩም ዘይፈላለ ግብርኩም ንሱ ነገረና ኣብ ምስክር ወልድን መንፈስ ቅዱስን እዩ ወልድኻ ብዛዕባ ኣብን መንፈስ ቅዱስን ይሰብኽ መንፈስ ቅዱስ እውን ምእንቲ ሓደ ስም ሰለስተነት ከምልኹ ብዛዕባ ኣብን ወልድን ይምህር ነቶም ዝውድሱኻ ምሕረትካ ጸጋኻ ሕቡእን መንክርን ምስጋናኻ ተፍልጦም ልኡላን በብማዓርጎም መላእክቲ በብስርዓቶም ትጉሃን بمبرقهم شربيل بقرماهم سرافيل بقداسيهم كلهم كعب بفرحاتن برعادن يسجدوا هو أقربان زلو እግዚአብሔር አብርሑ ከም ዘሎ ይሰግዱሉ ንነጽር
መለኮተ ወሐው ከየንድዶም ብመብረቕ ገጾም እናጐልበቡ ሓይሊ ሃልሃታ ከየንድዶም ድማ ብጓህሪ ክንፎም እግሮም ይኸድኑ ናብቲ ኣብ ኩሉ ወሰናት ዓለም ዘሎ ናብ ኩሉ ወሰናትን ናብ ኣርባዕቲኡ መኣዝን ዓለምን ናብ ቅድሚኡ ይነፍሩ ነቲ ካብ ኩሉ ዝተሰወረ ንዑ ነቲ ሓደ ብብሩህን መንክርን ብዓብዪ ቃል ምእንቲ ክቅድስዎ ይፅውዕዎ በብሰራዊቶምን በብስርዓቶምን በብማሕረቦምን ማሕበሮምን በብስመቶምን ንዓኻ የመስግኑ ንዓኻ ንኣብ ይሰግዱ ንሓደ ወድኻ እውን የመስግንዎ ንቅዱስ ህያው መንፈስካ እውን ይውድስዎ ኩሎም እውን ብሕብረት ናይ ክብርኻ ምስጋና የዕርጉልካ ኦጎይታ ብምሕረትካ ዘክረና ክንብል ንኣና እውን ምስኣቶም ብሕብረት ማዕረ ግበረና አውስኡ ሰማያት ወምድር ቅድሳተ ስብሐቲከ ንሕና እውን ከምኣቶም ቅዱስ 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 እግዚኣብሔር ፍጹም ጐይታ ሰራዊት ከም ዝኾንካ ናይ ክብርኻ ምስጋና ሰማያትን ምድርን ምሉእ ከም ዝኾነ ንኣምንን ነመስግንን ንስኻ በይንኻ ትነብር ኣብ ቅዱስ ኢኻ ንስኻ በይንኻ ትነብር ወልድ እውን ቅዱስ ኢኻ ንስኻ በይንኻ ትነብር መንፈስ ቅዱስ ቅዱስ ኢኻ ሰለስተ ስም ሓደ እግዚኣብሔር ብሕያውነትካ ከዓ ንኩሎም ቅዱሳንካ ቅዱሳን ክኾነ ሃብካዮም ብቓልካ ንኩሉ ተግባርካ ፈጠርካዮም ንኩሉ ድማ ብዘይድኻም ፈጠርካዮም ንኩሉ ከይደኸምካ ትጸውር ከየጉደልካ ከዓ ንኩሉ ትምግብ ንኩሉ ከየዕረፍካ ትሓሊ ከየጉደልካ ንኩሉ ትህብ ከየንጸፍካ ንኩሉ ከይነጸፍካ ንኩሉ ተርዊ ከይረስዓኻ ንኩሉ ትዝክር ከይደቀስካ ንኩሉ ትሕሉ ከይተጸነንካ ንኩሉ ትሰምዕ ከይወሰድካ ንኩሉ ትሓድግ ባዕዲ ዘይህብዎ ክቡር ዘይእዝዝዎ ፈጣሪ ዘይሸምዎ ንጉስ ዘይነቕፍዎ ጐይታ ዘየለቅሕዎ ኣምላኽ ዘይህብዎ ሃብታም ካብ ዘይውዳእ ወሃቢ ኣብ ኩሉ ኸለኻ ክንሰምዖ ብእንኽሎ መጠን ብዛዕባኻ ነገሩና ንወድኻ ናባና ሰደድካዮ ካባኻ ከይተፈልየ ድማ ናባኻ መፀ ካባኻ ከይተነቓነቐ ሰብ ኮነ ብባህሪኡ ካባኻ ከይተፈልየ ኩሉ እንትናኡ ምሳኻ ከሎ ናባና ሰደድካዮ ኣብቲ ንስኻ ዘለኻዮ ኣብኡ ኣሎ ኣብ ምድሪ ምስ ወላዲኡ ከሎ ኣብ ሰማይ ተቐመጠ ካብ ላዕሊ ከይጐደለ ኣብ ታሕቲ ድማ ከይተወሰኸ ወረደ ሰብ ኮነ ከይተወሰነ ኣብ ማህፀን ተፀንሰ ከይተኣከበ ኣብ ማህፀን ሓደረ ንኩሉ ስጋዊ ፍጥረት ዝፈጠረ ንሱ ኣብ ማህፀን ነበረ ኣብ ልዕሊ ችሩብየል ዝነብር ብስጋ ኣብ ዝተወልደት ሓደረ ስጋ ተዋሃደ ዘይነድድ ሓዊ ረቐቐ መለኮት ቆርበት ስጋ ተኸድነ ካብ ስውር ናብ ገሃት ተወልደ እቲ ንህፃናት ኣብ ማህፀን ዝስእሎም ህፃን ኮነ ነቲ ብርሃን ዘልብስ ጨርቂ ጠቕለልዎ ከም ምስኪን ኣብ እንዳድኻ ሓደረ ከም ንጉስ ከዓ ካብ ርሑቕ ገጸ በረኸት ከም ጽሉ ሃዋርያት ትለኣኸ እቲ ንላሕሚ ጐይታኡ ከም ዝፈልጥ ዝገብሮ ኣብ ደም በእንስሳ ደቀሰ ከም ህፃን በኸየ ጐይታ ኩሉ ስለ ዝኾነ ሰገድሉ እግዚኣብሔር ዝገበሮ እናገበረ ከም ሰብ ተመላለሰ ከም ሰብ ብፍቓዱ ጠመየ ኩሉ ዝኽእል ስለ ዝኾነ ግና ካብ ንኣሽቱ ሕብስቲ ንዝጠመዩ ብዙሓት ሰባት ኣፅገቦም ከም መዋቲ ሰብ ጸምአ ንኩሉ ወሃቢዎ ስለ ዝኾነ ድማ ንማይ ናብ ወይኒ ለወጦ ከም ሰብ ደቀሰ ከም ፈጣሪ ከዓ ነቂሑ ንንፋሳት ገጸጾም ከም ትሑት ደኸመ ከም ልዑል ድማ ኣብ ልዕሊ ማይ ከደ ከም ግዙእ ሰብ ርእሱ ፈግእዎ ጐይታ ኩሉ ስለ ዝኾነ ከዓ ካብ ባርነት ሓጢኣት ሓራ ውፃእና ንኩሉ ዝተዓገሰ ብምራቁ ንዕውራት ዝሕወዮም ክነሱ ምራቅ ርኩሳት ተቐበለ ቅዱስ መንፈስ እውን ሃበና ነታ ሓጢኣት ዝሓድግ ሃጥእ በልዎ ነታ ኣብ ልዕሊ መኳንንቲ ዝፈርድ ፈረድዎ
ንሓጢኣት ምእንቲ ክስዕራ ኣብ ዕንፀይቲ ተሰቕለ ምስ ጻድቃን ምእንቲ ክሕውሰና ምስ ገበነኛታት ተቖፅረ ብፍቓዱ ሞት ፈቲውን ተቐብረ ንሞት ምእንቲ ክቐትሎ ሞተ ንምውታት ምእንቲ ህይወት ክህቦም ሞተ ንተቐብሩ ከተንስኦም ተቐብረ ንህያዋን ምእንቲ ክሕልዎም ንርስሓት ከንጽሖም ንሓጥኣን ከጽድቖም ንተዘርቡ ክእክቦም ንጉጉያት ናብ ክብርን ምስጋናን ክመልሶም ሞተ ጎይትነትን ክብርን ምስጋናን ንዘለዓለም ንዓኻ ይኹን ውስተ ጽባእ ነጽሩ ካብ ወገን ሙታን ዘተንሳኻዮም ካብ ወገን ህያዋን ዝሓለኻዮም ካብ ወገን ርኩሳት ዘንጻኻዮም ካብ ወገን ሓጥኣን ዘጽደቕካዮም ካብ ተበተኑ ዝኣከብካዮም ካብ ጉጉያት ዝመለስካዮም ንዓኻ ምእማን ይግባእ ኣሜን ንሰግደልካን ነመስግነካን ቃል ምኽርን ነገር ጥበብን ኢኻ መዝገብ ረድኤትን ማህደር ደስታን ኢኻ ናይ ረብሓ ፈልፋሊ ዓይኒ ማይ ትንቢት ዓብዪ ውሒዝ ብሃዋርያት ምስጉን ቀላይ ክብሪ ናይ መንግሥቲ ጌጥ ንኻህናት ንጹሕ ኣኽሊል ንጉስ ብሩህ ኣኽሊል ኢኻ ንዑኡን ንዝሰግዱ ናይ ምስጋና ፈልፋሊ ብርሃን ክብሪ ኢኻ ዘይተኣልመ ልብሲ ዘይተፈልየ ክዳን ዘይተፈትለ ክዳን ናብኡ ናብ ኣቡኡ ዘብጽሕ መገዲ ናብ ወላዲኡ ዝኣቱ ኣፍ ደገ ዝተጋህደ ሕቡእ ወርቂ ተረኽበ ዕንቁ ኢኻ ዝረብሕ ቅርሺ ብሩር ዝተኻዕበተ ወርቂ ንሓርጭ ዘብኩዕ ማይ ብሕቕ መቐራቱ ንዝጠፍአ ዘጣዕሞ ጨው ኢኻ ንጸልማ ዝሰደዶ ብርሃን ኩሉ ዓለም ዘብርህ መብራህቲ ዘይነቐነቕ መሰረት ዘይፈርስ መንደቕ ዘይስበር መርከብ ዘይስረቕ ማህደር ሰናይ ኣርዑ ትፈኩስ ጸር ንሱ ኢየሱስ ክርስቶስ ንኣቡኡ ሓይሉን ጥበቡን እዩ ንኹሉ ዝሓሊ ንኹሉ ዘጽግብ ንዕውራት ምንቲ ክርእዩ ብርሃን ዝህቦም ዝተዓጽቦ መሳኹቲ ዘርሑ ንጸማማት እተስምዕ እዝኒ ንጸማማት እትሰምዕ እዝኒ ሰፊዑ ዘስምዖም ካብ ሰብነት ለምጽ ገፊፉ ናብ ማእሲ ዘልግስ ንዝሰሰለ ቅልጽም ኢድ ጸድዒ ንሓንካስ እግርውን ዘኽይድ ንነፍሲ ናብ ኣካላታ ዝመልሳ ንመንፈስ እውን ኣብ ማህደራ ዘንብራ ብጭፍራ ኣጋንንቲ ገይሩ ንመጓሰሓ ሰማታት ዘስጥም ካብ ድኽምቲ ንርፊስ ከዓ ሕማም ዘርሕቕ እዩ ፀሓይ ጽድቂ ካብ ኣኽናፍ ይወፅእ እወ ናይ ረብሓ ፈልፋሊ ፀሓይ ጽድቂ ኢኻ ንዓኻ ምስጋናን ክብርን ጎይትነትን ንዘለዓለም ዓለምን እለትነብሩ ተንስኡ ስጋና ምንቲ ክቕደስ ነብስና ንንስሓ ነብስና ፍጹም ዝኾነ ንጹህ ቁርባን ነቕርበልካ ኣሎና እዚ ነቕርበልካ ወርቅን ብሩርን ኣይኮነን ናይ ዓመፃን ሓጢኣትን ዝኾነ ክቡር ዕንቁን ኣይኮነን ዝበልዕ ኣልባስ ኣይኮነን መዝስዕሮ መጓሰ እውን ኣይኮነን ዝተጠብሐ በጊዕ ኣይኮነን እንታይ ደኣ እቲ ብሞቱ ንመጓሲኡ ዘድሕን ባዕሉ ዘሕወየናን እዩ እቶም ኣብኡ ኣሚኖም ዝድሕኑ ዝነበሩ ነቲ ዘድሕኖም ክሓድዎ ግና ህይወት ኣይረኸቡን እዮም እሞ ናትካ ካብ ናትካ ግን ንትስብእትኻ ነቕርብ ኣሎና ንዓኻ ንመለኮትካ ነቕርብ ኣለና ንዓኻ ኣብ ቅድሚ ምእመናንካ ስለተገለጽካ ስጋኻን ደምካን ነቕርበልካ ኣሎና ምእንትታ ካብ ሞት በኣኻ ዝደሓነት ቅድስት ቤተ ክርስቲያንካ ኣብ ቅድሚ ህላዊኻ ነቕርብ ኣለና ንስኻ እውን ብደምካ ሓራ ምእንቲ ኸተውፅኣ ኢኻ ኣብ መጋብኣያ ምእንቲ ኣስተጸፋዕኻ ናብ ሰማያት ከብከብካ ክሳዕ ተኣቱ ብመስቀልካ ክትሓፅር ብምስቃልካ እውን ካብ ማእኸል መከራ ክትሕሎ እያ ምእንቲ ኩሎም እቶም ከም መለኸት ድሃዮም ዓዋቢሎም ናብ ኩሉ ክዕደት እዛ ልደትካ ዝሰበኹ ቅዱሳን ነቢያትካ ምእንቲ ኩሎም እቶም ንምድሪ ኣሕዛብ ብዕርፊ መስቀልካ ዝሓረስዋ ናብ ኩሉ ወሰን ዓለም ከዓ መዝገብ ቃልካ ዝዘርኡ ሃዋርያት
ምእንቲ ኩሎም እቶም ዝሰዓሩ ንጹሃት ኣመንቲ ምእንቲ መጓሰኻ ክብሉ ከም ኣባጊዕ ተዃሉ ዝበልዕዎም ሰማዕታትካ ምእንቲ ኩሎም እቶም ዓስቢ ጽድቆም ምእንቲ ክትከፍተሎም መኽሊቶም ብንጽህና ዘበርከቱ ኣገልግሎቶም ዝተቐበልካሎም ጳጳሳት ምእንቲ ኩሎም ቶም ርስቶም ብሓጐስ ክቕበሉ ምሕፅንሶኦም ንዝሓለዉ ካህናት ምእንቲ ኩሎም ቶም ብመንፈስ ቅዱስ ዘለዉ ክመስልዎ ናይ መንፈስ ኣገልግሎቶም ዘቐልጠፉ ዲያቆናት ምእንቲ ኩሎም እቶም ሰናይ ኣገልግሎት ዝወፈዩን ህዝቢ ዝመሃሩን ኣናጉንስጢስን ምእንቲ ኩሎም እቶም ብእምነት ተዓዊቶም ዝሞቱ ነገሳት ምእንቲ ነዚ ሓላፊ ዓለም ጸሊኦም ሰማያዊን ከብካብ ዝፈተዉ ወራዙትን ደናግልን ምእንቲ ኩሎም እቶም ዓስቦም ብዓብዪ ቃል ክልምኑ ነፍሶም ናባኻ ሓሊፎም ዝሃቡ ገድለም እውን ዘስለጡ ብሰናይ ስም ከኣተው ዓወቱ ቅዱሳን እውን ምእንቲ ኩሎም እቶም ካብዚ ዓለም እዚ ዝሓለፉ ቦታትናን ኣዴታትናን ኣሕዋትናን ሓትናን ድማ ንስኻ መዘከርታ ኣብ ቅድሚኦም ክትገብረሎም ምእንቲ ኩሎም እቶም ብጥምቀት ልዕሊቲ ቤተ ክርስቲያን ዝተወልዱ ኣብ ገድሎም ከተሐጉሶምን ኣኽሊሎም ከም ዝረኸብካ ክትገብሮምን ምእንቲ ኩሎም ቅዱሳን ብኹናት ዝተቐትሉን ዝተማረኹን ኣቦታትናን ኣዴታትናን ኣሕዋትናን ኣሓትናን ኩሎም ስዋኣት ኤርትራ ምእንቲ ድኻታትን መሳኪንን ምእንቲ መመለታትን ዘኽታማትን ልምነካ ኦ ጐይታ ምእንቲ ድኹም ዝኾንኩ ገልጋሊኻ ብዘይ መጠነይ ብጸጋኻ ፀዋዕኻንን ዘይግባእኒ ክነሱ ኣብ ቅድሜኻ ዘቕረብካንን ኣብ ቅድሚ መሰዊእኻ ታቦትካ ብምሕረትካ ዘቆምካየን ዘዕበኻየን ዘለዓልካንን ሓጢኣተይ ክትሰርየለይ ሓጢኣት ህዝብኻ ክትሓድግ እልምነካ ምእንቲ እዚ ማሕበር እዚ እውን ብጸጋኻ ክባረኽ ድኹማት ክጸንሑ ቁስላት ክዝነኑ ሓጣን ክጸድቁ እቶም ዝንስሑ ክጸድቁ ጻድቃን ክሕለዉ ኣብ ፀበባት ዘለዉ ክርህቦም ንጭኑቃት ከዕርፉ ዝጓሃዩ ክጸናንዑ ተስፋ ዝቐበፁ ክድሕኑ ዘኽተማት ክዓብዩ ሕሙማት ካሓብዩ ውግያት ክምለሱ ጥፋኣት ክቐርቡ እቶም ረብሓ እቶም ቀረባ ዘለዉ ክሕለዉ ንልምነካን ንምሕፀነካን ምእንቲ ኩሎም እቶም ኣብ ቅድሚኻ መጺኦም መዘከርታኦም ክገብሩ ዝደልዩ ንስኻ ንኹሉ ትፈልጥን ንኹሉ ትምርምርን ኢኻ ምእንቲ በብዓይነቱ ዝሕፈስ ናይ ኣዝርእቲ ፍረ ኣካል እውን ብምሕረትካ ክባረኽ አምላክ ዋቆመከ መአበሳን በከመ ምሕረትከ አምላክነ ወአቆመከ መአበሳን በከመ ብምሕረትካ ኣካል እትህብን ምእንቲ ኩሎም ዘብነዚ መዘከርታ ቁርባን እዚ ዘምፁ ከዓ መብፃዕኦም ክትቀበል ንልምነካ ኣሎና ምእንቲ እቶም ማህተምካ ተቐበሉን ካብዚ ሃገር ሕማም ዝኾነ ዓለም ወፂኦም ናብ ሃገር ደስታ ዝመፁን ኣብቲ ከብካብ በዓልካ ከኣትውን ኣብኡኻ ኣኽሊልካ ክቕበሉን ኣብቲ ናይ ዘለኣለም ማሕደሪኦም ኣብታ ንስኻ በዓልኻ ፈላጥያን ሃናፅያን ዝኾንካ ምእንቲ እቶም ማሕተምካ ተቐበሉን ካብዚ ሃገር ሕማም ዝኾነ ዓለም ወፂኦም ናብ ሃገር ደስታ ዝመፁን ኣብቲ ከብካብ በዓል ከኣትዉ ብእኡ ከዓ ኣኽሊል ክቕበሉን ኣብቲ ናይ ዘለኣለም ማሕደሪኦም ኣብታ ንስኻ ባዕልኻ ዝፈጠርካያን ሃናፅያን ዝኾንካላ ሃገር ከዕርፉ ምእንቲ ኩሎም እቶም ሰብ ብምዃኖም ተጋገዩ
ንበደሎምን ኣብ ቅድሜኻ ቆይሞም ዘለዉ ይቕረ ባሃልን ለዋህን ተስፋኦም ንስኻ ኢኻ ስለ ዝኾንካ ሓጢኣቶም ክሰርየሎምን ኣበሰኦምን ጌጋኦምን ክትሓድገሎም ምእንቲ ኩሎም እቶም ስሞም ክንፈልጦም ዘይንኽእል ስዋዓት ንኣኻ ግሁድን ትፈልጦምን ኢኻ እሞ መዘከርታኦም ብጎይታ ኢየሱስ ክርስቶስ ኣብ ቅድሜኻ ይኹን። በእንተ ብፁዕ ወቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቲሁ ኖላዊ ኄር ወዐቃቤ ዲበ መንበሩ ብፁዓን ጳጳሳትነ አባ መቃርዮስ ወአባ ሲኖዳ እንዘ ያኩቱከ በጸለቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ በረኸ ሰማያውያን ምድራውያንን ባርኽ። ጸጋ መንፈስ ቅዱስ ናብኣና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረኸባ ግበረልና። እምነት ቅዱስ ሥላሴኻውን ክሳዕ መወዳእ ሰዓት ስንፋት ፈጽመልና። ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ኣብፀሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ሓትናን ብቕኑ መገዲ መርሓዮም ብሰላምን ብጥዕናን እንዳንቦቶኦም ምለሶም። ንፋሳት ሰማይን ዝናማትን ባርኽ። ከም መፀን ፀጋኻ ናይ ዝዓመት ዝኣፍረ ምድሩን ባርኽ። ኣብ ገጽ ምድሪ ከዓ ዘወትር ሓጐስን ተድላን ግበረልና። ሰላም ካጽናዓልና ኩሉ ግዜ ንዓና ሰናይ ነገር ክሓዙሉ ብፁናዓት ሓያላት ዝኾኑ ምለስ። ኩሉ ሰዓብ ቅዱስ ቤተ ክርስቲያን ካ ንዝእከብሉ ቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና ነፍሰብ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ኣቦታትናን ኣዴታትናን ኣሕዋትናን ሓትናን ኣዕርፍ። ነፍሳታ እግርቲ ጓይመቲ ከወልደ ኣማንኤል ኣርሴማ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሞርዮም ብመብራህትን መጋረጃ ብኣጽሑ ቤተ መቕደስ ንዝሓል ይባርኽ። ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሕሎም ኣብ ቅድመ ፍሬን መደንገፅን መንበርካብ ምጽዋት ንዘቕረብሎም ትቐበለሎም። ነተጨነቐ ሰብነት ኩሉ ሓጉስ ብጽንማ ኣሰርቲ ተኣስሩን ኣብ ስደትን ኣምርኮን ዘለውን ብንሪ መግዛእትን ተተሓዙን ወኣምላኽና ብምሕረትካ ድሕኖም። ኦ መብርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ዝኣዘዝና ኩሎም ዘክር። ኣብ ሰማያት መንግሥትኻ ዘክሮም ንዘለዓለም እውን ኣይትሕደጎም መንግሥትኻ ዘክሮም ንዘለዓለም እውን ኣይትሕደጎም። ኦ ጎይታ ህዝብኻ ኣድሕን ርስኻ እውን ባርኽ ክሳዕ ንዘለዓለም ሓልዎምን ዓብዮምን። መሃሮም እግዚኦ ወተሰሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን። ኦ ጎይታ ነዚኣቶምን ኩሎም ዘክር። ነፍሰ ማዕረፍ ኣብ ዝነብለ ማዕረፍቲ ዘለዎ ኣዳራሽ ገነት ኣብቲ ኣብርሃምን ይስሐቅን ያዕቆብን ዘለዎ ኣብዮም ኣብቲ ብመራሕቲ መላእኽትኻ ናብ ቅዱሳት ኣዳራሽካ
በትተፍቅሮ ወድኻ ጎይታናን መድሓናን ኢየሱስ ክርስቶስ ኣኽብሮም ተዘከረነ በውስተ መንግሥትከ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማነ እንዘ ሀሎከ ዲበ ዕፀ መስቀል ቅዱስ በታ ዝሓዙላ ለይቲ አንስኡ እደዊክሙ ቀሳውስት ንሱ ባዕሉ ክቐትልዎ ፈቐደ ብቕንዋት ካሕምምዎ ብቅንዋት ካሕምምዎ እውን ናይ ቅንዋት ስቓይ ክዕገስን ፈተወ ከመይ ንቤተ ክርስቲያን ብደም ሓራ ኸውፃ ንህዝቡ ከዓ ብመስቀሉ ኸጽንዖም መሰዊኡ እውን ካህንፅ ንጣዖታት ክነቕሎም ንካህናት ካሓርዮም ንጠንቈልቲ ክብትኖም ፈተወ ንምኩራብ መፍትሒኣ ንቤተ ክርስቲያን ከዓ መሕፀይኣ ክኸውን በተን ቅዱሳትን ብፃትን ኣዳው ሕብስቲ ኣልዓለ አሜን ከመ ዝንቱ ውእቱ በአማን ነአምን አመስገነ ባረኸ ቆረሰውን ንደቀ መዛሙርቱ ድማ ከም ዝናበልሃቦም እዚ ስጋይ ብልዕ ሓቂ እዩ ዝበልዖ ኣይመውትን ዝተቐበሎ ኸ ኣይጠፍእን እዩ እሞ እንኩኩልኹም ካብኡ ብልዑ አሜን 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 ነአምን ወንታመን ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ አሜን ከምኡ ድማ ኣብ ልዕሊ ጽዋ ኣመስገነ እዚ ጽዋእ እዚ ናይ ሓድሽ ስርዓት ደመ እዩ እሞ እንኩኩልኹም ካብኡ ስተዩ በሎም አሜን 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 ነአምን ወንታመን ንሴብሐከ ኦ እግዚእነ ወአምላክነ ዝንቱ ውእቱ
በአማን ነቶም ዝሰግድሉ ኩሎም መንክርን ተኣምርን እዩ ነቶም ሰቐልቲ ከዓ መውቀሲ መጋባእያ እዩ ሓጢኣት ንምስስራይ ምእንቲ ናይ ዓለም ህይወት ብሞቱ ዝረኸብ ዝኸበረ ብስቕለቱ ዝተሓትመ ብደሙ ተጻሕፈ እዩ ክሳዕ እትጋብኡ ከዓ ተስካረይ ከም ዝግበሩ ንዜኑ ሞተከ እግዚኦ ወትንሣኤከ ቅድስተ ንዕረገተከ ወላጌምረ ብጻተከ ንሴብሐከ ወንታመነከ ንስእለከ ወነስተብቅዓከ እግዚእነ ወአምላክነ ኦ ጎይታ መዘከርታ ሕማማትካ ክንገብርን ኣብ ትንሣኤኻ እውን ክንካፈልን ተጋባእና ንሕና እውን ኦ ጎይታ ኣምላኽና ንልምነካ ኣሎና እዛ ሃበስቲ እዚኣ ኣብ ማእኸል እምባን ቁርባን ኣብ በረኻን ቆላን ዝተበታተነት ክነሳ ተኣኪባ ሓንቲ ሕብስቲ ከም ዝኾነት ከምኡ ከዓ ንዓና ካብ ኩሉ ናይ ሓጢኣት እኩይ ሕልና ፈሊኻ ናብ ፍጹም እምነትካ ብመለኮትካ ጋባኣና ኦ ጎይታ ናይ ዝወይኒ እዚ ምስ ማይ ምሕዋሱ ሓደ ካብ ሓደ ክፍለ ከም ዘይከኣል ከምኡ ከዓ መለኮትካ ምስ ሰብነትና ሰብነትና ምስ መለኮትካ ዕብየትካ ብትሕትናና ትሕትናና ብዕብየትካ ሓደ ይኹን ነዚ ቁርባን እዚ ንዝኽሪ ጽድቂ ኣብ ቅድሚኻ ተቐበለልና ከም ናይ ኣብየል ንጹህ መስዋእቲ ነቕርበልካ ኣለና ከምኡ ምስ ኩሎም እቶም ነውሪ ዘይብሎም ኣብ ቅድሚኻ ቁርባኖም ዝሰመረሎም ናይ ዘለዓለም መዘከርታ ዘለዎም ኮይንና ነቕርበልካ ኣሎና ከምቲ መስተውዓሊ ዝኾነ ኖህን ከም ኩሎም እቶም መለኮትካ ኣብ ልዕሊኦም ዝዓርፍ ለውሃትን ህይወትን ርስን ሰናይ ዕድልን ምእንቲ ክትቦም ብሕያውነትካ ዘዕበኻዮም ከም ኩሎም እቶም ህይወት መንግስተ ሰማያት ክትህቦም ኣብ ቅድሚኻ ባህ ዘበሉኻ ነቕርበልካ ኣሎና ምስቶም ሰናይ ዝገበሩ ብንጽህና ዝወፁ ብጽድቂ ዝነገሱ ለውሃት ኣቦታትና አብርሃምን ይስሐቅን ያዕቆብን ምስ ባርያኻ ሙሴን ኩሎም ብፍርሃት ዝሰበኹልካ ነቢያትን ብዛዕባኻ ድማ ምእንታይ ዓስቦም ብፍጹም ጥንቃቐ ክቕበሉ ብዘይጥርጥር ዘዘንተውልና ምስ ጴጥሮስን ኩሎም ኣርድእትኻን ምስ ጳውሎስን ምስ ኩሎም ሐዋርያትካን ኣብ መከረኦም መስቀልካ ዝጾሩን ስብከት ትምህርትኻ ድማ ብሞቶም ዝዓቀቡን ምስ እስጢፋኖስን ምስ ኩሎም እቶም ኣብ ጐይትነትካ ክብሪ ምእንቲ ክቕበሉ ኣብ ክንዲ ደምካ ደሞም ዝኸዓቡ ሰማዕታትካን ስሞም ከዓ ኣብ ተሓራት ተውፅእ ኣብ ሰማያት ዘላ ኢየሩሳሌም ኣብ መጽሓፍ ሕይወት ዝተጻሕፈን ንሳ ከዓ ብቅድስቲ ቤተ ክርስቲያንካ ዝኣመናያ ብሓቂ ኣዴና እያ ኦ ኣምላኽናን ጐይታናን ቤተ ክርስቲያንካ ትማልደካን ትሰግደልካን ኣላ መርዓትካ እውን ተምልኸካ ህዝብኻ እውን ይግዝኡኻ ኣለዉ ንፍጽማን ብጸሎቶም ቅዱሳን ብስግደቶም ንትጉሃን ብልማንኦም ንመላእክቲ ብምምላዶም ሊቃነ መላእክቲ ብምስጋንኦም ንሱራፊኤል ብቅዳሴኦም ንችሩቢኤል ብኽብሮም ብኩሎም ልዑላን ከዓ ብልዕልናኦም ማዕጾ ብርሃን ይገለጽ ኣፍ ደገ ምስጋና ከዓ ይከፈት ሕያውን ቅዱስን መንፈስካ ይምላ ይውረድ ይንበር በዚሑ ይሕደርን ኣብ ልዕሊ ዝናይ ምስጋና ህብስቲ ነዚ ጽዋዕ እዚ እውን ይቐድስ ነዚ ህብስቲ እዚ ምዝውሃብ ህይወት ስጋኻ ሓደ ይግበሮ ነዚ ጽዋዕ እዚ ድማ ወሃብ ህይወት ደምካ ይግበሮ አሜን
እግዚኦ እግዚኦ ተሰሃለ በኩሉ ልብን አስተብቅኦ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከማሉ አብን ካብኡ ብዝተወልደ ወልድ ዋህድን ህያውን ቅዱስን ዝኾነ መንፈስ ቅዱስን ንዝኣምን ኩሉ ኣምየን ስጋኻን ደምካን ንዝቕበል ሰብ ንተስፋን ንምድሓንን ይኹኖ ሕድገት ሓጢኣትን ካብ ሞት ዘተንስእን ንብርሃን መንግስተ ሰማያትን ህይወት ንዘለዓለምን ይኹኖ በከመሃሎ ህልወ ወይሄሉ ለትውልድ ለዓለመ ዓለም ካብኡ ንዝቕበሉ ኩሎም ሓደ ወርካ ኣቦም ንንጽናን ንምልኣት መንፈስ ቅዱስን ክኾኖም ኩሉ ሳዕ ንዓኻ ንፍቱ ወድኻ ኢየሱስ ክርስቶስን ንዘለዓለም ዓለም ከነመስግን ኣሜን። ሃበ ንይበር በዘዚአከ መንፈስ ቅዱስ በዘያከ መንፈስ ቅዱስ ወፈውሰነ በዝንቱ በስፎራ ለኩሉ ዓለም ዘለኩሉ ዓለም ወለዓለመ ዓለም ወለዓለመ ዓለም ቅስሙ ለእግዚአብሔር ቡሩክ ስሙ ለእግዚአብሔር يتبارك شبهاتي شبهاتي يكون لا يكون
መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ ለጸሎት እግዚኦ ወተሳለነ ሰላም ለኩልክሙ مثل ما በዝከ ደግና ነቲ ኩሉ ዝሕዝ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልምን ንለምኖ ነዚ ቅዱስ ምስጢር እዚ ክንፍፅም ዓዲልና እዩ እሞ ኩሉ ዝሕዝ እግዚኣብሔር ኣምላኽና እዩ። ናይ በረኻት መዓልቲ ክህበና ንዑ ንልምና ኣለና ዘኩሎ እግዚአብሔር አምላክነ ጸልዩ አቡነ ዘበሰማያት መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮሜ ይግለነ አበሳነ ወጌጋየነ ከመ ንሕነኒ ንግር ለአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልዓነ እምኩሉ እስመ ያርገ መንግሥት ኃይለ ወስብሐት ለዓለመ ዓለም። ኩሉ ዝሓዝካ እግዚኣብሔር ኣምላኽና ኣቦን ጎይታናን መድሓናን ኢየሱስ ክርስቶስ ምእንቲ ኩሉ ናብ ኩሉ ንልምነካ ንማልደካን ኣለና ከም ሓድሽ ነዚ ቅዱስ ምስጢር እዚ ክንፍፅም ስለ ዝኸፈልካና እዚ ንበረኸት ንኣነ ሃበና ካባና ንሓደኳ ኣይተርስሕ ንተድላ ስጋ እውን ኣይትግበረልና ቅዱስ ምስጢርካ ንምቕባል ንኩሉና ተድላ ነፍሲ ግበረልና ጎይታናን ኢየሱስ ክርስቶስ ምስኡን መንፈስ ቅዱስን ብኡ ዘለካ ምስጋናን ፅንዓትን ሎምን ኩሉ ሰዓን ዘለዓለም ዓለም ኣብ ቅድሚ ጎይትነትካ ሰውትና ንስምባረትካ ክሳድ ነፍሶምን መንፈሶምን ኣትሒቶም ኣለዎ እሞ ጸሎቶም ስምዓዮም ካብ ኩሉ ርኩሰት ስጋ ነፍስን አንጽሃዩ ቅዱስ ስጋኻ እንደምካን ክቕበሉ ሓደ ክኾኑ ብሓደ ወዲ ካብ ጎይታና ኢየሱስ ክርስቶስ ምስኡን መንፈስ ቅዱስን ብኡ ዘለካ ክብርን ጽንዓትን ሎምን ኩሉ ሰዓን ንዘለዓለም ዓለም
ሰራዊተ መላእክቲሁ ለመድኃኔዓለም ይቀውሙ ቅድሜሁ ለመድኃኔዓለም ወይከልልዎ ለመድኃኔዓለም ሥጋው ወደሙ ለመድኃኔዓለም ወንብጻሕ ቅድመ ገጹ ለመድኃኔዓለም በዓቢነ ዚአሁ ሰማዕታት ከአዎ ደሞሙ በሕያው አርኅዉ ኆኃተ መኳንንት እለትነብሩ አትሕቱ ርእሰክሙ አየናይ በረኸት አየናይ በረኸት አየናይ ዝምስገን ነገርከ አየናይ ቃልከ አየናይ ምስጋናኸ እዩ ኣብ ልዕሊ እዚ ዝፍተት ዘሎ ህብስቲ ንፅውዖ ብጀካቲ ህያው መድሓንን ዝስሙ ኮይኑ ስምካ ኢየሱስ ክርስቶስ እንተዘይኮይኑ አየናይ ምስጋና አየናይ ስም እዩ እዚ ህብስቲ እዚ ምእንቲ ድሕነት ዓለም ካብ ሰማያት ዝወረደ እዩ ንዓኻ መገዲ ስፍራ ህይወት ንዝኾንካልና ነመስግነካ ኣሎና ንስኻ መሓሪ ንስኻ ናይ ፀጋ ኣፍ ደገ ንስኻ መዝገብ ዕንቂ መርበብ ህይወት ኢኻ ጽድቅን ሓይልን ጥበብን እምባ ዓረፍትን ረድኤትን መድሓንን ንስኻ ኢኻ ንሰብ ብምፍቃርካ በዘን ኣስማት እዚኣተን ክስመ ንዝጸናዕኻ ንስኻ ኢኻ ካብቲ ቅድም ኣብ ሓጢኣት ዝወደቕዎ ክፉእ ግብሮም ተፈልዮም ሓደስቲ ክኾኑን ካብ ኩሉ ጉሁድ እኩይ ምግባርን ክድሕኑን ንዝገበርካ ንዘለዓለም ዓለም ምስጋና ንዓኻ ይኹን። ስግዱ ለእግዚአብሔር በፍርሃት እግዚኦ ንሰግድ ወንሴብሐከ
እዝሊ ግዝና ብእዝሊ ቀለም ብዝተቀየረ ግዜ ብዝሓለፈ ስጋ ብዝወደቀ ደም ብዝነጠብ ዓይኒ ምሕረትካ ጠምተን ነጽር ቅድሳት ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ መንፈስከ መሐረነ ክርስቶስ መሐረነ ክርስቶስ
መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ
እግዚኦ መሐረነ ክርስቶስ ማረነ ክርስቶስ እለ ውስተ ንስሓ ሃሎክሙ ዓትት ርእሰክሙ እግዚአብሔር አምላክና ንስሓን ዘለው ዝባል ከም ተመልከት ከም እበተዋብ ተረበረሎም ከም ዝመረትካውን በረዶም ደምሰሎም ካብ ኩሉ ጉጋ ሰውሮምን ሓልዎምን ዝቐደመ ኣውሳም ሰላም ረልካ ነብሶም ወጃኹኖም ናብ ቅዱስ ቤተ ክርስቲያን ካጸንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ሞገስን ብምሕረቱን ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ተንስኡ ለጸሎት ሰላም ለክልክሙ ምስለ መንፈስ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ እዩ ናይ ጎይታናን መድሓናን ኢየሱስ ክርስቶስ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስሬት ሓጢኣትን ዝወሃብ እዩ አሜን እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስሬት ሓጢኣትን ዝወሃብ እዩ አሜን እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ አሜን ኣአምን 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 ክሳዕ ዳሕረይ ስንፋስ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጋኡን ደሙን ከም ዝኾነ መን ዘይምትሕዋስን ምድብላቕን ዘይምፍላይ ምልዋጥን ዘበን ጴንጤቆስጣ ጲላጦስ ምስ ሰናይ ምስክርን ሰማዕት ዝኾነ ምእንታና ምንቲ ህይወት ኩልና ሓሊፉ ዝሃቦ እዩ አሜን ኣአምን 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 ክሳዕ ዳሕረይ መለኮትካ ትሰይቱኮ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየመን ካብኡ ብእምነት ንዝቕበሉ ንህይወትን መድሓኒትን ንስሬት ሓጢኣትን ዝወሃብ እዩ አሜን ኣአምን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙ ከም ዝኾነ ንዕኡ ምስጋናን ክብርን ስግደትን ዝግቦ እዩ ምስለ ዋ ሰማያዊ ኣቡን ምስ መሕወይ መንፈስ ቅዱስን ለምን ኩሉ ሰዓን ዘለዓለም ዓለም አሜን እግዚአብሔር አምላኸይ ይባህ ዘብለካ መስዋዕት ስጋ ወድኻ ኖ ሓደ ወድኻ ምንታይ ሞይቲ እዩ በዚ ኩሉ ሓጢኣተይ ኣስየለይ ኖ ኣብ ቀራንዮ ዝፈስስን ንጹህ ደም ወድኻ ምንታይ ይጠርዓ ኣሎ እዚ ዛረብ ደም ናይ ባርያኻ ሓጢኣት ዝስስር ይኹን ምንቲ ደሙ ተቐበለለይ ከመይ ፍቁር ወድኻ ምንቲ ኸስምረካ ኩናትን ሽባርን ተቐቢል እዩ ምስ ደሓንኩውን ሰይጣን ውሽጢ ልበያትዩ በንትጉ ወጊኒ እሞ ኦ ጎይታ ንሱስ ንቕሳስ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲልኒ እዩ ካብ ህይወተይ ካብኻ ክፈሊ ንዓይኒ ምስሓት ካብ ዘይጸግብ ደፋት ሰይጣን ኣድሕነኒ ኦ ጎይታ ንሱ ውፅእ ንጉሰይን ኣምላኸይ መድሓኒን ኢኻ እሞ ንዓይኒ ባርያኻ ርስን ነፍሰይ ስጋይና ተጸለይ ኦ ጎይታ ኢየሱስ ክርስቶስ ብሓጢኣት ኣብ ሰብነተይ ክትሓድር ዝግበአና ይኮንኩን ኣነ ወዲዕካየ ኣብ ቅድሚኻ ክፉ ስራሕ ሰሪሐ እሞ ባርያኻን ብኣምሳልካን ዝፈጠርካዮን ስጋይን ነፍሰይን ትእዛዝካ ብምፍራስ ኣርሲሐየ ገለ ሰናይ ግብሪ የብለይ እንተኾነ ንዓይ ምፍጣርካ ምንቲ ብድሓነይ ሰብ ስለ ዝኾንካ ምንቲ ክቡር መስቀልካ መሕወይ ስለ ዝኾነ ሞትካ ኣብ ሳልሰይቲ መዓልቲ ምትንሳእካን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ክተንጽሓኒ ልምነካን መሕፀነካን ኣለኹ
نجي سقا خاندم كان مستقبلكو نموقسن مفردنا يغنني محارن نداء يقرب للي أوي وتعلم سريت حتياتي دحنا نفسين هابني بقلت وقن دنقل بزغنت ولاليتك من يوحنس مزمن بصلوت كلهم قدسان ملاختن كلهم سناي تقدت سماعات تنسات عنن كسعن زلالم عالم آمين በስመ አብ ወወልድ ወመንፈስ ቅዱስ አሐዱ አምላክ ሃይማኖተ አበው ምዕራፍ 7 ክፍሊ 2 ናይ ቅዱስ ሄኖሪዎስ እዚ ናይ ሃዋርያት ወደ መዝሙር ዝኾነ ናይ ሃገር ኤዶም ኤጲስቆጶስ ቅዱስ ሄኖሪዎስ ከም በሓድሽ ከም ዝበለ ቅዱሳት መጻሕፍቲ ክርስቶስ ሰብ ምዃኑ ከም ዘረድኡና ከምኡ ከዓ ንሳቶም ንሱ ኣምላኽ ከም ዝኾነ የረድኡና እዮም ከምቲ ስጋ ከም ዝኾነ ዘረድኡና ከምኡ ንሱ መንፈስ ከም ዝኾነ የረድኡና እዮም ንሱ ቃል እግዚአብሔር እዩ እግዚአብሔር ከዓ እዩ ከምቲ ብዳሕራይ ዘመን ካብ እግዝእትና ቅድስት ድንግል ማርያም ዝተወልደ ዘዘንትውልና ከምኡ ከዓ ንሱ ካብ እግዚአብሔር ከም ዝመፀ ዳግም የዘንትውልና እዮም ንሱ ንኩሉ ፍጥረት ሰብ ብኩሉ በኩሪ ልደት እዩ ንሱ ከም ዝጠመየ ከምኡ ድማ ንብዙሓት ህዝቢ ኣጽገበ ንሱ ከም ዝጸምአ ንማይ ናብ ወይኒ ለዊጡ ነቶም ናብ መርዓ ዝተዓደሙ ኣስተዮም ቀደሙን ንእስራኤል ካብ ግብፂ ክወፁ ከለዉ ካብ ከውሒ ማይ ኣስተዮም ንሱ እውን ክርስቶስ እዩ ዳግማይ ባዕሉ ጐይታናን መድሓኒናን ኢየሱስ ክርስቶስ ነቶም ብኡ ዝኣመና ንናይ ዘለኣለም ህይወት ዝፍልፍል መንፈሳዊ ማይ ሃበና ንሱ ከም ዝደኸመ ከምኡ ድማ ነቶም ዝደኸሙን ጾር ዝኸበዶምን ከም ዘዕረፈ ንፈልጥ ኢና ንሱ ወዲ ዳዊት ከም ዝኾነ ከምኡ ከዓ ኣምላኽ ዳዊት እዩ ንሱ ካብ ዘር አብርሃም ከም ዝኾነ ከምኡ ድማ ቅድሚ አብርሃም ዝነበረ እዩ ኣብ ገጹ ጡፍ ከም ዝበልሉ ከምኡ ንሱ ኣብ ገጽ ደቀ መዛሙርቱ ኡፍ ኢሉ መንፈስ ቅዱስ ኣሕደረሎም ንሱ እውን ከም ዝጓሃየ ንህዝቡ ሓጎስን ደስታን ሃበ ከም ዝተታሕዘን ዝተዳህሰሰን ከምኡ ነቶም ክሕዝዎ ዝደለዩ ካብ ማእከሎም ከም ዝወፀ ክሕዝዎ ከም ዘይከኣሉ ዝፍለጥ እዩ ኣብ ቅድሚ ዕፅቡ ማዕጾ ኣተወ ክኽልክልዎ ድማ ኣይከኣሉን ከም ዝደቀሰ ከምኡውን ከም ብሓድሽ ተንስአ ንባሕርን ንነፋሳትን ገሰጾምን ኣዘዞምን መናፍስቲ እውን ተኣዘዝሉ ከም ዝሞተ ከምኡ ከዓ ተንስአ ንሙታት ከዓ ተንስአ ከም ዝተንስአ ከምኡውን ንህያዋንን ንሙታንን መድሓኒ እዩ ኣብ ምድሪ ከም ዘላገጽሉን ከም ዝጸረፍዎን ከምኡ እቶም ኣብ ሰማያት ዘለዉ ከዓ የኽብርዎን ብምስጋና የዕብይዎን እዮም ብዝሓምም ስጋ ተሰቕለ ብሓይሊ እግዚኣብሔር ድማ ሕያው ኮነ እዚ ድማ መለኮት እዩ ናብ ታሕቲ መዓሙቕ ምድሪ ወረደ ነፍሳት ሰብ ከዓ ማረኸ ከምኡውን ናብ ሰማያት ዓረገ ንሱ ኣብ ኩሉ ሙሉእ ክንሱ ናብ መቃብር ንምእታው ከምኡ ተጸይሩ ተራእየ ብስጋ ደኣሞተ እምበር ንሱስ ንዘለዓለም ሕያው እዩ ጸሎትን በረኸትን ናይ ኩሎም ቅዱሳን ኣቦታትና ንዘለዓለም ምሳና ይኹን አሜን ይወርድ መንፈስ ቅዱስ በላዕለ ህብስቱ ወወይኑ ሰበይ ይብልካህን ጸጋ መንፈስ ቅዱስ ፈኑ በላዕለ ዛቲ ቅድስት ቤተ ክርስቲያኑ ይወልጦሙ በከመ በጸአት አባላተ ክርስቶስ ሲኩኑ ኃይለ ስልጣኑ ዘኑ መንግችኑ ሰላም ለክሙ ጻድቃን ወሰማዕት ላዕረፍኩም በዛቲ መዋያነ ዓለም አንትሙ ጐብዙ ትጌሳሉ ቅድመ ፈጣሪ በኩሉ ሰዓት በለሰዓት ያነጻለሙ ሰላም ለክሙ
ጻድቃነ ዛቲ ዕለት ኩልክሙ እድዋንስ በበአስማቲክሙ ቅዱሳነ ሰማይ ወምድር ማኅበረ ሥላሴ አትሙ ዝክሩነ በጸሎትክሙ በእንተ ማርያም ተማኅፀነ ለክርስቶስ እግዚኦ ኮነንየከ ሀባ ለሀገር ጽድቀከኒ ለወልደ ሀገር አድብር ጸራ ታሕተ ሃይማኖታ ለአገሪትነ ኤርትራ ክርስቲያን እግዚኦ ማረነ ክርስቶስ እግዚኦ ማረነ እግዚኦ ማረነ እግዚኦ እንተ ማርያም መሐረነ እንተ ማርያም ማረነ ክርስቶስ እንተ ማርያም መሐረነ በእንተ ማርያም መሐረነ ክርስቶስ ሰአሊለ ሳህሎ ይክለነ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ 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 ስሉስ ይትነገር ሀበኒ ዘንተ ሥጋ ወደም ዘእንበለ ኩነት አበይነ ዘያሰምረከ ማስተሪ ስብሐቲከ በታምኖ እዚአከም ወእዜዊ መንግሥትከ ይትቀደስ እግዚኦ ስምከ በላሌነ እስማያለ አንተ እኩል ወስቡር ወለከ ስብሐት ለዓለመ እስማያለ እኩል ወስቡር ወለከ ስብሐት
ለዓለም ዓለም እስመ ኃያል አንተ እኩት ወስብ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስብ ወለከ ስብሐት ለዓለም ኃያል አንተ እኩት ወስብ ስብሐት ለዓለም እስመ ኃያል አንተ እኩት ወስብ ወለከ ስብሐት ቅዱስ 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 ስሉስ ዘይምርመር እዚ ስጋ እንደምን ብዘይኩነኔን ህይወት ክኾነኒ ሃበኒ ኣብ ክብርኻ ምን ትኽረ ናትካ ፍቓድ እናገበርኩ ድማ ምንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ በፅዋዓካ መንግሥትኻ ወንፅውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል አንተ እኩት ወስብ ወለከ ስብሐት ለዓለም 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 ቅዱስ ቅዱስ ስሉስ ዘይምርመር እዚ ስጋ እንደምን ብዘይኩነኔን ህይወት ክኾነና ሃበኒ ኣብ ክብረኻ ምን ትኽረ ናትካ ፍቓድ እናገበርኩ ድማ ምንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለፅዋዓካ መንግሥትኻ ወንፅውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል አንተ እኩት ወስብ ለከ ስብሐት ለዓለም እስመ ኃያል አንተ እኩት ወስብ ወለከ ስብሐት ለዓለም
እስመ ኃያል እኩት ወስቡሕ ስብሐት ለዓለመ ዓለም እስመ ኃያል እኩት ወስቡሕ ስብሐት ለዓለመ እስመ ኃያል እኩት ወስቡሕ ወለከ ስብሐት ለዓለመ እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ለዓለመ እስመ ኃያል እኩት ወስቡሕ ወለከ ስብሐት ለዓለመ እስመ ኃያል እኩት ወስቡሕ ወለከ ስብሐት ለዓለመ ቅዱስ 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 ስሉስ ዘይምርመር እዚ ሥጋን ደምን ብዘይኩነኔን ሕይወት ክኾነና በኒ ኣብ ክብርኻ ምንቲ ክርኢ ናትካ ፍቓድ እናገበርኩ ድማ ምንቲ ንዓኻ ክነብል ዘስምረካ ፍሬ ሃበኒ ብእምነት ኣቦይ ኢለ ጽዋዕካ መንግሥትኻ ንጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘላለም ዓለም ምስጋና ንዓኻ እዩ እስመ ኃያል እኩት ወስቡሕ ወለከ ስብሐት ለዓለም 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 እስመ ኃያል እኩት ወስቡሕ ወለከ
ስብሐት ለዓለም ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኮነነ ንህይወት ክኾነና ብኒ ኣብ ክብርኻ ምንትኽሬ ናትካ ፍቓድ እናገበርኩ ድማ ምንቲ ንዓኻ ክነብር ዘስምረካ ፍሬ ሃበኒ ብእምነት ኣቦይ ለፅዋዕካ መንግሥትኻ ልጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስመ ሓያል አንተ እኩት ወስቡሕ ለከ ስብሐት ለዓለም እስመ ሓያል አንተ እኩት ወስቡሕ ወለከ ስብሐት ለዓለም እስመ ሓያል አንተ እኩት ወስቡሕ ወለከ ስብሐት ለዓለም እስመ ሓያል አንተ እኩት ወስቡሕ ወለከ ስብሐት ለዓለም እስመ ሓያል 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 እኩት ወስቡሕ ወለከ ስብሐት ለዓለም ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኩነኔ ንህይወት ክኾነና ሃበኒ ኣብ ክብርኻ ምንቲ ክረ ናትካ ፍቓድ እናገበርኩ ድማ ምንቲ ንዓኻ ክነብር ዘስምረካ ፍሬ ሃበኒ ብእምነት ኣቦይ ለፅዋዕካ መንግሥትኻ ንጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡን ንዘላለም ዓለም ምስጋና ንዓኻ ይኹን እስመ ሓያል እኩት ወስቡሕ ወለከ ስብሐት ለዓለም እስመ ሓያል እኩት ወስቡሕ ወለከ
ስብሐት ለዓለመ ዓለም እስመ ኃያል ኩት ወስቡሕ ስብሐት ለዓለመ ዓለም እስመ ኃያል ኩት ወስቡሕ ስብሐት ለዓለመ እስመ ኃያል ኩት ወስቡሕ ስብሐት ለዓለመ እስመ ኃያል ኩት ወስቡሕ ወለከ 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 ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል ኩት ወስቡሕ ወለከ ስብሐት ለዓለመ እስመ ዓለም ኃያል ኩት ወስቡሕ ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘይምርመር እዚ ሥጋ እንደምን ብዘይኩነኔ ንሕይወት ክኾነና በኒ ኣብ ክብርኻ ምንቲ ክረ ናትካ ፍቓድ እናገበርኩ ድማ ምንቲ ንዓኻ ክነብር ዘስመረካ ፍሬ ሃበኒ ብእምነት ኣቦ ኢለ ጽዋዓካ መንግሥትኻ ወይ ንጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘላለም ዓለም ምስጋና ንዓኻ እዩ እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ወለከ
ስብሐት ለዓለመ ዓለም ኢኩት ወስቡሕ ስብሐት ለዓለመ ኢኩት ወስቡሕ ስብሐት ለዓለመ ዓለም ኢኩት ወስቡሕ ስብሐት ለዓለመ ዓለም ኢኩት ወስቡሕ ስብሐት ለዓለመ ዓለም ኢኩት ወስቡሕ ስብሐት ለዓለመ ኢኩት ወስቡሕ ስብሐት ለዓለመ ኢኩት ወስቡሕ ስብሐት ለዓለመ ኢኩት ወስቡሕ ስብሐት ለዓለመ ስብሐት ሰብህዎ ለእግዚአብሔር በቅዱሳኑ ሰብህዎ በጽንዓ ኃይሉ ሰብህዎ በኪር ሰብህዎ በከመ ብዝሃ በዩ ሰብህዎ በቃለ ቀርን ሰብህዎ በመዝሙሮ በመሰንቆ ሰብህዎ በቆሎ በትፍስት ሰብህዎ በአውታሮ በእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍሲ ሴቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ለአኩቶ ለእግዚአብሔር ቅዱሳቶ ነዚያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ ንስእል ወንትማፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰብኣየን ዘለዓለም ይራባአነ 哦。
ውስተ መንሱት መጦ እምስጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለዓለም ዓለም አቡነ ዘበሰማያት ኢታብአነ እግዚኦ ውስተ መንሱት ወናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ድማ ንቅዱስ ስም የመስግን ንዘለዓለም ዓለም አቡነ ዘበሰማያት ኢታብአነ እግዚኦ ውስተ መንሱት እጅኻ ኩሉን ትሕ እግዚአብሔር አቦ ጎይታና መድኃኒና ኢየሱስ ክርስቶስ ልምን ኣለና ምእንቲ ኩሉ ናብ ኩሉን እናኣመስገና ደጊምና ምቕባል ቅዱስ ምስጢር ክንፍጽም ስለ ዝኸፈለና ኩሉ ዝሕዝ እግዚአብሔር ኣምላኽና ናይ በረኸት መዓልቲ ክህበናን ንዕኡ ንልምን ኣሎና ጸልይ እግዚአብሔር አምላክነ ጸልዩ ሁሉ ዝሓዝካ ኣምላኽና እግዚአብሔር ብኩሉ ናብ ኩሉ ንልምነካ ኣሎና ነዚ ቅዱስ ምስጢር እዚ ካብቶም ለባማትን መሰውቃልትን ዝኾኑ ዝመስሎም ሰዊርካ ንዓና ንገረታት ስለ ዝገለጽካልናን ነመስግነካ ኣሎና እወ ኦ ኣቦ ፍቓድካ ኣብ ቅድሚኻ ከምኡ ስለ ዝኾነ እዚ ምቕባል ቅዱስ ምስጢር ሃበና ንርስሓት ወይ ንፍርዲ ኣይኹነና ንሕድገት ሓጢኣትን ንናይ ዘለዓለም ህይወትን ንሓቀኛ ፍልጠትን ክኾነልና ደኣ ንስኻ ሃበና ኣብዚ ዓለም እዚ ምቕባል ቅዱስ ምስጢርካ ዝኸፈልካና ከምኡ ኣብቲ ዘሎ ትንሣኤ ሙታን ክፈለና ብሕብረት ምስ ቅዱሳንካ ይኹን ሕብረትና ምስ ቅዱሳንካ ይኹን ጎይታናን መድኃኒናን ኢየሱስ ክርስቶስ ምስ መንፈስ ቅዱስን ብኡን ዘለካ ክብርን ስልጣንን ንዘለዓለም ዓለም ይእዜኒ ወዘልፈኒ ወለዓለመ ይበሉ መላእክተ ሰማይ ኣምላኽና ንኽንጅምር ዘነቓቕሕኻና ጀሚርና ንኽንፍጽም ድማ ዘይተፈለኻና ዝበላዕናዮ ቅዱስ ሥጋኻን ሰተናዮ ክቡር ደምካን ኣምከላኽና ከም ቃልካ ኃጢአትና ደምሲሱ ኣብ የማንካ ዘቐምጥ ኣስማትና ኣብ መጽሓፍካ መጽሓፍ ሕይወት ዘንመስግብ ግበረልና እቶም ሥጋኻ ዘይበላዕና ደምካ ዘይሰተና ዘለና ድማ ነዚ ወሲካና ዘለኻ ዕድመ ነዚ ኣሳጋጊርካና ዘለኻ ሓድሽ ዓመት ድማ ኣምላኽና ብሕበት ተሓሳስባና እንልወጠሉ ብንስሓ እንሕደሰሉ ናይ ሰማይ ነገር እንገብረሉ ፍቃድ ሥጋ ቀቲልና ፍቃድ ነፍሲ እነማልኣሉ ዘመን ግበረልና ቅዱስ እግዚአብሔር ኣምላኽና ንዓለም ሰላም ንዛ ዘለና የሃገር ሰላም ንሃገርና ንህዝብና ንጎራብትና
أمنقنا سلام هبنا أملاخنا ذهبكنا ذلك عدمة مفردنا زي كنا سنتايدا أمكن مقام مقوسينا خون كنت كمل نسرح جزنا جزينا إحنا كنت كمل لمبرت جزينا إحنا أنا كنت كملنا يكون كان يبكنا ما أملاخنا نتذهب كنا كنت كملو أبو كبر نجار كنا على حجون سلال كاود قلنا إذا بزل مع صقا منفس قدس قبلها أنا دم تباركات تقدس أقبلنا سخات خبرلن إحنا دم نحق وسلن قبلنا وللذهب كنا بارخلنا ولدنا اليوم نزمل ننزل من خادمة ولد يحقفلنا برهان مسكال كارما بدهان سلام بصحنا نفسات عدو كارماتك ولد عمانيال أرسيما نفس كلهم سماعات إرترانا نفس عرفتها بدنا حازن زخبر وما صنعنا نعلنا أب حمام زلو فوصلنا كم تنهواريا زمهر كايوم أب سمايات نبرا بونا ندبلنا نسوع كالنا سمايات نبرا بونا سنكاي قدس من استغاثم صا فقد كخمتا بسمايات كم لما مدريخون علت نجيرنا لما بنا نهان بدلنا بدلهم كم زحرقنا لهم بدلنا نابسانا نحدقلنا كل فرحنا بفتنا يتاتونا መንግሥት ኃይልን ክብርን ዘለዓለምና ትካይ አሜን። ወዲት ማርያም ናይ ቅዱስ ገብርኤል ሰላምታ ሰላም ውሕልና ኸይትንግሊኺ ብስጋኹን ድንግሊኺ እግዚአብሔር ጎይታ ሰራዊት ሰላም ለክለኹ ስኺ ካብ ንስ ብርክቲ ኸይፍ ረኸርስኹም ብሩኽ እዩ ምልዕተ ጸጋ እግዚአብሔር ኦ ፍስይ ደስ ይበልኪ ኃጢአትና ሓድገልና ናብ ፍቁር ወድኺ ኢየሱስ ክርስቶስ መንታና ተምንልና አሜን። በስመ አብ ወወልድ ወመንፈስ ቅዱስ ምስጋና ይሁኖ መድኃኔ ክርስቶስ መድኃኔ ክርስቶስ بسم قدوس سمك بنصح لنا أبزور يا مقدس كان نركبالونا لدت بيتالم تمكت يوردانوس
ሃይማኖት ተዋህዶ ድሕነት ስጋ ነብስ ድሕነት ስጋ ነብስ በጃ ኹሉ ዓለም መስዋዕተ ድሕነትና መስዋዕተ ድሕነትና ክርስቶስ ቃል አምላክ በሕገ ፋሲካና በሕገ ፋሲካ ጐይታ ጐይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛህ በሰማይ በምድር በሰማይ በምድር እምነትና ልልስና ባዕልኻ ርዳእና ባዕልኻ ርዳእና መንፈስካ ብምላእ ባርክ ጉባኤና ባርክ ጉባኤና ወሃቤ ሕይወት ጸጋ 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 አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ኦ ጐይታና መናሎ ከማኻ ኦ ጐይታና መናሎ ከማኻ ንዓና ክትብል ኣብ መስቀል ተሰቒልካ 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 ኦ ጐይታና መናሎ ከማኻ ኦ ጐይታና መናሎ ከማኻ ንዓና ክትብል ኣብ መስቀል ተሰቒልካ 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 ኦ ጐይታና መናሎ ከማኻ ኦ ጐይታና መናሎ ከማኻ ንዓና ክትብል ኣብ መስቀል ተሰቒልካ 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 ናብ ቤት እግዚአብሔር ንኺድ ምስ በሉኒ ናብ ቤት እግዚአብሔር ንኺድ ምስ በሉኒ ከም ዳዊት ከምቲ ንጉስ ልበይ ባበለኒ ከም ዳዊት ከምቲ ንጉስ ልበይ ባበለኒ ከም ዳዊት ከምቲ ንጉስ ልበይ ባበለኒ ከም ዳዊት ከምቲ ንጉስ ልበይ
በለኒ ናቤት እግዚአብሔር ንኺድ ምስ በሉኒ ናቤት እግዚአብሔር ንኺድ ምስ በሉኒ ከም ዳዊት ከምቲ ንጉስ በይባ በለኒ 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 ናት ቤት እግዚአብሔር ንኺድ ምስ በሉኒ ናት ቤት እግዚአብሔር ንኺድ ምስ በሉኒ ከም ዳዊት ከምቲ ንጉስ በይባ በለኒ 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 ሚካኤል መጻኢር ብአነ ወያድነነ ሚካኤል መጻኢር ብአነ ወያድነነ ተፈኒዎ ተፈኒዎ ማርያም ማርያም ከመ ያድነነ ተፈኒዎ ተፈኒዎ ማርያም ማርያም ከመ ያድነነ ሚካኤል መጻኢር ብአነ ወያድነነ ሚካኤል መጻኢር ብአነ ወያድነነ ተፈኒዎ ተፈኒዎ ማርያም ማርያም ከመ ያድነነ ተፈኒዎ ተፈኒዎ ማርያም ማርያም ከመ ያድነነ ሚካኤል መጻኢር ብአነ ወያድነነ ሚካኤል መጻኢር ብአነ ወያድነነ ተፈኒዎ ተፈኒዎ ማርያም ማርያም ከመ ያድነነ ተፈኒዎ ተፈኒዎ ማርያም ማርያም ከመ ያድነነ እግዚአብሔር ዓቢይ ግብር ገበረና ገበረና እግዚአብሔር ዓቢይ ግብር ገበረና ገበረና ንሕና ወንተ ሓጒፅና ንሕና ወንተ ሓጒፅና ተሓጒፅና ንሕና ወንተ ሓጒፅና ንሕና ወንተ ሓጒፅና ተሓጒፅና እግዚአብሔር ዓቢይ ግብሪ ገበረልና ገበረልና እግዚአብሔር ዓቢይ ግብሪ ገበረልና ገበረልና
نحنا وانت حاكيسنا نحنا وانت حاكيسنا تحاكيسنا نحنا وانت حاكيسنا نحنا وانت حاكيسنا تحاكيسنا እግዚአብሔር ዓቢ ግብሪ ገበረልና እግዚአብሔር ዓቢ ግብሪ ገበረልና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና ነፍሰይ ናብ ኣምላኽ ረኣኹዋ ናባኻ ካመይ ጥማተይተንስየ ኣብ ቅድሜኻ ተደፊየ ኣምላኽ ኢኻ ሞ ኣምልኸካ ንጉስ ኢኻ ሞ መንግሥትካ ነፍሰይ ናብ ኣምላኽ ረኣኹዋ ናባኻ ካመይ ጥማተይተንስየ ኣብ ቅድሜኻ ተደፊየ ኣምላኽ ኢኻ ሞ ኣምልኸካ ንጉስ ኢኻ ሞ መንግሥትካ ነፍሰይ ናብ ኣምላኽ ረኣኹዋ ናባኻ ካመይ ጥማተይተንስየ ኣብ ቅድሜኻ ተደፊየ ኣምላኽ ኢኻ ሞ ኣምልኸካ ንጉስ ኢኻ ሞ መንግሥትካ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ስድራ እግዚአብሔር ከመይ ሓዲርኩም? አሜን። ልዑለ ባህሪ እግዚአብሔር አምላኽና ስሙ ይኽበር ይመስገን። ንሕዋትና መዘምራን ዝማሬ መላእኽቲ የስምዐልና። አሜን። ዝማሬ መላእኽቲ የስምዐልና። ኣሕዋትና ሰለስተ መዛሙር ክዝሙሩልና ጸኒሖም እታ ቀዳመይቲ ብትግርኛ ኦጎይታና መናሎ ከማኻ ንዓና ክትብል ኣብ መስቀል ተሰቂልካ እያ ትብል። መወከሲ ጥቕስና ካብ ወንጌል ዮሃንስ ምዕራፍ 3 ቁጥሪ 16 ከምዚ ይብል ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳብ ዝህብ ክሳዕ ክንድዚ ንዓለም ኣፍቀራ ትብል። እታ ካልአይቲ ከዓ ናብ ቤት እግዚአብሔር ንኺድ ምስ በሉኒ ከም ዳዊት ከምቲ ንጉስ ልበይ ባህበለኒ እያ ትብል። እዚኣ ከዓ ቃል በቃላ ካብ መዝሙር ዳዊት መበል 122 ቁፅሪ 1 ተወሲዳ ከምዚ ከዓ ትብል ናብ ቤት እግዚአብሔር ንኺድ ምስ በሉኒ ተሓጐስኩ። እታ ሳልሰይቲ ከዓ ናይ ሚካኤል ብግእዝ ሚካኤል መጻ ይርድአነ ወያድህነነ ተፈኒዎ እምአርያም ከመ ያድህነነ። ቅዱስ ሚካኤል ንዓና ንኸድሕነናን ንኽረድአናን ካብ ሰማይ ተላኢኹ ናባና መጺኡ እትብል እያ። መወከሲ ጥቕስና ከዓ መዝሙር ዳዊት መበል 91 ካብ ቁፅሪ 1 ክሳብ ቁፅሪ 13 ከምዚ ትብል ኣብ ኩሉ መገድኻ ክሕልውኻ ንመላእኽቱ ክእዝዘልካ እሞ እግርኻ ብእምኒ ከይዕንቀፍሲ ኣብ ልዕሊ ኣዳዎም ክፀሩኻ እዮም
ኣብ ልዕሊ ኣንበሳን ተመንን ክትከይድ ሽደን ኣንበሳን ገበልን ክትረግጽ ኢኻ እያ ትብል። እቲ መላእኽቱ ልኢኹ ኣብ ኩሉ መንገድና ዝሕልወና ኣጋርና ከይዕንቀፍ በእዳዎም ክጾሩና መላእኽቱ ዝእዘልና እግዚኣብሔር ኣምላኽ ክብርን ምስጋና ንዑ ይኹኖ። ካብዚ ብምቕጻል ዕለታዊ ትምህርቲ ክወሃበና እዩ። ናብ ኣቦና ከሕልፈኩም። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ሓዲርኩም? ደህና ሓዲርኩም? ርኅሩህ ፈጣሪና ካብ ጸልማት ናይ ለይቲ ናብ ብርሃን መዓልቲ ብድሓነ ሰላም ዓቂቡ ኣብ ዙርያ መቕደሱ ንቅዱስ ኣምልኾ፣ ንጸሎት፣ ንምህልላ፣ ንንስሓ፣ ንቅዳሴ፣ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ። ዘለናዮ ሰሙን ሰሙነ ፍርየ ይበሃል። ካብ 9 ክሳብ 15 መስከረም ዘሎ ሰሙነ ፍርየ ቅዱሳን ኣቦታትና ምስቲ ኣባይታ ዝርአ ሓዱሽ ሰዊት፣ ሓዱሽ ባልደንጓ፣ ሓዱሽ ዕፉን፣ ሓዱሽ እኽሊ፣ ሓዱሽ ዕምባባ ኣብ ዝረኣየሉ ግዜ ልክዕ ምስኡ ኣተሓሒዞም ነቲ መንፈሳዊ መልእኽቲ ክርዳእና ምእንቲ ዘመነ ፍርየ ኢሎሞ ማለት እዩ። ስለዚ ኩሉ ኣርእስትና ንፍረ ዝምልከት እዩ ክኸውን ማለት እዩ። ቅድስቲ ቤተ ክርስቲያን ሰሪዓቶ ኣቦና ዘንበብዎ ናይ ሎሚ ቅዱስ ወንጌል ወንጌላዊ ቅዱስ ማቴዎስ ኣብ ዝፀሓፎ ምዕራፍ 12 ካብ 1 ክሳብ 8 እዩ። እንታይ ዝብል ኢየሱስ ጎይታ ሰንበት እዩ ይብል። ኣቦና ኣንቢቦም እየመ ደጊመ ከንብበ በታ ግዜ እቲኣ ኢየሱስ ብሰንበት ብማእከል ግሩሁ ዝርእ ግሩሁ ሓለፈ። ደቀ መዛሙርቱ ድማ ጠመዩ። ሰዊት ክምሕውን ክበልዑን ከዓ ጀመሩ። ፈሪሳውያን ድማ እዚ ሪኦም እንሆ ደቀ መዛሙርትኻ ብሰንበት ምግባሩ ዘይግባእ ይገብሩ ኣለው በልዎ። ንሱ ከዓ በሎም ዳዊት ዝገበሮ ንሱን እቶም ምስኡ ዝነበሩን ምስ ጠመዩ ከመይሉ ናብ ቤተ ኣምላኽ ከም ዝኣተዎ እሞ ብጀካ ንካህናት ጥራይ ንዕኡ ኾነ ወይስ ነቶም ምስኡ ዝነበሩ መብልዑ ዘይግብኦም እንጌራ ምርኣይ ከም ዝበልዐስ ኣየንበብኩምን ዶ? ካህናት ኣብ ቤተ መቕደስ ብመዓልቲ ሰንበት ንሰንበት ከም ዘርክስዋ በደል ከዓ ከም ዘይኮኖምከ ኣዩ ኣብ ኦሪትኩም ዶ ኣየንበብኩምን? ኣነ ገና ካብ ቤት መቕደስ ዝዓቢ ኣብዚ ከም ዘሎ እብለኩም ኣለኹ። ገናኸ ምሕረት ፈቱ መስዋእታ ኣይኮነን እንታይ ምዃኑ እንተትፈልጡስ ኣብዞም በደል ዘይብሎም ኣይምፈረድኩምን ነይርኩም። እምበኣርስኸ ወዲ ሰብ ጎይታ ሰንበት እዩ። ሰማይን ምድርን ክሃልፍ እዩ ቃለይ ገና ኣይሃልፍን በለ ጎይታ ንደቀ መዛሙርቱ እዩ። ከምዚ ክንሰምዖ ፀናሕና ጎይታና ኢየሱስ ክርስቶስ ምስ ደቀ መዛሙርቱ ብማእኸል ዝሩእ ግራህ በቲ ሸዊት ዘለዎ ብኡ ሓሊፎም እዩ ዝብለና ዘሎ ማለት እዩ። ብኡ ክሓልፉ ከለዉ ከዓ ካብቲ ሰዊት ቀንጢቦም በሊዖም። ፈሪሳውያን ነዚ ምስ ረኣዩ ደቀ መዛሙርትኻ ብሰንበት ዘይግባእ ግብሪ ይገብሩ ኣለው ምስ በልዎ ምሳሌ ገይሩ እንታይ ኢልዎም
ምሕረት ፈቱ መስዋዕቲ ኣይኮነን ዝብል እንታይ ምዃኑ እንተ ትፈልጡ ኣብዞም በደል ዘይብሎም ኣይምፈረድኩምን ነይርኩም። ስለ ቃላቱ እግዚአብሔር ዝተመስገነ ይኹን። እቲ ዝተጋገይዎ ጌጋ ነቲ ፍልጠት ሓቂ ብዘይ ምፍላጦም እዩ ነይሩ። ምክንያቱ ኣብ ሕጊ ሙሴ ሰብ ብግራት ሸዊት ክሓልፍ ከሎ ብማዕፂድ ክቆርፅ የብሉን ኣብ ሳንጣ ኣብ ጁባ ከቐምጥ የብሉን እምበር በቲ ሰዊት ክሓልፍ ከሎ ቀንጢቡ ክበላዕ ኣለዎ ዝብል ኣብ ሕጊ ሙሴ ኣብ ዘዳግም 25 ተጻሒፍሎም ነይሩ። ልክዕ ሓዋርያት ከዓ ከምኡ እዮም ገይሮም። ስለዚ ምሕረት ፈቱ መስዋዕቲ ኣይኮነን እንታይ ምዃኑ እንተትፈልጡ ኣብዞም በደል ዘይብሎም ኣይምፈረድኩምን ነይርኩም። ስለ ቃላቱ እግዚአብሔር ዝተመስገነ ይኹን። ስለዚ ካብዚ መልእኽቲ ዝንወስዶ መልእኽቲ እንታይ እዩ? ሓቂ ዘይምፍላጥ ቃል ኣምላኽ እንተ ዘይፈሊጥካ ነቲ ገበነኛ ቅኑዕ ትገብሮ፣ ነቲ ቅኑዕ ከዓ በደለኛ ትገብሮ ይገላበጥ ማለት እግዚአብሔር ዘስተውዕሎ እምሮ ይሃበና። ስለዚ ኣብ ቁጥሪ 6 ካብ ቤተ መቅደስ ዝዓቢ ኣብ ቤተ መቅደስ ኣሎ። ካብ ቤተ መቅደስ ዝዓቢ ኣብዚ ቤተ መቅደስ ኣሎ። ስለ ቃላቱ እግዚአብሔር ዝተመስገነ ይኹን። ጎይታናን መድሓኒናን ኢየሱስ ክርስቶስ ዝበሎ ቃል እዩ ካብዚ ቤተ መቅደስ ዝዓቢ እዚ ቤተ መቅደስ ዓቢ እዚ ቤተ መቅደስ ዓቢ እዚ ቤተ መቅደስ ዝዓቢ ግን በቲ ኣብ ውሽጡ ዘሎ ጎይታ ዘዕበዮ በቲ ደም ዝኸፈለሉ ጎይታ ጥራይ ዝዓቢ። ስለዚ ነዚ ቤተ መቅደስ ፈሊጥና ነቲ ነዚ ቤተ መቅደስ ዝቐደሰ ጎይታ እንተዘይፈሊጥናዮ ክሳርኡ ከቢድ። ስለ ቃላቱ እግዚአብሔር ዝተመስገነ ይኹን። ለይትን መዓልትን መስዋዕቲ ይዕርጉ ነይሮም። ስለዚ ከዓ ጎይታ ኢየሱስ ክርስቶስ ካብ መስዋዕቲ ምሕረት ፈቱ እንታይ ምዃኑ እንተትፈልጡ ኣብዞም በደል ዘይብሎም ሰባት ኣይምፈረድኩምን ነይርኩም። ምስተን ዘለዋና ግዜ ሎሚ ዘመነ ፍርየ እዩ። እንታይ ኢና ክንርኢ? ምፍራይ ማለት እንታይ ማለት እዩ? ዓይነት ፍረ፣ ባህሪ ዘራእቲ፣ ክርዳድ ምዝራእ ወይ ክርዳድ ምምሓው፣ ፍረ መንነት ህይወት፣ ፍረ መንፈስ ቅዱስ ንንስሓ ዝበቅዕ ፍረ ክንፈሪ እዙዛት ኢና። ስለ ቃላቱ እግዚአብሔር ዝተመስገነ ይኹን። ትንክፍ ኣቢልናያን ክንሓልፍ ኢና። ኣብ ገዛ ግዜ ጌርና ከዓ ክንደግመን ቅዱስ ፍቃዱ ይኹነልና። ብዙሕ ፍረ እንተፈረኹም ኣቦይ በዚ ክኸብር እዩ፣ ደቀ መዛሙርተይ ከዓ ክትኮኑ ኢኹም። ኣነ ሓረኹኹም እምበር ንስኻትኩም ኣይሓረኹምንን፣ ክትከዱን ፍረ ክትፈርዩን ፍሬኹም እውን ነባሪ ክኸውን ነዚ መደብክኹም። ስለ ቃላቱ እግዚአብሔር ዝተመስገነ ይኹን። ዓመት ሙሉእ ዝሓረስናዮ ገራት፣ ዓመት ሙሉእ ዝሓፀርናዮ ገራት ቀውዒ ፍረ እንተዘይሂቡ ከቢድ እዩ። ወርሒ ሙሉእ ዝሰራሕናሉ ስራሕ ደሞዝ እንድሕር ዘይብሉ ከቢድ እዩ። ስለዚ ኣነፃፂርና ክንሪኦ እዩ። ብዙሕ ፍረ ምእንቲ ክትፈርዩ ፍሬኹም ነባሪ ምእንቲ ክኸውን ኣነ እየ ዝሓረኸኹም፣ ኣነ እየ ዝፀዋዕኹም፣ ኣነ እየ ዝቐባእኸኹም እዩ። ስለዚ ካብ ገዛእ ርእሱ ክፈሪ ዝኽእል ዋላ ሓደ የልቦን። ዓይነት ፍረ እዩ። ብፍሪኦም ከተለልይዎም ኢኹም። እዚ ናይ ሎሚ ንግሆ ናይ ቅዱስ ወንጌል ቶም ዘርከብኩም ንግሆ 5 ፈረቓን ወንጌል ናይ ንግሆ ክንበብ ከሎ ሰሚዕኹም ኣለኹም ማለት እዩ። ብፍሪኦም ከተለልይዎም ኢኹም። ካብ እሾኽ ዶ ወይኒ ይቕንጠብ፣ ካብ ተኾርባስ በለስ። ከምኡ ከዓ እቲ ጽቡቕ ፍረ ይፈሪ፣ እቲ ክፉኦም ከዓ ክፉእ ፍረ ይፈሪ። ጽቡቕ ኦም ክፉእ ፍረ ክፈሪ ወይ ክፉእ ኦም ጽቡቕ ፍረ ክፈሪ ኣይከኣልን እዩ። ጽቡቕ ዘይፈሪ ዘበለ ኩሉ ኦም ይቁረፅ፣ ኣብ ሓዊ ድማ ይድርበ እዩ። ስለ ቃላቱ እግዚአብሔር ዝተመስገነ ይኹን። ስለዚ እንታይ ዓይነት ፍረ ከም ዘሎ ከም ንሪኦ ዘለና ናይ ክርዳድ እውን ፍረ እዩ፣ ስርናይ እውን ፍረ እዩ፣ ወሪኑ እውን ፍረ እዩ፣ ተኾርባ እሾኽ ከዓ ፍረ እዩ። ኣብታ መልእኽቲ ግን እንታይ ኢሉ? ከይድኩም ምእንቲ ክትፈርዩን ፍሬኹም ከዓ ነባሪ ምእንቲ ክኸውን ኣነ እየ ዝፀዋዕኹም፣ ኣነ እየ ዝሓረኽኹም፣ ኣነ እየ ዝቐባእኽኹም እዩ። ከምቲ ዓውደና ክብርክተልና፣ ትሕዝቶና ክቐንዓልና፣ ሓሳብና ክብርክተልና ንደልዮ ኣብቲ መንፈሳዊ ህይወትና ከዓ ልክዕ ከምኡ ቅድሚኡ ደኣ እኳ ቅድሚ ኩሉ መንግስቲ ኣምላኽ ፅድቁ ንድለይ እሞ
ትደልይዎ ዘበለ ኩሉ ክውሰኸልኩም እዩ እቶም ህዝቢ ኣምላኽ ብበረኸት እንዳመገቦም መና ካብ ሰማይ እናውረደሎም ፀሓይ ከይሃርሞም ብደመና እናፅለሎም ካብ ከውሒ ማይ እንዳፈልፈለሎም ከምቲ ዝደልይዎ ግን ፍረ ኣይፈረዩን ስለዚ ምስ ስምዕታ ኸቦም ከሎ ኣብ ኢሳያስ ምዕራፍ 5 ቁፅሪ 2 ኳዓቶ ኣእማን ከዓ ኣርዩ ኣውፅእ እሞ ሕሩይ ተኽል ወይኒ ተኸለሉ ኣብ ማእኸል ድማ ግንቢ ሰረሓሉ ምሕምተል ከዓ ኣብ ውሽጢ ገበረሉ ዘቢብ ከፍር እናተፀበየ ግናኸ መፂፅ ኣፍረየ ስለ ቃላት እግዚአብሔር ዝተመስገነ ይኹን ይዝርዝሮ እቲ መፂፅ ተባሂሉ ዘሎ ጥልመት ሕሰም ጉድኣት ፍትሒ ምጉዳል ኢሉ ኩሉ ዘርዚርወሎ ማለት ዘቢብ ከፍር እናተፀበኽዎ ገና መፂፅ ኣፍረየ ስለዚ በዓል ፍረ ክቁጣዕ ከሎ ንሓፅሩ ክቕንጥጦ እየ ካብቲ ዘለዎ ከዓ ክድርብየ ኢሉ ነቲ 70 ዓመት ንምርኮ ምክንያት ዝኾኖም ንእግዚአብሔር ዘይምእዛዞም ሰናይ ፍረ ዘይምፍራዮም እዩ ነይሩ እዩ ባህሪ ዘራእቲ እዩ ሰሙነ ፍርየ እዩ እቲ ዘርኢ ዝተፈላለየ እንተደኣ ኮይኑ ዘራእቲ ከዓ ዝተፈላለዮም እዩ ዘራእቲ ከዓ ዝተፈላለና ኢና እዩ ብሓሳብና ንዘርኦ ብዘረባና ንዘርኦ ብስራሕና ንዘርኦ እንታይ ምዃኑ ክንፈልጥ እዩ ዝደሊ ዘሎ እዩ ካልእ ምስላ ድማ ከምዚ ኢሉ መሰለሎም መንግስተ ሰማያት ኣብ ግራቱ ፅቡቕ ዘርኢ ዝዘርአ ሰብኣይ ትመስል እዩ እቶም ሰብ ደቂሶም ከለዉ ፀላእ መፂኡ ኣብቲ ማእኸል ስርናይ ክርዳድ ዘርአ እዩ ንሕና ከይተረዳእና ንሕና ከይፈለጥናዮ እግዚኣብሔር ዘይከብረሉ ሓሳብ እግዚኣብሔር ዘይከብረሉ ዘረባ እግዚኣብሔር ዘይከብረሉ ተግባር ምእንቲ ከይህልወና እቶም ሰባት ደቂሶም ከለዉ እዩ እቲ ርቀት ናይቲ ፀላኢ እቲ ዋና ኣታኸልቲ ወይኒ በብእብረ ኣብ 4 እብረ ገይሩ በብእብረ ገይሩ እዩ ሓለውቲ ገይሩሉ ኢሉ ግን ደቂሶም ከለዉ ኣብቲ ቦታ ስርናይ እንታይ ዘርእዩ ኣብቲ ቦታ ስርናይ ክርዳድ ዘርኢ እቲ ዝገርም ከዓ ናይ ስርናይን ናይ ክርዳድን ቆፅሊ መሳሰል ስለ ዝኾነ ክሳብ ጉንቦ ዘውፅእ ነቲ ክርዳድ ስርናይ መሲልዎም የኽስክስዎ ማይ የስትይዎ ነይሮም እግዚኣብሔር ዘስተውዕለ እምሮ ይሃበና ስለዚ ኣብ ቦታ ክርዳድ ኣብ ቦታ ስርናይ ክርዳድ ምቕማጥ ማለት ንፍቕሪ ብፅልኢ ንጸሎት ብሓሜት ንሰላም ብህውከት እንድሕር ለዊጥናዮ እግዚአብሔር ይቕረ ይበለልና ክርዳድ ምዝራእ ወይ ክርዳድ ምምሓው ክርዳድ ክንዘርእ ወይ ክርዳድ ክንምሑ ኣይተኣዘዝናን እዩ ቅዱሳን ኣቦታትና ንሓጢኣት እንዳፀላእኹም ንሓጣኣን ኣፍቅርዎም እዩ ስለዚ ክንምሕዎ ኣብዚ ቦታ ስርናይ ክርዳድ ኣሎ እሞ ክንምሕዎ ኢሎም ምስ ሓተትዎ እንታይ ኢልዎም ስርናይ ክርዳድ ክትምሕዎ ክትብሎ ስርናይ ከይትልክሙ ምእንቲ ክሳብ ግዜ ቀውዒ ብሓንሳብ ይዕበዩ ምሕረት ኣምላኽ ክርዳድ ከይትምሕው ማለት ሓጢኣት እናገበርና እናረኣየ እናሰምዐ ንንስሓ ስለ ዝፅበየና ክሳብ ንንስሓ ዝኸውን ግዜ ሙሉእ ግዜ ስለ ዝህበና ክርዳድ ከይትምሕው ኢሉ ንደቀ መዛሙርቱ ይእዝዞም እንተኾነ ኢሉ ኣብ ግዜ ቀውዒ ነቲ ስርናይ ናብ ማዕኸን ነቲ ክርዳድ ከዓ ናብ ሓዊ ክድርበ እዩ ኢሉ ከቢድ መጠንቀቕታ ይህብ ፍረ መንነት እዩ ፍረ መንነት እዩ መንነትና ፍረ እዩ ሰብ መን እዩ እቲ ሰብ እቲ ንሓስቦ እቲ ንዛረቦ እቲ መዓልታዊ ንገብሮ እዩ ስለዚ ፍረ መንነት እዩ ኣብ ቆሎስየ ምዕራፍ 1 ቁፅሪ 10 እንታይ ይብል ብሰናይ ግብሪ ዘበለ ኩሉ ፍረ እናፈረኹምን ብፍልጠት ኣምላኽ እናዓበኹምን ብኩሉ ንእግዚአብሔር ባህ ከተብሉ ንዑ ብቑዓት ኮንኩም ክትመላለሱ ንፅሊ ኣሎና እዩ ሐዋርያ ቅዱስ ጳውሎስ ጎይታ እንታይ ኢሉ ምሕረት ፈቱ መስዋእቲ ኣይኮነን እንታይ ምዃኑ እንተትፈልጡ ነይርኩም ኣብዞም ንጹሃት በደል ዘይብሎም ሰባት ኣይምፈረድኩም ነይርኩም ፍልጠት ሓቂ ዘይምፍላጥ እንታይ ይገብር ንበደለኛታት
ንጹሃት ትገብሮም ንጹሃት ከዓ በደለኛታት ትገብሮም ስለዚህ ሐዋርያ ቅዱስ ጳውሎስ ብፍልጠት አምላኽ እናዓበኹም ብሰናይ ግብር ዘበለ ሁሉ ፈረና ፈረኹም ብፍልጠት አምላኽ እናዓበኹም በሁሉ ንእግዚአብሔር ባህ ከተብሉ ንዕኡ ብቁዓት ከምኩም ክትመላለሱ ንጽልይ አሎና ፍረ መንፈስ ቅዱስ እቲ ፍረ መንፈስ ቅዱስ ፍቅሪ ሓጎስ ዕርቂ ዓቅሊ ለውሃት ሕያውነት እምነት ህድአት ያኣኽለኒ ምባል ትሽዓተ እተን ሰለስተ ምስ አምላኽ ንራኸበለን እየን እተን ሰለስተ ኣብ ውሽጥና ብፀጋ ንዓብየለን እየን እተን ሰለስተ ከዓ ኣብ ዕለታዊ መነባበሮና ምስ ዝኾነ ሰብ ንራኸበለን እየን ስለዚ ከም ክርስቶስ ከም ሰዓብቲ ክርስቶስ ፀጋ መንፈስ ቅዱስ ኣይረአን እዩ ፀጋ መንፈስ ቅዱስ ዘለዎ ኣማኒ ግን ፍረ መንፈስ ቅዱስ ይፈሪ ፍረ መንፈስ ቅዱስ ከዓ ዝጭበጥ ዝድህሰስ እዩ ማለት እዩ ስለዚ ዝኾነ ሰብ መፂኡ ፅቡቕ ፍረ ኣይፈረኻን ሕማቕ ፍረ ኣይፈረኽን ኢሉ ክሕብረና ኣይንፀበዮ እዩ ካብቲ ንዛረቦ ካብቲ ንሓስቦ ካብተን ንሰርሐን እዚአን ምስ ፍረ መንፈስ ቅዱስ ይኸዳድየን ኣይከዳን ኢልና ከንነፃፅርን ንንስሓ ዝበቅዕ ፍረ ግበሩ እታ መልእኽቲ ናይዚ ሰሙን ፍረ እዚኣ ኢል ዮሃንስ መጥምቕ ኣብ ባሕሪ ዮርዳኖስ ኮይኑ ዝህቦ ዝነበረ ንንስሓ ዝበቅዕ ፍረ ግበሩ ፍረ ብርሃን ብሰናይ ዘበለን ብፅድቅን ብሓቅን እሞ ቀደም ፀልማት ነድኩም ኢኹም ብጎይታ ገና ሕጂ ብርሃን ኢኹም ንጎይታ ዝሕግሶ እናመርመርኩም ከም ደቂ ብርሃን ኮንኩም ተመላለሱ ስለ ቃላቱ እግዚአብሔር ዝተመስገነ ይሁን ስለዚ አርእስትና እንታይ እዩ ካብዚ ቤተ መቅደስ ዝዓቢ ኣብ ቤተ መቅደስ አሉ ካብ ቤተ መቅደስ ዝዓቢ እዚ ዝበለሉ ጎይታናን መድሓኒናን ኢየሱስ ክርስቶስ እቶም ጸሓፍትን ፈሪሳውያንን ሊቃነ ካህናትን ለይትን መዓልትን ኣብቲ ቤተ መቅደስ መስዋዕት እንዳዕረጉ ከለዉ ነቲ ጎይታ መስዋዕት ዘዕርጉሉ ኣምላኽ ግን ይፈልጥዎ ኣይነበሩን ስለ ቃላቱ እግዚአብሔር ዝተመስገነ ይሁን ነዚ ከዓ ይክንፈልጥ ደሊል ካብዚ ቤተ መቅደስ ዝዓቢ ኣብዚ ቤተ መቅደስ አሉ ስለዚ ንዕኡ ምፍላጥ ማለት ከዓ ነቲ ንሱ ዝበለና መምርሒ ምፍላጥ እዩ ነቲ ዝፈለጥናዮ ከዓ ምንባር እሞ ፍረ ፅድቂ ፍረ ሓጎስ ፍረ ንስሓ ፍረ ፍቅሪ ክንፈሪ እግዚአብሔር ይርዳእና ብፍሪኦም ከተለልይዎም ኢኹም ብዙሕ ግዜ ትምክሕትና እንታይ ኢና ንወስዶ ንሕና እኮ ተዋህዶ ኢና ንሕና እኮ ተዋህዶ ኢና ሃይማኖትና እኮ ዝበለፀ እዩ እወት ዝበለፀ እዩ ብርግፅ እዩ ግን ኣብቲ እምነት ፍረ እምነት ንፈሪ ኣለና ተዋህዶ ኮይና ንሰክር ተኮይና ተዋህዶ እንተኮይና ብቅድስና እንድሕር ዘይንነብር ኮይና ተዋህዶ ኮይና ብሓቂ እንድሕር ዘይንነብር ኮይና እቲ እምነት ባዕሉ እምነት ጥራይ ከሰጋግረና ይክእል ስለዚ ከዓ ጎይታ ኢየሱስ ክርስቶስ ካብዚ ቤተ መቅደስ ዝዓቢ ኣብዚ ቤተ መቅደስ አሉ ንሱ ከዓ እንታይ ኢለና ከይድኩም ምእንቲ ክትፈርዩ ፍሬኹም ከዓ ነባሪ ምእንቲ ክኸውን ነዚ ሓረብክኹም ነዚ መደብክኹም ኢሉ ስለ ቃላቱ እግዚአብሔር ዝተመስገነ ይሁን ሰሙነ ፍረ እዩ ንእግዚአብሔር ባህ ዘብል ፍረ ክንፈሪ ምሕረት እግዚአብሔር ኣምላኽናን ጸሎት ኩሎም ቅዱሳን ኣቦታትናን ምስ ኩላህና ይኹን ንቓል እግዚአብሔር ብህድኣት ብኣንቃዕድዎ ስለ ዝሰማዕኹሞ ኣብ ትገብርዎ ጸሎት ኩሉ እግዚአብሔር ይስማዓኹም رايكم يحديركم ما يكأنيكم يا بير أملاخنا تمسجنا يخون اتهم كل جزية خم وترو أبتفعل لي بوتاقمكم بمرخو بزهان كابليت وقحتاق سعزاسي عزيام سنازل لكم أبوتات الديتات أحوات أحد أبزل لكم سلام እግዚአብሔር نعخاتكم يخون دكانان أحواتنا نحتنان مزمران زماري ملاختي يسمعلنا እግዚአብሔር زحقوسلو مزمور دما يقبرلنا كل جزي دمانا أملاخ بمزمور إن أمسجنكم أبيتو تتغيلكم
ህይወትኩም ክትውድኡ ድማ እግዚአብሔር ጸግኡ የብዛሐልኩም። አባና አባይ መርጌታ ቃለ ህይወት እየስማዓልና ዝፈዝ ሰሙን ናይ ሰሙን ፍረኢዩ ኢሎም ገረብ ወይ ድማ ጥራሕ ተኽሊ ኮነን ዝፈሪ ንሕና ድማ ከም ክርስቲያናት ክንፈሪ ከም ዘለና ፍሬና ድማ እንታይ ክኸውን ከም ዘለዎ እዮም ክምህሩና ጸኒሖም እሞ ኣምላኽና እውን ዝህበና ዘሎ ዕድመ እዚ ኣሰጋጊርና ዘሎ ሓድሽ ዓመት በቲ ሓሳስባና ተለዊጥና ብንስሓ ተሓዲስና ኣብ ቅድሚኡ ሰናይ ፍረ መንፈስ ቅዱስ ክንፈሪ እዩ ሂበና ዘሎ እሞ እቲ ግዜ ዘይኮነ ክጥቀመልና ንሕና ነቲ ግዜ ክንጥቀመሉ ድማ እግዚአብሔር ንኹልና ይሓግዘና። ቃለ ህይወት ተስማዓልና ኣቦና ሓራይ እዘን በዝሎም መዓልቲ ጸጋ መንፈስ ቅዱስ ተቐበላ ደቀና ድማ ተባረኻ ዝተቐደሳ ይግበረልና። እግዚአብሔር ዝሕጎሰለን እግዚአብሔር ዝኸብረለን ውሉድ ድማ ይግበረልና። ውሉድ ህያብ እግዚአብሔር እሞ ኣብ ቤተ ኣምላኽ ኣምፂኹም ከተዕብይወን ድማ እግዚአብሔር ይእዝዝ። ቤተ ክርስቲያን ድማ ኣፍ እግዚአብሔር ኮይና መልእኽቲ ተመሓላልፍ ኣላ እሞ ኣብ ቤቱ ክዓብያ ኣምላክ ክኸብረለን ንሕና ድማ ክንሕጎሰለን ኣብ ቤት ኸነዕብየን እግዚአብሔር ንኹልና ምስጢሩን ጥበቡን ይግለጸልና። እሳተን ዝተወልዳሉ እዋን ወርሓት ኣብ ዓለም ሰላም ወሪድልና እንዕለለን ብሩኻትን ቅዱሳትን ውሉድ ይግበረልና። ውሉድ ንዝደልዩ ድማ ኣምላኽና ኩሉ ኣለዎ እሞ ውሉድ ይሕቑፈልና። ውሉድ ንዝሃበና ድማ ውሉድና ይባርኸልና። እግዚአብሔር ዓብ ግብሪ ገበረልና ንሕና እውን ተሓጐስና ኢሎም መዘምራን ዘሚሮምልና ነይሮም። ሓደ ስድራ ቤት ሰብኣይን ሰበይትን በዚ ዕለት እዚ ብመገዲ ንስሓ ገይሮም ነዚ ሓድሽ ዓመት 2018 ኣቆፃፅራ ግእዝ እግዚአብሔር ዝሃበና ናብ ቅዱስ ስጉእን ክቡር ደሙን ክንቀርበሉ ኢና ኢሎም በዚ ዕለት እዚ ቅዱስ ቁርባን ዝቐረቡ ወለዲ ኣለዉ እሞ እግዚአብሔር ንሓጢኣትኩም መደምሰሲ ኣብ መጽሓፍ ሕይወት ድማ መጽሓፊ ይግበረልኩም። እቶም ዘይተቐበልና ዘለና ድማ ንጽቡቕ ምቕናዕ ጽቡቕ እዩ እሞ ጽቡቕ ቀኒዕና ድማ ነዚ ዓመት እዚ ከምዞም ጀሚሮሞ ዘለዉ ንሕና ድማ ክንጥቀመሉ እግዚአብሔር ንኹልና ይሓግዘና ሓጐሰና። ብሓደ ዝንስሓ ጠሲ ኣብ ሰማይ ድማ እግዚአብሔር እንታይ ይኸውን ምስ መላእኽቱ ይሕጐስ። ግደፍ ሰብ ናብ ኣምላኽ ክመጽእ ጠፍአ ንብረት ክትረኽቦ ከለኻ እውን ተሓጒሰ እሞ ተሓጐሱ ትብል ኢኻ ንጎራብት እሞ ዓብ ነገር እዩ እሞ ክብርና ኣምላኽ ይኹን ሓጐሰና። ሕራይ እታ ንቐዳም ንዳለወላ ዘለና ትመጽእ ዘላ ቀዳም ናይ ሕብረት ናይ ኦረንታል ቅዳሴ ሰዓት 4 ንግሆ ማህልየት ክንጅምር ኢና። ሰዓት 9 ድማ ቅዳሴ ክእቶ እዩ። ምክንያቱ ከካብ ቦትኦም ክመፁ ሽዑ ስለ ድመፁ ሰዓት 9 ድማ ቅዳሴ እሞ እዚኣ ንዓና ንቤተ ክርስቲያንና ታሪኻዊት ዕለት እያ። ቀላል ገርና ኣይንውሰዳ። እዚ ማሕበር እዚ ን20 ዓመት ዝኸውን እዩ ብሓንሳብ ኣብ ዓመት ሓደ ግዜ ቅዳሴ የካይድ ነይሩ። ኣብ ውሽጢ 20 ዓመት ግን ንመጀመርያ ግዜ ኣብ ቤተ ክርስቲያን ናይ ኤርትራ ዝግበር ዘሎ ኣብዚ ክብሪ ንመድሃኒ ዓለም ይኹን እሞ መፂና ተገሩ ደይኮነሲ እንታይ ደኣ ናይቲ ዝግበር ተኻፈልቲ ክንከውን ኣምላኽ ዝዘርአኻና ተመስገን ክንብል ሕብረት ድማ እግዚአብሔር ኣጽንዕ ክንብል ንቐዳም ከምቲ ክንገረና ትጸንቐነየ ናሽዑ ሰባት ይግበረና።
ኣብዚ ቅዳሴ ምስ ወዳእና ድማ ከምቲ ልሙድ መስቀል መዓልቲ ስለ ዝኾነ ድማ ምልክት ዳሜራ ድማ ኣብ ደገ ድማ ክንገብር ኢና እሞ ሙሉእ መዓልቲ ኣብዚ መዓልና እዩ እሞ እግዚኣብሔር ንዝሓመሙ ፈዊሱ ንዝረሓቑ ኣቕሪቡ ንኩልና ድማ ብጥዕና ሓልዩ ናሽዑ መዓልቲ ሰባት ግበረና ስለ ኩሉ እግዚኣብሔር ምስጋና ይብፅሓዮ ሓፍተና ህይወት መልእኽቲ ኣለዋ ደቀና ድማ ባዕለ ቦቕሻ ዓመቶም ክንገብር ኢና ናይ እንግሊዘኛ ቅዳሴ ስለ ዘለዎም እዮም ደቀና ሎሚ ኣብዚ ምሳና ብደገ ሰላም እዮም ዘሎ እሞ ወዲኦም መፂኦም ሓራይ ብሓንሳ ወዲእና ማለት እዩ ቲኬት ናይ ሎተሪ ገዝእ 50 ቲኬት ሎተሪ ገዚኡ 1000 መባእ ሂቡሎ ነቲ ቲኬት ግን ድሓን እንደገና ሽጥዎ ኢሉና እሞ 1000 መባእ ሂቡና ሓንቲ ደኻኒ እዚኣ ናይ ዝሓለፈት ሰሙን እያ ኣናውስ ገይረ ምስ ወዳእኹ ዝሃባ እየ ሰላም ስድራ ቤት መድሃኒዓለም ጾረይ ስለ ዝኸበደኒ ኣቦታተይ ኣሕዋተይ ኣብ ጸሎትኩም ክትዝክሩኒ ንማሕፅነኩም ኢለን ሚእቲ መባእ ሂበና ሓንቲ ደኻ መድሃኒዓለም ሽመ ይፈልጦ እዩ ወደይ ንሳዋእ ስለ ዝወረደ ብስም ትምህርቱ ንግቡኡ ፈፂሙ ብሰላም ክመፅእ ጸሎት ግበሩለይ በጃኻትኩም ኢለን 100 ቅርሺ ይበና ኣለዋ ንሱ ከዓ ከም ሳዋዕ ምስተመለሰ እንደገና 100 ቅርሺ መባእ ክገብር እየ ኢለን ዝተረፈ ሕጂ ከዓ ናይ ሳንዴይ ስኩል ሬጅስትሬሽን ቅድሚ ሕጂ ክልተሳብ ኣናውስ ገይረ ነይሮሞ ሕጂ ከዓ እቶም ምናልባት ዘይነበርኩም ዘይሰማዕኹም ደቅኹም ሬጅስተር ክትገብሩ ንሕብር ኣለና እቲኣ መዓልቲ ኦክቶበር 5 ስለ ትጅመርታ ትምህርቲ በጃኻትኩም ነዞም ናይ ሰንደይ ስኩል ንሓግዞም ናይ እንግሊሽ ቅዳሴ ብጣዕሚ ፅቡቅ ኮይኑ ግን ይድንጉ የለው ብተኻለኩም ወለዳ እዚኣ ሓግዙ ብሰዓቶም ክመፁ ኣይኖ ከቢድ ኢሉ ከምትሳዕ ግን ሓግዝዎም ናይ ማና ማርቻ ተቐሪቦም ኣለዉ ሓብርልና ክትረኽብዎም ኣብ ደገ ሰላም ንኸርዎም ኣብዚኣ ሕጂ እቲ ብጣዕሚ ኣፕሪሽን ኣብ ምስጋና ዝልህብ ክደሊ ብናይ ሽም ናይ ሞርጌጅ ኣብ ብሽም ብሽም ቦርድ ኮይነ ናይ ክሊኒክ ትማሊ ብጣዕሚ ተመስገን መድሃኒዓለም ንኩልኹም ቴንኪዩ ተመፂኩም ነዚ ነገር ዝሰርሕዎ ብጣዕሚ ዓብዪ ስራሕ እዩ ነይሩ ግን ቁርብተይ ከዓ ኩሉ ግዜ
ፅቡቅ ጥራይ ምዝራብ ፅቡቅ ኣይኮነን እቲ ቁርተይ ጎደሎ ዘለና ምዝራብካ ፅቡቅ እዩ ብዙሓት ኣይበፃኹምን ኣብዚ ኣናውሲ ጌርናዮ ኣብቲ ወሳኣት ኣናውሲ ጌርናዮ ኣብ ቫይፐር ኣናውሲ ጌርናዮ ሕጂ ብዙሓት ሰብ መፁና 2 ሽፍቲ እዩ ነይሩ እቲ ሓደ ሰዓት 7 ኮይኑ ሪኢኹሞ ትኾኑ ኩሉ መዓት ርስሓት ማኪና ተኻርዮም ፅዒኖም ወሲዶሞ እቲ ዝነድድ ኣንዲዶም ንሳቶም ከይዶም ተኻሊእቲ ፓርቲ ካሊእ ናይ ፋዱስ መፅኦም ነዛ ፓወባሽ ትገብሯ ነዛ ቤተክርስትያን ናብዳ ዓመት መፃና ስለ ዘሎ ኣጋሽ መፁና ስለ ዘሎ ግን ኣብዚኣ ብእውነት ሓቂ ኢደይ ንበል ሓደ ሰብ ነባ ሓቂ መድሃንያለም ሽሙ ፈልጦ እዩ ሽሙ ራሕባይ ሓንቲ ይብሉን ሰዓት 7 ጀሚሩ ስጋዕ ሰዓት 6 ትደቶም ናይ ፋዱሲ ብዙሓት ኣይመፁ ክልተ ሰብ ጥራይ መፅኡ ኣብዚኣ ሲ ቁርብተይ ኩልኩም ድውላይ ንኽእልን ኢና ግን ተሓባብሩና ኩላና ሲ ኢደይ ንብል በረኸት ኢና ክንረክብ ንሱ ነቢይ ናይ ብሓቂ ኣነ እንታይ መኽበል እዩ መድሃንያለም ባዕሉ ክስተይሃቦ ፅንዓት እንታይ ዝበሃል መድሃንያለም ባዕሉ ምሕረት ይሓግዞ ሶሪ ሕጂ እቲ ከም ኣቦና እኳ ገሊፆም እዮም እዚ ናይ ኦርየንታል ካሊ ኣብዚኣ ኩላህና ክንተሓጋገዝ ዘለና ኣብዚኣ ስትረስ ገብራ ደቂ ዘለኹ እንታይ ኣብ ክሽነ ብዛዕባ ትራሽ ኣብ ገዛና ሕጂ ሲ ክንደይ ሰብ ትራሽ መሊኡ ከሎስ እቲ ላስት ዘቐምጣስ ንምንታይ ኣለዎ ኣብታ ቦምባ ሕዛ ኣቢልና ተኸድና ነቶም ሻሂ ቀሪቦምልና ባሻ ቀሪቦምልና ዝፀርሑ ሲ ንዖም ንሕግዞም ኣለና ማለት እዩ ስጋዕ ዝፈስስ ኣብ ባይታ ፈስስ ሸይመን ንዕለቶም ንጎ ክሰርሑ ዘልፈሉ እሞ ኣብዚኣ ንተሓጋገዝ ሕጂ ካዚ ናይ ኦርየንታል ኣቦና ዝበለፅዎ ዓብዪ እንተኣሽኒ ዘለና ኣብቲ ደገ ሰላም ትራሽ ንጓሓፍ ይኹን ከም ገዛና ቤተ ክርስቲያን ክበሃል ከሎ ኢሎምና ቦታትና ናይ ኩላህና ገዛ ኢሎምና ሶ ከም ገዛና ክንሪኣ ንፅዓቅ እጀኻትኩም ንሳ ክብል ኣሜሪካ እንታይ ብል ክሊኒና ዚጎ እዮም ዝብሉ ኣብታ ጣውላ ሰተናያ ኩላህና ትትራሽና ተወሲድና እቶም ድሕሪት ዝተርፍ ብገዛና ብሰዓትና ገዛና ንምለስ ማለት እዩ ሓንቲ ስታይካ ሓንቲ ዘላትኒ ሕጂ ናይ ማሕበር ተስፋ ዝከረኩም ትኾይኑ ግሩፕቱ ክልተ ሰሙ ንገብር መስከረም 7 ብሬክፋስት ቀሪበን ነይረን እቲ ብሬክፋስት ዕደን ከፊለን 168 ነይረን እሱ ከዓ እቲ እቶት ክንዲና ማሕበር ተስፋ ዝኸውን ንሞርጌጅ ኢልና ስለ ዘሕለፍና ትመላዓቢ ምስ ሞርጌጅ ምስኦም ስለ ዘሎ ኣኺባ ነይሩና ብጣዕሚ ምስጋንኦም ወሰድ የብሉን ኣመስጊኖም ይኹን ኣለዉ ማሕበር ተስፋ የቀሪበና ሰፖርት ዝገበርና ሕጂ ኣናውንስመንት ዝገብሮ ናይ ዝሓለፈ ሰንበት ገይርዎኸም ዶክተር እቲ ኢንዲቴል ግን ብመምበርሽፕ ዝኣተወ 530 ብታይ ብመባእ ዝኣተወ 170 ብፕሬየር ሜሞሪያል ፕሬየር 860 ኦፈሪን 700 እዚ ካኒ ናይ ሓንቲ ደ እቲ ነብሲ ሓሊፉን እዩ ዝእከብ ዝነበረ ግን ኣኪበን ዘምፅኦ 51 ቅርሺ ኩሉ ቶታል 2311 እቲ ዲቴል እዚ ሕጂ ነገረኩም እቲ ዲቴል ከዓ ኣብትሎ ማለት እዚኣ ናይ ታሻዕ ማለት እያ ዶክተር ረሲዕዎ ነበር እታ ስለ ግበረለይ ለካ ነይሩ ትማሊ ክፀሩ ዝባዕሉ ግን ዳሓን መድሃንያለም ፈልጦም ቴንኪዩ ስኒልኩም ሰማዕኩም መድሃንያለም ስኒል ስማዕኩም ራይ ጸሎት ክንዓጽሞ
كلنا حف نبل ቅድመ እግዚአብሔር አምላክነ በደገብሮ ካህን ከመ ይባርከን እግዚአብሔር ይባርከን ወይሰለነ እግዚኦ አድህን ህዝበከ ወባርክ ርሰከ ረአየሙ ዋዕል ለምስከ ለዓለም እግዚኦ አድህን ህዝበከ ወባርክ ርሰከ ረአየሙ ዋዕል ለምስከ ለዓለም እግዚኦ አድህን ህዝበከ ወባርክ ርሰከ رأي مؤال لمسكال عالم وكبا لبترسان كقدس تازيكا زكا بدم كبر لواد ولك اجزينا عملكم لأن يسوس كرسوس وصواي كتمادن لازم قدوس لمساكم لتقابايكم لتصليكم وسزاتي قدس بتكريستيان إلا بدائكم وسقام قدس ولا ستكم دم كبر يسرائيلكم عادياتكم زال في معكم زي مسيحكم وتسقا ملكوته وانتو دم دمك وسرات ኢየሱስ ክርስቶስ ወልደ እግዚአብሔር ጸባዖት ወልደ ማርያም ድንግል በድንግልና ጽንዶ ድንግና ስጋትን ተለዓለመ ዓለም እግዚኦ መሐረነ ክርስቶስ በል 12 እግዚኦ መሐረነ ክርስቶስ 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 ከመሆን በእንተ እግዝእትነ ማርያም መሐረነ ክርስቶስ በል 12 በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሉ ምስለ ኩልክሙ ምስለ መንፈስከ አሜን። እግዚአብሔር ንባሮት ካብ ሰላም ባረኸና ዝተቐበልና ስጋኻን ደምካን ንዕድገት ሓጢአት ይኹነና ኩሉ ሓይሊ ፀላይ ብመንፈስ ክንረግፅ ስልጣን ሃበና ምሕረት ዝመልአ በረኸት ቅዱስ ኢልካ ንዓ ኩላትና ንፅበለና ካብ ኩሉ ክፉእ ኣርሐቐና ኣብ ኩሉ ምግባር ሰናይ ጋርና ቅዱስ ስጉን ክቡር ደሙ ዝሃበና ብሩኽ እዩ ጸጋ ነሳይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ኪያከ እግዚኦ ነአኩት ነሲአነ ጸጋ ዘመንፈስ ቅዱስ እትው በሰላም ቅዱስ እግዚአብሔር አምላኽና ከካብ ቤትና ምውፃእና ናብዚ ናብ ቅዱስ ቦታኻ ምእታውና ሰላም ገርካልና ኢኻ እሞ ካብዚ ምውፃእናና ቤትና ምእታውና ድማ ሰላምን ድሓንን ግበረልና ኣምላኽና ከምቲ ዝመፃእናዮ ዘይኮነስ እንታይ ደኣ ካልኦት ሰባት ኮይንና ተቐዲስና ተባሪኽና ተመሊእና ክንምለስ ድማ እግዚአብሔር ኣምላኽና ንስኻ ሓግዘና ኣብ ደገ ምስ ወፃእና ነቶም ናይ ደገ ዘይኮንና ክንመልስልሲ ነቶም ናይ ደገ ንሕና ንዓና ክነምስሎም ኣምላኽና ንስኻ ሓግዘና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ኣምላኽና ሓጢኣትና ደምሲስኸም ቃልካ ምሳኻ ዘንብር ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ነዚ ሓድሽ ዓመት ኣምላኽና በተሓሳስባና ተለዊጥና
ብንስኻ ተሓፂብና ብንስኻ ተሓዲስና ናብ ቅዱስ ስጋኻን ክቡር ደምካን ክንቀርብ ስኻ ሓግዘና ንዘመን ሓድሽን ኣረጊትን የብሉን ንዘመን ክፉእን ጽቡቕን የብሉን ንዘመን ነኽፍዖ ነጸብቆ ንሕና ኢና እማ ኣምላኽና ነዚ ዘመን ከነጸብቆ ጽቡቕ ክንገብረሉ ሰናይ ክንሰርሓሉ ጥዑም ክንዛረበሉ ኣምላኽና መንፈስ ቅዱስ ካልኢካ መልኣና ቅዱስ እግዚኣብሔር ኣምላኽና ንዓለም ሰላም ነዛ ዘለና ሃገር ሰላም ንሃገርና ንህዝብና ንጎረባብትና መንጎና ሰላም ሃበና እተን ጾር ከቢድኒ ዝበላደ ድማ ኣቱ ምትፅዕሮን ጾር ዝኸበደኩምን ኩልኹም ናባይ ንዑ ከዕርፈኩም ኢልካ ንኣኻ እሞ እንታይ ዓይነት ጾር ከም ዘለዎን ኣምላኽና ንስኻ ትፈልጥ ኢኻ እሞ ጾረና ቅልል ኣምላኽና ዘጓሃየን ሓጐስ ዝኸበደን ድማ እግዚኣብሔር ኣምላኽና ኣቕሊልካ ተሓስብኦ ስልጠለን ዝደሊኦም ማልኣለን ኩልና ድማ ኣምላኽና ጾር ዘይብሉ የብልናን እሞ ጾርና በዓልና ጸርና ሕቆና ከይንስበር ናባኻ ኸነቕርቦ ዕርፍቲ ክንረክብ ኣምላኽና እስኻ ሓግዘና እቶም ዝወፈሩ ኩሎም ድማ ኣምላኽና ኣብ ርሑቕ ኣብ ቀረባ ካብ ወፍሮም ድሓን የእትወልና እተን ስለ ወደን ጸሊልና ዝበላ ኣደ ድማ ኣብ ዝኸዶ ኩሎም ብዙሓት እዮም ዝኸዱ ድማ ኣምላኽና ኣብ ዝኸድዎ ድማ ጥዕና ሰላም ሃበልና ወፊሮም ድሓን እትወልና ገሾም ድሓን ምለሰልና ድሓን ካባኻ እዩ ሰላም ካባኻ እዩ ኣምላኽና ኣምላኽና ዓለምና ሰላም የብላን ዓለምና እውን ሰላም የብላን እቲ ኣነ ዝህበኩም ሰላም ከምቲ ዓለም ትህቦ ሰላም ኣይኮነን ኢልካ ንኣኻ እሞ ሰላምካ ሃበና ድሓንካ ሃበና ብዓይኒ ምሕረትካ ጠምተና እቶም ኩሎም ብስውርን ብግህድን መብኦም ተሰኪሞም ዝመፁ ባረትካ ኩሎም ድማ እስኻ ስማቶም ትፈልጦም ኢኻ እሞ ኣብ ዓንዲ ወርቅኻ ፀሓፈሎም ኣብ ምድሪ ንጸጋ ንበረኸት ንዕድመ ንጥዕና ኣብ ሰማይ ድማ ንጽድቂ ንመንግሥተ ሰማይ ቁፀረሎም ኣምላኽና እቶም ሓሚሞም ዓስማቶም ዝሃቡና ንሕና ንፈልጦም ቁሩብ እዮም ንስኻ ግና ንኩሉ ሕሙም ትፈልጦ ኢኻ እሞ ንንፈልጦም ዘይንፈልጦም ከም ሓደ ሰብ ገርካ ክትፍውሶም ትኽእል ኢኻ እሞ ስለ ኩሎም ሕሙማት ንልምነካ እዮ በረከተ ኣብ ወልደ ገብርኤል ኢያሱ ሃይለ ስላሴ የስየፍ ወለተ ትንሣኤ ወለተ እግዚእ ሩታ የማነ ብርሃን ቅድስት ሃና ላይከ ገብርኤል ፍሬ ወይነ አጸደ ማርያም ክብራ እህተ ገብርኤል እግዚአ ሃረያ ጽጌ ማርያም አጸደ ማርያም ኤልሳቤጥ ወለተ ኪዳን የስየፍ ሰይፈ ሚካኤል ወለተ ማርያም ውዳሴ ማርያም ወለተ መድህን ጽጌ ወይን ተክለ ማርያም ወልደ ዮሐንስ ወለተ ሚካኤል ምህረተ ስላሴ ሁሪተ ዮሐንስ ገብረ ኪዳን ወለተ ብርሃን ወለተ ትንሣኤ ወለተ ኢየሱስ አማኒኤል ሃረገ ወይን ኩሎም እግዚአብሔር አምላኽና ስቃዮም አቅልል ሕማሞም ፈውስ ስባሮም ድማ ጸግን ብርሃነ መስቀልካ ድማ ብድሓነ ሰላም ኣብፅሓና ነብሳት ኣግብርቲ ኳይማቲ ከወልደ አማኒኤል ኣስቴር ነብሲ ኩሎም ኣርሴማ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለው ፃና ንዓልና ከምቲ ሃዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት መግበና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ነትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ክሕልናኺ ድንግል ኢኺ ብሽጋኺ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹ እምብርኹ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ሰሪየልና ነፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን።